اوكي. المهم بار زخبركم ابز جزاء ترخبكم زلكم تساتفت نايزي نايلوم مشات نايم بحال مدب زخبركا عدوم قاشانا سنة بباوي تقالا لاي أبرار عثمان انكو عمد حان مصاحهم كلاتكم كلكم مدل مجمريا يا ባህጊ ለኒ እንዲሁ ባህል ፀኒሑ ባህጊ ስለ ዘለና ኢና ኣይ ቲንክ ኣብዚ ገዛ ተራሂብና ዘለና ኩላትና ከምቲ ባህግና ድማ ምናልባት ሓደ መዓልቲ ባህግና ሰሚሩ እዚ ሕጂ ብዝኾፍ ኢልና ብናይ መራኸቢ ማንዛ ንራኸቦ ደለና ብኣካል ተራሂብና ንዕልል ግበረና ማለት እዩ ከምኡ ክኸውን እቲ ባህግና ያ እንኳዕ ደሓን መፃኹም ኩላትኩም ከምዚ ኣብ ናይ መዐደሚ ፖስተር ትሪእዎ ዘለኹም ናይ ሎሚ ዕዱም ጋሸና ሓርበኛ ስነ ጥበባዊ ተጋዳላይ መዓት ማዕርጋት እዩ ዘለዎ ምናልባት እቲ ሓንቲ እንዳወሰድና እቲ ሓንቲ እንዳትረፍና ክንፅውዖ ክነመስና ኣለዎ ምሸት ህቡብ ፍቱው ስነ ጥበበኛ ኣብራር ዑስማን እዩ እቲ ተዳሊሉ መፂኡ ዘሎ መደብ ከምዚ ትሪእዎ ዘለኹም ከምቲ ኩላኩም ከዓ ትፈልጥዎ ኣይ ቲንክ ንዝሓለፈ 4+ ዓመታት ብዛዕባ ፍቕሪ ብዛዕባ ሓድነት ብዛዕባ ምትሕውቃፍ ሰላም ስኒት ኣብዛ ዓንኬል እዚ ዝተሓፅረ ስነ ጥበባዊ ስራሕ እንዲሁ ከካይድ ፀኒሑ ምስቲ ናይ ብሓቂ ድማ ነቲ ሕብረተሰብን ህዝቢ ኤርትራ ንሕብረተሰብ ኤርትራ ንኤርትራ የፍቅራ ምዃኑ እውን በቲ ተግባር ኣብ ሜዳ ወፂኡ ክስዋእ ጠበንጃ ሒዙ ብርዒ ሒዙ ብኩሉ ዝተቃለሶ ኣብቲ ስነ ጥበባዊ ስራሓት እውን ንሱ ነፀባርቕ ነይሩ እምበኣርከስ እዚ ከምዚ ዓይነት ኣርእስቲ ዕሊልና ክንዘራርብ ከለና መን እዩ እቲ ነዚ ነገር እዚ ክበቃዓልና ድኽእል ብዛዕባ እዚ ከዕለና ድኽእል ኢልና ሓሲብና እቲ ፐርፌክት ሰብ ነዚኣ መደብ እዚኣ ዝምጥን ሰብ ኢልና ዝረኸብናዮ ስነ ጥበባዊ ተጋዳላይ ኣብራር ዑስማን እዩ ነይሩ እሱ ከዓ ኣይሕፈረናን ዕድሜና ኣኽቢሩ ኣብዚ ምሳና ከምሲ ብምሕራ ኢሉ ብምቕባሉ ነቲ ዕድሜና ብሽምኩም ብሽም ኩሎም ነዚ መደብ ዝከታተልዎ ሰባት እናመስገንኮ ናብቲ መደብና ከስግሮ እሞ ተጋዳላይ ኣብራር ዑስማን መቸም ኣነ ኸማን ንእሽተይ ቆልዓ ገለ ከለኹ ብዛዕባ ራይሞ ክንካታዕ ምስ ደቂ ገዛውትና ገለ ዝከረን እዩ ኣብኡ ኮይና ንፈልጠካ ነርና ማለት እዩ እትረፍ ሕጂ ብዚ ገፅ ንገፅ ተራኺብና ገለ ስለዚስ ሞር ኦርለስ ብዛዕባ ድሕረ ባይታኻ ብዛዕባ መን ኢኻ ዘይፈልጥ ሰብ የለን ግን ነናቱ ነንእሽተይ ክፋላት ክፈልጥ ይኽእል እዩ ሰብ ሎሚ ግን ረኺብናካ ከለና ምስ ኩላቶም ተራኺብካ ካለካ ኣብዚ እቲ መደብ መጀመርያ መን እዩ ኣብራር ብዝብል ሕቶ ክንጅምሮ ምስ ነብስኻ ክተፋልጠና መን እዩ ኣብራር ሓደ ሓደ ነገራት እኳ ሰሚዕና ኣለና ኣብቲ ዝገበርካዮ ቃለ መጥያቃት ኣብዚ ናይዞም ሃብታማት ሎቶሪነት ስቀል ከም ዝነበርካ ብንኣብነት ኣነ ፈሊጥ ኣለኹ እጂ ብዛዕባ ቁልዕነትካ ብዛዕባ ተዓባብያኻ ኣብ ገድሊ ኩሉ ዝገበርካዮ ሕፅር ኣቢልካ መን እዩ ኣብራር ምስ ህዝቢ ክትፋለጥ እሞ ካብኡ ናብቲ ሎም ምሸት ሒዝካ መፂኻ ዘለካ መደብ ከነሰጋግር ሞቲ መድረኽ ንዓኻ ይገድፎ غني خبرتي ريتها احمد دين الله ده احمد دين اوكي احمد دين لومي يلنكو مختار هو قرب وقت ما تو خمسي لنا نيرو بيه الله غادي ها وين زي بس اذا حطار كان زبرين بتاع حطار له اوكي مو نظام تويت بعرب ستايل قبرنا احمد دين خلاص اوكي شكرا. اول في البدايه نرحب بالفنان الكبير ابرار عثمان المعروف والغني عن المعرفه، ولذلك اليوم نستضيفه للمره في البدايه في المره الاولى ونرحب به هنا بيننا في هذه الرامته او في اللجنه التصحيحيه. وكما قال ودب نحن اليوم طبعا لا يمكن ان تعرف المعرف، ولذلك أبرار هو حيعرف عن نفسه، لأنه لو حاولنا أن نعرف أبرار سننقص كثير من أشياء، وبالتالي نحن سنترك أبرار يعطينا نبذة مختصرة. كما قال قد يكون في بعض اللقاءات سمعنا عنه، لكن الأصح أو ما يجب أن نسمع عن أبرار
في كلمات عن عن طفولته أو عن مراحل نضاله أو عن مراحل، لأنه التعريف لا يمكن أن نعطي حقه. لذلك بعد التعريف حننتقل إلى الموضوع الذي جينا من أصله، وهي الفن ودوره في المحبة والأخوة وفي جمع المجتمع. وننتقل بكم إلى الفنان أبرار عثمان. شكرا. اتفضل ودب. اوكي يا غني لنا احمد الدين وقت مدرخ ناب عدوم قاشانا سنو ابرار كحلوفه غنيا ግን ምናልባት ካብቲ ዝግባአና ግዜ ድንጉልና ኢና ጀሚርና ዘለና መብዛሕትኡ ግዜ 8:40 ንጅምር ነርና ሎሚ ግን ቁሩብ ናይ ቴክኒክ ጉዳያት ገለ ኣቢልና እሞ ነቶም ብትዕግስቲ ክትፅበዩና ዝፀናሕኩም ኩላትኩም ቅሬታ እንዳበልና በዚ ናይ ሎም ምሸት ነምስዮ መደብ ተኻሒስኩም ተደቢስኩም ክትከዱ ተስፋ ገብር ናብ ኣብራርቲ መደብ ከስክሮ መጀመርያ የቀኒለይ ክብረት ይሃብለይ ከምዚ ኢልና ምርኻብና ብጣዕሚ እዋን ዝሓቶ ጉዳይ እዩ። ዳሕራይ ሰናይ ዕድል እዩ ንዓይ ከዓ ኣጋጣሚ ብዙሕ ግዜ ወፅእን እየ፣ ግን ሓቀኛ ምእራም ክኾነለይ ተስፋ ይገብር። እቲ ሽምኩም ንባዕሉ ገለፂ እሞ ብዙሕ ዘይኣርምናዮ ነገራት ኣሎ እሞ ምሳኻብ መሓይሽ ኢለ ተፀጊዐ ዘለኹም ኣይሆብ ድማ ተስፋይ ኣቦቱ ኩሉ ካብኡ ሓሊፉ መቸም ናይ ኣብራር ነገር ትፈልጥዎ እዩ። ካባኹም ዝሕባእ ነገር የለን። ኣብ መሬት ኤርትራ ዝተወለድኩ በቃ ኤርትራዊ መቸም ከም ኩሉ ግቡኡ ዝገበረ ግቡእ ዝገበርኩ ከም ኩሉ ዝነጠፍኩ እየ። ወላ ሓንቲ ሓድሽ ነገር የለን። ብዝኾነ ኣብቲ ዝዓበየ ቴማ ልዕሊኹም ወላ ሓንቲ ዝገበርክዎ ነገር የለን። ብዓብዩ ዕድመ ንህዝብና ዕድመ ማለሴ ልዕሊኡ ዝኸፈለ የለን እሞ ሕቡን እዩ መቸም ቴንኪዩ። ኩሉ ግዜ ድማ ኣብ ኩሉ ሕሉፈይ እቕሬታ እንዳሓተትክዎ እየ ዝነብር። ሕጂ እውን እቕሬታ እንዳሓተትክዎ እየ ትጅምር ይቐኒለይ። ኣብ ክቕፅል እንተደኣ ከመይ ይቕፅል ሓብሩን እሞ ምናልባት ኣብቱ ብዙሕ ግዜ ኣብቲ ዲቴይልስ ናይ ምውላድ ናይ ገለ ግዜ ክነባኽና የድልይን እዩ። ጥዑም ነገራት ከልወና ስለ ዝኽእል ካብ ሓድሕድና ክንመላልኣሉ ንኽእል ኣብኡ እንተበልና ሓይሽ ባህላይ ይቐኒለይ ብጣዕሚ ፅቡቅ ሕራይ ደሓ ናብቲ ናይ ሕቶን መልስን ምናልባት ብዛዕባኻ ሓቲቶም መልሲ ክትህቦም ተስፋ ገብር ኣብኡ ተስፋ ሓልና ትኸውን እምበር እዚኣስ ናይ ምቁሉላት ኢኻ ጌርካ እያ። ኣነ ዝፈልጣ ሕጂ ይትረፍዶ ንሕና እዞም ምሳኻ ዘለና ኣብዚ ኣብ ውሽጢ ኤርትራ እውን ኣብ እቲ መጀመርያ 2000 እቲ ትሕዝቶኻ መቂርዎም ትሕዝቶኻ ፈትዮሞ ኣብ ኤርትራ ካብ ዝዕደሉ ዝዓበዩ ሽልማት ናይ ራይሞክ ዓዲሎምካ ነይሮም። ትሕዝቶኻ ብኸመይ ቤናይ መምዘኒኦም መዚኖሞ ክኸስቡ ድዮም ደልዮም ወላስ ካልእ እንታሽሙ ነይርዎ፣ ግን ኣዝዩ ፍቅሪ ዝሓዘለ ንህዝቢ ኤርትራ ዝጠምር ብዙሕ ስራሕ ስለ ዝገበርካ ኣብ ውሽጢ ኤርትራ ኣፍልጦ ተዋሂቡ ፔን ኤርትራ እውን 2022 ሽልማት ናይ ፔን ኤርትራ እውን ረኺብካ ነርካ። ኣብ 2023 ድማ ኣብ ሽወደን ኣብ ኣልዋን ኣብ ዘዳልዎ መደብ ኣብ ነሓሰ ኣቢሉ እውን ሽልማት ሂቦምካ ነይሮም እሞ ኣይ ቲንክ ኣብቲ ጉዕዞ ሂወትካሲ ነቲ ስኻ ዝገበርካዮ በዚ ሕጂ ኣቕልል ኣቢልካ ዝገለፅካዮ እቲ ህዝቢ ኤርትራ ባዕሉ እንታይ ዓይነት ኣበርክቶ ከም ዝገበርካ ርዩ እቲ ዝግባኣካ ንእሽተይ ካብቲ ዝግባኣካስ ንእሽተይ መሊሱልካ ክኸውን ተስፋ ገብር። ብዝኾነ ግን ኣብቲ መደብ ሕቶን መልስን ብዙሕ ነገር ዝበርህ ክህሉ ክእል ኢለ ይኣምን። ስለዚ ከምቲ ኣመቱ ዝበልኮ ምቸም ብምሉእ እቲ ናትካ ስነ ጥበባዊ ትሕዝቶ ከም ዝበልኮ ኣብ ፍቕሪ ኣብ ሲኒት
ንኤርትራ ድማ ከም ሓንቲ ሰብ ገለ ጌርካ ኢኻ ተዕልላ ኩሉ ግዜ ብዛዕባ ኤርትራ ተዕልል ማለት እዩ ምስ ኤርትራ እንዳዕለልካ ኢኻ ትገብሮ ስነ ጥበባዊ ስራሕካ ምስ መፃኢ ትዕልል ፅባሕ ኢልካ ብዛዕባ ትማጎቶ ገለ ሕጂ ነዚ ኩሉ ስነ ጥበባዊ ስራሓትካ ጥርንፍ ኣቢልካሲ ንህዝቢ ኤርትራ ከምዚ ፖስተር ሂብናዮ ዘለናስ ከተሕብሮ ከተፋቅሮ ከምኡ ኢኻ ተሓልም ነርካ ኮንካ ነዚ ጉዳይ እዚ ኣብቲ ሙሉእ ሂወትካ ዴዲኬትድ ኮንካ ሰሪሕካሉ እሞ እንታይ እዩ ኣርዩካ ሕጂ እቲ ናትካ ስነ ጥበባዊ ስራሕ ስኒ ናትካን ናይ ኩሎም ቶም ብፆትካን ኣብ ምሕብሓብ ምብዛሕ ስኒትን ፍቅርን ሕብረተሰብና ግዲኡ እንታይ እዩ ኢልካ ተኣምን ብዛዕባኡ ከተዕልለና ዝረኣኻዮ ንእሽተይ ብተግባር ዘንፀባርቕ ንስኹም ዝዘራእኩሞስ ፍረ ዝሃቦ እንተሎ ከዓ ክትዕለና ናብታ ዓባይ ኣርእስቲ ትወካየ ግደ ስነ ጥበብ ኣብ ምስሳን ፍቅርን ስኒትን ሕብረተሰብ ኤርትራ ከመይ ይመስል? ብጣዕሚ ፅቡቅ ብመሰረቱ ዓዝኻ ኸይልካኒ ኣብ ዝኾነ ይኹን ዝፅሕፎ ኣብ ዝኾነ ይኹን ኮሚኒኬሽን ምስ ደቂ ሰባት ዝገብሮ እታ ትጥቀመላ ሕውነትን ፍቅርን ይሰስን እየ ዝብል ንምንታይ ሲ ኩሉ ግዜ ዝኾነ ይኹን ነምፅኦ ነገራት ካብቲ ሕውነት ወፃኢ እንተደኣ ኮይኑ ፈፂሙ መቃቅለና እዩ ነቲ ማዕዝና ኣዝዩ ተፃራሪ ዝገብሮ ግን ኩሉ ግዜ ውዒሉ ሓዲሩ እቲ ንዛረበሉ እናዕልለሉ ቴማ ዝምልከተና ናይ ሓባር ቴማ ናይ ሓባር ዋኒን ምዃኑ ስለ ዝኣምን ኩሉ ግዜ ብስኒት ክፍታሕ ኣለዎ ዝኾነ ይኩን ነገር እየ ዝብል እንታይ ሲ እታ ሃገር ንዓይ ትብፃሕ ኣይኮነትን ንማንም ካልእ እውን ትብፃሕ ኣይኮነትን ንኩሉና ማዕርያ ትብፅሓና ሕጂ ብዚ እንታይ እዩ ኩሉ ግዜ ውዒልና ሓዲርና ዘራኽበና ነገር ስለ ዘሎ ንሕውነት ንቐድማ ሰብ ናቱ ርእይቶ ክህልዎ ነውሪ ይኮነን ሓገባ ኣይኮነን ከማን ግን ኩሉ ግዜ ነቲ ማእኸልን ነቲ ሕውነትን ኣብ መንጎ እንተዳ ቀሚጥካዮ ክትረሓቕ ከምዘይትኽእል እዩ ዝገብረካ በረዳዳእ ማለት እዩ እዚ ስለ ዝኾነ ድማ ሕውነትን ፍቅርን ይሰስን ኢለ ይዓፅዋ ሕጂ እንታይ ማለት እዩ ዘራግማይ ከሎ ፅሩይ ማይ ይስተይን እዩ እሞ ብዙሕ ግዜ ተዘሪግና ኢና እቲ ምዝራግ መስርሑ ኣለዎ እቲ ምፅራይ እውን መስርሑ ኣለዎ ማለት እዩ ኣብቲ ምፅራይ ንስራሕ ኣለና ማለት እዩ ሕጂ እንታይ እዚ ንባዕሉ ኣብ ላቦራቶሪ ኢና ኣለና ስራሕ ኣለና ማለት እዩ እሱ መታን ክኸውን ከዓይና ንሕና ስነ ጥበብ ማዕድን ናይ ኩሉ ክኸውን ኣለዎ ኢና ንብል ንሕና ተማሊእና ዝመፃና ጌጋ ርስቲ ኣሎ ብዘይክል ዓለም ዋላ እኳ ኣብ እዋኑ ኣዝዩ ብሉፅ ነገር እንተነበረ ድሕሪ ናፅነት ዝወሰዶ መገዲ ኣቐድማት ኢና እውን ብዛዕባ ዝናዕልል ነርና ማለት እዩ ከብቅዕ ነይርዎ እቲ ጉዳይ ኩሉ ግዜ እቲ ባህሊ ህያብ ናይቲ ህዝቢ ደኣ እምበር ህያብ ናይ ፖለቲካ ኣይኮነን ስለዚ ዝበዝሕ ግዜ ደቂ ሰባት ኣብ ሓደ መዓዲ እንተዘይመፅኦም ክመኻኸሩ ይክእሉን እዮም ብሓደ እንተዘይበልዖም እንተዘይሰትዮም ናይ ሓባር ዋኒን ከም ዘለዎም ብሓደ ክስቆሮም እንተደኣ ዘይክኢሉ ንመፃኢኦም እውን ብሓደ ክምድቡ ይክእሉን እዮም ክሰርሑ ይክእሉን እዮም ክዛረቡ ይክእሉን እዮም ክመኻኸሩ ይክእሉን እዮም እዚ ኣዝዩ ዝመኽረና እዩ ብፖለቲካዊ ምክንያት ኩሉ ግዜ ናይ ደገ ድዩ ምሳይ ድዩ ኣቕሬታ ድሓን ዝኣተው እዮም ዝኣተው እቲ ሜታ ይገበርዎን ሕጂ እንታይ እቲ ክዛረቡ ዝደሊ እንታይ እዩ ንምንታይ ኢና ንመርፆ ዘለና እቲ ሕውነትን ፍቅርን ማለት እዩ ፍልል የለን ማለት ኣይኮነን ኩሉ ሰብ ከብዲ ደጉራ ምራይ ኣብቲ ሃገር ኣዝዩ ብልፀት ከዓ እዩ ኩሉ ግዜ ግርማ እዩ ዝኾነ ይኹን ፍልል ይኮኑ ሕማቕ ነገር ኣይኮነን ግን ሰረቱ ሕውነት እንተደኣ ኮይኑ ግን ትምድዝጋግ ክህልዎ ከዓ ይግባአን እዩ እቲ ባህሊ ናይ ተቃወምትን ናይ ደገፍትን ኣይኮነን ናይ መንግስትን ናይ ገለን ኣይኮነን ዋንኡ ኣለዎ ንሕና ድማ ንዋንኡ ክንሰርሖ እዩ ዝግባአና ካብኡ ዘለና ንሕና ድማ ዝረኣየና ብኡ ቢልና ክንነቅፍ
كورس سنة باب كل جزء نتزلو هوا هو نايت حزبي نايت من بابرو كله نتزلو عن فتي زغلس ግን እዚ ኣብ ዝኾነ ይኹን ፀግዒ ሒዙ ዘይኮነ ብመሰረቱ ካብቲ ንዕኡ ወዲ ህዝቢ ብምዃኑ በቲ ዘለዎ ኣምር ከመይ ገይሩ ናይ ልቡ ናብ ህዝቡ የቃልሕ እዩ እምበር ኩሉ ግዜ ካብቲ ፖለቲካዊ ናይ ሓደ ውድብ ጉፁእ ኮይንካ ናይ ሓደ ፖለቲካዊ ራእይ ጉፁእ ኮይንካ ስነ ጥበብ ንሓደ ህዝቢ ኣብ ሓደ ማኣዲ ከምፅኦ ኣይክእልን እዩ ካብ ዝብል እምነት እየ ዝብገስ كل جزء محبر نقبر إلنا نحسب بزح نقرات نقبر كل جزء بقات عميد تزقت منا تصعبوا عزي بزحي مالتي الجزء هذا أرتست دماء إعلام أغفلت عنه هو بهالاي سلازي بالله يكون أنا ولا سلازي يسمعني يكون أنا ونكمسر كله نخيل زي قال سيكون النعتير إيتو أتبت إحنا عزلنا مدرخ نابتز نبرنا يا خمل سنة يقبعني أتيز خدمة يوقعي سب حلو فاين برني كورس حلو فوق ذكر زي كل سب طبعا عزل له يكونن كن أب حلو فون نبر مالت كن يكونن كل شيء خاب تي حلو في تمهير دما مسعي و أم مسعي أخسر رح يزقبا حجي ناثنا سنة باب أبو بخير الله أقاطع مع أنت ويكن على سنة أنا متى ናይ ክብሪ በዓላት ንገብረሎም ፎርሳነት ኣነ ዝገበርኮሲ ከም ኩሉ ኣዝዩ ንኡስ ነገር እዩ ብዓብዩ ሂወት ዝኸበሉ ስለ ዘለዉ ብጣዕሚ እዩ ከምኡ ኢለ ነብሰይ ዓብየ ክዛረብ ብጣዕሚ ዘሕፍረኒ ጥዑም ኣይኮነን ከዓኒ ብዝኾነ ምእንታና ሂወቶም ዝሰኣኑ እውን ኣለዉ ኩሉ ግዜ ንዓቶም ንዝክር ስለ ንዖም ክጥዕሞም ከዓይና ኩሉ ግዜ ነቲ ቁኑዕ ኣተሓሳስባ ክህልወና ኣለዎ ንብል ዘለና ትሕውነት ክስስና ኣለዎ ንብል ቢኮዝ ንዓና ንምእንታናን እዩ ኩሉ ስለዚ ድሕሪ ሕሉፍና ሓደ ኮይኑ መፅዒና እውን ሓደ ክኸውን ኣለዎ ሕጂ እቲ ዝኸይድ ዘሎ ካብ ሕውነት ዝረሓቐ ስለ ዝኾነ እዩ ድማ ካባኻ ኣዝዩ ትፍለቃል እንተለዎ ሓደ ሰብ ከም ፀላኢኻ ምርኣዩ ንቡር ኮይኑ ኣሎ ማለት እዩ كابينا ورثنايو أي رد أني بزيك العالم حجي زيتات كحوية زك على سنة ولا بتي درفتات كمان تغني أنت تخيلوا كن الزاري إن أنا مالت هيكونن كان كل جزء مجمري أصل إيه مفتحنا يكونون نقر هيكونن حدا زت أفشة زنادي طرعيو زدلي نحنا حدا كنحسبو زغبانا نجر نحدا حونا كنعقبو انت زيك إلنا مسانا خون أيواتهم هيوت عداقاي كل جزية تزحاشة اختد مع اللطخ البوطا يخات مرز سب مساها خوين خدم معي كلين عند حريلوكا بترخطو قول لك عمالة يكونن برقص بايدا خطفترون لك نفسها خاطر حتى لك أنا دخون تداقي يخون أنا دخون بدي لي يخون اكتب لها لك أمبر أزن ريوب كلمين عزلو تسأل إن بأسن قلت أنت من فسيمو كابنات معسرة وسعيو نفلط أنا قرأ يكونن حجزي عابتي زحالفنا يهوت فتسو من فلطو أمر أيكونن نفلطو بحلون أيكونن حجزين داي وأب كل يزمس حادة فلي رئيتو يبلين أبزي كل تناتنا هيوت بكا خم قلي خوين سلو رقص فحفح يلونا له حجينا حناسي انتاينا محساب دينا زوان زكو عليسنا انتاي اندحري زملسنا له زخلو يزمعو بكا أنا اندحري حدا نقر ترأيني حدا نقر استفلي ترديني كم سألعي خاطري أنسينا من تاعي يفتلي انت لك تفلت يا خامر رجعين داي مخام قرب لي تاخو عصم ميدا آب ميدا خايزة لابلني صبو انت ليه المخمس أكاي برقص منن فطور يلن وابزع عالم زيعة صبو زعبي بفوت صوم يلن زي صبو دما منن مسد عبعداقات شموتا يلن
ስለዚህ ኩሎም እቶም ፖለቲካ ዝሰርሑ ዕዳጎም እንተዘየፀቢቆም ዝገዝኣሎም ሰብ የለን ብዝኾነ ይኹን ምስምስ ብዝኾነ ይኹን ፖለቲካዊ ምስምስ ደቂ ሰባት ክትሕዞም ኣይትኽእልን ኢኻ ውሽጣዊ ዕግበቶም ክሳብ ብርግፅ ዘይመለስካ ዘየንፀባረቕካ ብፍፁም እቲ ትደልዮ ዘለካ ክትበፅሖ ኣይትኽእልን ኢኻ ኣብ ሓሳብና ንሪኦ ዘለና ኣብ መዓልታዊ ሂወትና ንሪኦ ዘለና ድማ ንሱ እዩ ኣነ ክቀፅዓካ እሳ ክትቀፅዓ ንክትነብር ኢኻ እሱ እዩ ንሕና ዝበፃሕናዮ ነገር የለን እታ ነብራ ዝነበርና ኢና ንነብር ዘለና ስደት ድሕሪና ይቕፅል ኩሉ ወልሓንቲ ዝተለወጥ ነገር የለን ሰብ እንተ ደኣ ኣብ ሂወቱ ለውጢ ፈጢሩ ከባቢኡ ለውጢ ፈጢሩ ብርግፅ ንሰብ ድማ እታ ትግብኦ ምስ ገበርካሉ ጥራይ እዩ ኣብ ዙርያኻ ዝመፅእ ዝሓቑፈካ ሕጂ እንተ ደኣ ካልእ ምስምሳት መፅኡ ግን ፈፂሙ መሊሱ ነቲ ዘለናይ ሂወት ይኸናውሑ ስለዚ እንታይ እዩ እቲ ሕውነትን ፍቕርን ክስስና ኣለዎ ንብል ንሕና ሰብ ሓደ ዕላማ ኢና ምእንቲ ሓደ ህዝብን ሃገርን ኢና ደም ከፍ ኢልና እሞ ብኡ ክንዋገ የብልና ንሳ እያ ኩሉ ነገር ንሕና ክንገብሮ ዘለና ብርግፅ ከም ኣሕዋት ክንማኸርን ክንመክርን ክንረዳእን ክንከባበርን እዩ ዝግባአና እምበር ንሓድሕድና ክነጓኒ ኣይግባአን እዩ ባህላየ የኽኒየለይ መቸም ሕራይ ፅቡቅ ምናልባት ሕጂ ኣብቲ ናይ ሕቶን መልስን መደብ ብዙሕ ምብሃል ክህሉ ኢለ ይኣምን እንዴ ናዘክረን ነገራት ከዓ እዋ ከም ሕቶ ግን እንታይ መፀና ኣነ ብዛዕባ እቲ ብፍላይ እቲ ናትካ ስራሓት ገለ ኣብ ግምት ኣትየ ከብል ከለኹ ወላ ምስቲ እዋኑ ኣብቲ እዋኑ እንታይ ዓይነት ኩነታት ተፈጢሩ ኣሎ ንዕኡ ዘንፀባርቕ መደባት ወይ ትሕዝቶ ተዳሉ እኒኻ ንኣብነት ሕጂ ብቐረባ ዝዝክሮ እንታይ ኣሎ ምስቲ ሕማቕ ስምብራት ወይ ኣብ ታሪክ ህዝቢ ኤርትራ ሕማቕ ስምብራት ገዲፉ እዩ ሕማቕ ታሪክ ኢልካ ክትገልፆ ትኽእል ኣብ መንጎ ክልተ ውድባት ዘጋጠመ ኩናት ብህድሞ መሲልካ ዝገበርካዮ ስራሕ ኣሎ ኣነ ብኸመይ ተረዲኣ ኣለኹ ብዙሕ ሰብ እውን ክዕል ከሎ ብኸመይ ዝርዳእ እሱ ኣሎ ድሓር 91 እቲ ዝነበረ ናይ መግዛእቲ ጉዳይ ኣብቂዑ ኤርትራ ኣብ ትሕቲ ኣብ ኢድ ደቃ ምስ በፅሐት እውን ንስራሕ ዕድም ግዲ ነይሩ ኮይኑ ንስራሕ ዝዕድም ግዲ ኮይኑ ነይሩ ዓድምና እንዶ ንክንሰርሕ ይመስለኒ ኣብ ናፅነት ኣሰና ኢለ ይደሪፈ ኣብ ናፅነት ኣሰና ድሓርቲ ድሓራይ ኣብዞ ዝመፃእ ድማ ኤግዛክትሊ እቲ ምትእኽኻብ ኩሉ ሰብ ኣብ ዓዱ ገፁ ክስታይ ክብል ምስ ጀመረ ድማ እታ ዓድምና መፅያ ድሓር ሻማ እውን ኣሎ እቲን ሕጂ ቀልጢፈ ናብ ሓንጎለይ ድመፅኣ ገለ እንደ ድሓር ፅባሕ ዝብል እውን ነይሩ ማለት እዩ ናትና ኩነታትና ክፅልምት ምስ ረኣኻ ግዲ ኮንካ ፅባሕ ምስ ፅባሕ ክትማጎት ጀሚርካ እንደገና ኣብዚ ዝሓለፈ መወዳእታ ናይ 2018 19 ወይ ቅድሚኡ እንተ ነይሩ ድማ ባህጊ ምናልባት ፅቡቅ መፅአድ ኣማዕዲኻ ግዲ ኮንካ ገለ እስኪ ብዛዕባ እዚ ነቲ እዋኑ ስለምንታይ ኢኻ ከምኡ ዓይነት ስራሓት ተዳሉ ወይ እቲ ናትካ ስምዒት ባህግኻ ጥራሕ ድዩ ወላስ እቲ ሕብረተሰብ እውን ነቲ ስኻ ትብሎ ዘለኻ ሰሚዑ ኣብቲ ትብሎ ዘለኻ ነገር ክሳተፍ ግብረ መልሲ ክህብ ስለትደልዮ ድዩ ኣብ ከመይ ኩነታት ኮንካ ንከምኡ ዓይነት ስራሓት ተዳልዎ ማለት እዩ ካብቲ ህድሞና ጀሚርካ ንኣብነትን ዓበይቲ ኦኬጅን ዝተራጠቂስና ብዛዕባ እንታይ ክትብለና ትኽእል ብጣዕሚ ፅቡቅ ሕቶ እንድዩ ደበይ ብጣዕሚ ደስ ኢሉኒ ሓጋሓሽ ብዙሕ ግዜ ካብ ዘይርከብ ሕቶታት እዩ ኣነ መቸም ወዲ ህዝቢ ፍዕለን ዝሃገር ሃገረይ እዩ ዝህዝበይ ህዝበይ ክብል ከለኹ ኩሉ እቲ ዝገበርክዎ ምስሊ እዩ ብዘይክልዓለም ማለት ኣጋጣሚ ኮይኑ ምስቲ ዝወፃናዮ ኣነሲ ሎም ኣብዚ በፂሐ ብጀርመን ክቕመጥ እየ ዝብል ሓሳብ ኣይነበረንን ብመሰረቱ ኣዝዮም ካባይ ዝበልፁ ሰባት ክሓልፉ ብቅድሚ ዓይነይ ርአ ማለት እዩ ሕጂ ነቲ ቅዱስ ቃልሲ ንቃለሶ ዝነበርና ድማ
فصيمة بقوب عيني ريخهم أب لبنايتي قالسي نير مالتيو زنبرني حلمي أنا من سيد ما أزغب لك هيكلني أتي أبا السنة زغلس كوا تا السنة بالدفي ورح جنبوت تقول كنا أبو جلس إيه له نمنتاي نسر حل هذا هاجر أعتبر عبقو حجي الحلم تاعتي حلمنا يهزبيو بمسرته أو حقفه يا حبيبي بزدي بتي بزي زخون يكون وجانا عليه بزي زخون يكون في اللي أبز خدكو بوتا كل جزء معرفي هزبي ونير مالتي كاب حادث توسنا بوتا إيه كاب حاد قوم قايم مسيح قبل كاب تعمي شكرني نعي because معرف فقري عميق فقري مو كل فقري يزلني سلز غايق على السمريس أخاكو سلز قبوه حلم تعال سلز ريخو حجي ኣብ ሂወተይ ኣብቲ ዝጓዓዘሉ ዝረኣየኒ ነገር ድማ ክገብር ደስ ይብለኒ ብመሰረቱ እዚ እንተ ኣይደኖ ካበይ ከም ዝመፀኒ ያው ዝኾነ ነገር ብቐሊሉ ክሓልፈኒ ደስ ኣይብለኒ ቁኑዕ ክኸውን ኣለዎ እቲ ዝረኣየኒ ክቃለስ ተወፅየ እቲ ቃልሲ ቁኑዕ ክኸውን እየ ዝቃለስ ነይረ ሓቂ ንሕቶታቱ ዝምልስ ንባህጉ ዝምልስ ክኸውን እዩ ዝቃለስ ነይረ እሞ ሓደ ሓደ ግዜ ኣብ ዘጋጥም ዝኾነ ይኹን ሽግር ንዝረኣየኒ ዕንቅፋት بتزلني نيشتي عقبك على سبيل يفتني مالتي هدمونا تنجزع التي صلاة مس نحنا صور إيرترا بتناسبنا كم سؤال رزق زنبر المدرخ شوف حبتني لنا صلاة يخم بعدش داق مصر غيرو نتحارز وصعنا يا ختمات كل السكولو لومي يخطري أهلغان بتاع مقليل زمسل ما عليها زي بلو من سي ما عليها زي بلو كم زخم أخذكم أزي خبور كم زت تسبيت ما تسبيت زنبورو كنا تركع قلني ما عليها زي بلو من سي حليفو مالك حجاب كم زعنا سلق وعندما حادث طباباوي كحاسب وزغب أنا جاب أنا سلود بسلة زنبور كوبوتا حسيبي فلتني ثم جدد أمر على ما يكون النعي ولا قدمي ونكوا بزبوغم باكيد يكو أقاط عمي بلي خمس أصل زبولوني تمليسة كم تفلتو خبابي أقاط عمي دحراي ناب جبهة خيدنا مالتي حجيب مسرتو ردئيتي أبا هقرا يكون قنز غير نيرة ما قدنا علامة دا أين حيزنا أمر علامة يكون الغالسي مش بصوتنا كنت أخوص لسنحنا أبززعتنا يو كنا دمع كنا على سنة هذا حبرة السد هذا هو النات كنفطر مالسي نايق الدنيا مالتي كابو حليفو جن إزسي رستاي مخامو فلت عيكم مالسي ترديني فلتني نسو ما قدنا هيت علامة بعد بلا عبناس الناس قبس أهدا هيت قالي سندر لناس الناس نايز بخورنا هيت قالي سكون سلازي كل جزية نزيه وتزي نالباتكم وخمت حساس بان ترلو نازم دانس اوكي زقال سنير مالتي حساب مجرش سلازس ابتناصنت تزمن يزنبركو الى مالتي عفوا اوريدي ولا ابتو انت تفل اللي هاتون ينصبارق نير جن انا خاتي خمس بقولكو خا ابتلخ تاو دساي بلندني حونتن فقرني سسن كلهم تم بأخبره سبب دسب نعيز رد عني من يخ حتى اللي دلني كم سب كخبرنا نزفتن كله كبره هو بيز دلي يترف ده حوي من فطور نعيقون هجي بو درجة أنا بو درجة على الجزيرة مالتي أبزز الرأينا دمه بتزك على إني حزبي مالسي اوف كورس بعمقات حزبي زرا اسبي دحري ناتو يونو تلبي كان حسب هيكلني جا كان ايت حزبي سلازي ولا حنت معلتي ولا حنت غير ولا حنت كليتون كابو ريحي يفلتني لازي جهرا ولا نقلي يكون باب زي كالعالم بر قال اي راينني وزخونه كن
ዘለና ክንቅበል ስለ ዝግባአና ሓደ ሴሪየስ ዝኾነ ምርድዳእ ክህሉ ተተኣማመነሉ ባይታ ንክህልወካ ኢና ትሕውነትን ፍቅርን ይሰስን ንብል ሓውኻ ምዃኑ ተፈሊጥካዮ ክትኣምኖን ክኣምነካን እዩ ዝግባእ ብዘይ ምጥእማን ዝኽየድ ዝኾነ ይኹን መገዲ የለን ኣብ ሂወት ሕጂ እቲ ኣብ ኩሉ ዘጋጥመና ድማ ሕጂ እንታይ ባህላየ ኩሉ ግዜ ስነ ጥበብ ማእከል ህዝቢ ክኸውን ኣለዎ ኩሉ ዝራኸበሉ ማዕዲ ክኸውን ኣለዎ እዩ ዝብል እዚ ግን ሎንግ ታይም ነዊሕ ዓመታት ኣነስ ምስ በረኸት ድሓን ኣለዎ ምስ መምህር በረኸት መንግስቲ ኣብ ኣብሲ ንጀርመን ምስ መፃኹ በቃ ኣነስ ሓቂ ሓይሽ እታ ሙዚቃ እያ ደስ ትብለኒ ነይራ ንዓይስ ቦታ ረኺበላ ኢለ ምናልባት ኣዝዩ ደስ ዝብለኒ ነይሩ እንተዘይ ኮይኑ ንዓይ ኩሉ ሓደ እዩ ነይሩ ግን ኣጋጣሚ እታ ዝወረድናላ ግዜ እቲ ባህልስ ኦረዲ ተዋሪሱ ፀኒሕና ማለት እዩ ኣብራር ተቃዋማይ ኣብራር ድጋፋይ ኣብራር ገለ ይብል ከምኡ ድዩ ተጀሚሩ ኢለ ሽዑ ሰተት ኢለ ብስራሕ ጀሚረ ማለት እዩ ንምንታይ ሲ ርኢናዮ እቲ ነገር ኣይሓወየን ሓዊ ዘኽእሎ ክውንነት ከዓ የለን ብዘይከል ዓለም ስለ ዝኾነ ድማ እሞ ኣብራረይ እታ ካልእ ዝተምሃርኩ የለን እዚኣ እታ ነገር ኣብኣ እውን ገና ይበሰልኩን ኣለኹ ብዝኾነ ግን ተን ዝኽእለን ተሰኪምካ ምንባር እዩ ከም ኩሉ ሰብ ስራሕ ድማ ኣዝዩ ክብረት እዩ ንወዲ ሰብ ስለዚ ክሰርሕ ኣለኒ ለኣኑ ስነ ጥበብ ኣይሰወተን ክሳብ ማኣዲ ናይ ህዝቢ ሰይብነ ክሳብ ኩሉ ዘይዓሰሎ ከም ሰብ ከም ሞያ ክሰርሓሉ ብጣዕሚ ኣሸጋሪ ነገር እዩ ብዝኾነ ይኹን ተኣምር ግን ኣብዚ እቶም ፖለቲከኛታት ኣዝዩ ዓሚቕ ግደ ኣለዎም ናይ ህዝቦም ሓልዮት ስለ ዘይብሎም ናይ ህዝቦም ራእይ ስለ ዘይብሎም እዮም ነዚ ጉዳይ ዝደፍእሉ እንተዘይ ኮይኑ ማንም ሰብ ኣነ ንማንም ከም ዝኸማይ ኣብ ስነ ጥበብ ዝነጥፍ ሰብ ኣብ ሓደ እንተይብ ኣብ መድረኽ ይስብሎ ዝፈትዎ ካለው ዝፈትውን ኣለዉ ኣብ ሓደ መድረኽ ክንቅርቦም ከለና ድማ ህዝብና ኣይፈላለን ብሓደ ይመፅእ ይራኸብ ይዕልል ይማኸር ይረዳዕ ስለዚ ፅቡቕ ነገር ጥራይ ዝመፅእ ካብኡ ገገዛና ንሓዝ ተኮይኑ ግን ንሕና ክልተ ሃገር ይብልና ክልተ ህዝቢ ይብልና ደዳስና እምነትና በቃ እንታይ ዝዘረባዚ ስለዚ ኣነ እዚ ፍልልያት እዚ ንምውጋድ እየ ዝቃለስ በርከሙ ነይሩ እንተዝኸውን ሓዊለ ዘይዛረበሉ ክንታይ ኣሎ ዘምፅእ ኣነ ዝኾነ ዝኣምነሉ ነገር እንተሎ ፍፁም ንማንም ሰብ ፈሪሄ ደው ክብለሉ ይክእልን እዩ እንታይ ሲ እሱ ዘየደቅሰኒ ዘየተማመን ንቃል ኣውፅአ የዘይድቅስ ድሕሪ ሕማቕ ኣተሓሳስባለኒ ክድቅስ ኣይክእልን እዩ ግን እታ ዘላትኒ እንተውፅአ ግን ሰላም እየ ዝድቅስ ይቐስን ማለት እዩ ስለዚ ካይጋገ ይፈርህኒ እንታይ ደኣ ሕማቕ ስነ ምግባር ከይወርስ እዩ ዝፈርህ ሰብ ካባይ ሕማቕ ነገር ከይመሃር ክጋገ ከም ዝኽእል ይኣምን እየ ግን እንተኾነ ክትጋገ ንኸይትጋገ ኦፍኮርስ ኣቐዲምካ ነብስኻ ምሕታት እንተሃልዩ ኣብ ልዕሊ ሰብ ክትጋገ ይትኽእልን ኢኻ ብዛዕባ ሰብ ክተማርር ትውዕል ብዛዕባ ጉዳይ ካልኦት ዘገድሰካ እንተ ደኣ ኮይኑ ኩሉ ግዜ ከምኡ ኢልካ ኢኻ ትነብር ግን ኣነ ማንም ሰብ ቅድሚ ምቕያመይ ንነብሰይ ክሓትት ደስ ይብለኒ ካብኡ ስለ ዝብገስ ድማ ኣነ ርትዕለኒ እየ ዝብል ማንም ሰብ ነታ ኣነ ዝብላ እሞ ኣብራር ከምዚኣን ከምዚኣን ኣብላትካ ዝብለኒ እንተኮይኑ ዝብልካ መፂኡ እውን ክገጥም ይኽእል እዩ ቢኮዝ እታ ሃገር ተፈጢርናላ ኢና ክሳብቲ ዝነበርናላ እዚኣ እታ ሂወት ኣብኣ ክሕስዋ ኣይኽእልን እየ ጥዑም ኣይኮነን ማንም ሰብ ከከም ድላ ኣይኮነን ዓይንና ዝሪኦ እዩ እቲ ሳይንስ ዝበሃልኩ ዝድህሶ ትንኸዶ ትንሪኦ ኩሉ እዚ ዓለም እዚ ትምህርቲ እዩ ንበዓሉ ስለዚ ንዓና ሂፕኖታይዝ ዝገብረና ዝኽእል መፅሓፋዊ ዋላ ካልእ የለን እታ ክትህሉ ዝግባኣ ንሳያ ተቐናዕቲ ጌጋ እንተልዩ ጌጋ ፅቡቕ እንተልዩ ድማ ፅቡቕ ምባል ወገን ከይፈለኻ
ተዓሚትካ ናይ ስጋ የብሉን ጉዳይ ሃገር ቅንዕና ጥራይ ዘድልዮ እሱ ከዓ እዩ ዘዋፅአና ንሕና ድማ ኦልሬዲ ህዝብ ካልእ ከምዚ ኸማና ኣሕዛብ ከይሓሰበሉ ዝሓሰብና ኢና እኮ ግና እኒሃው ስነ ጥበብ ክስስን እንተዳ ኮይኑ ክንገብሮ ዝግባአልና እዚ እዩ ባህላዊ ይቕኒየለይ ፅቡቅ ሕጂ ድሕሪ ሕጂ ዘቕርባ ሕቶ ናብ ናይ ተዓዘብቲ ወይ ኣብ ዘለኹም ተሳተፍቲ ናብ ናይ ሕቶን መልስን መደብ ክንሰግር ስለ ዝኾና ድሮ እቶም ኣይ ቲንክ ከምዚ ዓይነት ኣጋጣሚ ብዙሕ ኣይኮነን ተራእዩ ዘሎ ቅድሚ ሕጂ መስለኒ ምሳኻ ሕጂ ብዙሓት ሰባት ሕቶ ክሓቱ ኣብ ከምዚ መድረኽ መፂኦም ክረኽቡካ ብዙሕ ግዜ ዝተረኣየ ነገር ካብ ዘይኮነ ብዙሓት ሰባት ሕቶታት ህልዎም ክኸውን እዩ እቲ ዕድል እውን ተኸፊቱ ስለ ዘሎ እቶም ሕቶ ዘለኩም ናብ ኣብራር ወይ ከተዘክርዎ ትደልዩ ወይ ምስኡ ዝነበርኩም ኣይ ቲንክ ኣብዚ መጋደፍ ዝነበርኩም ስለ ዘለኹም ኢድኩም ሓፍ ኣቢልኩም ሪጋ ክትሕዙ ትኽእሉ ኢኹም ክሳብ ኢድኩም ሓፍ ተብሉ ክሳብቶም ሕቶታት ተዳልው ግን ሓንቲ ካብ ኣብራር ክሰምዓ ዝደልያ ነገር ኣላ ንሳኻ መቸም ማዕረኽ እንደይ ልክዕ ከምቲ ኩሉ ናብ ሰውራ ዝወፈረ ወዲ ኤርትራ ጓል ኤርትራ ናፃ ኮይና ከም ሃገር ተተኺላ ክትሪኦ ዝነበረካ ባህጊ ወሰን ከም ዘይብሉ ኣብ ተግባር ኣብቲ ስነ ጥበባዊ ትሕዝቶ ዘቕረብካዮ ትሕዝቶ ኣብ ኩሉ ርኡዩ ሕጂ ዕለት 25 ዕለት 24 ጉንቦት 1991 ናብቲያ መዓልቲ ክመልሰካ እሙን ሶስት ናትካ ርእሱ ዝኸኣለ ናይ ቃልሲ ጉዕዞ ሓሊፍካ እንዲኻ ካብ 1976 ናት ዘይተጋገ ካብ ሚራ ዝተሰለፍካሉ ወይ እውን ሓደ ክልተ ዓመት ቅድሚኡ ሕጂ 91 በፂሕና ኣለና ማለት እዩ ኣብ ከመይ ሞት ኮንካ ሰሚዕካዮ እቲ ዜና ተጋደልቲ ኣስመራ ሒዞም ኣለዉ እቲ ዝነበረ መግዛእታዊ ኩነታት ናይ መግዛእታዊ ኩነታት ኣብ ኤርትራ ኣብቂዑ ኣሎ እዚ ሕጂ ዘሎ ኩነታት ንጎኒ ምስኡ እንዲና ዘለና እንትቃለሶ እውን ኣለካ ትሪኦ እውን ኣለካ ንዕኡ ከም ንጎኒ ኣቐሚጥና ግን ድሕሪ ዝነውሕ እዋን ኣብ 24 ጉንቦት 91 በፂሕና ማለት እዩ ሕጂ እቲ ዜና ምስ ሰማዕካዮስ ኣብ ከመይ ኩነታት ነርካ እንታይ ተሰሚዕካ ኣብታ ኣሰና እውን ኣሎ እንዲ ብዙሕ ገሊፅካ ኣለካ ግን ሕጂስ ንኣብራር ናብ 24 ጉንቦት ንብለሰሞ ኣብይ ቦታ ኮንካ ሰሚዕካዮ እንታይ ተሰሚዕካ በዓል ምን ነይሮም ኣብ ከባቢኻ ተሓጎስካ ንመን ኣካፊልካ ቁሩብ ብዛዕባ እዚኣ ዘለካ ጦብላሕታ ክትነግረና እሞ ድሓር ናብቲ ናይ ህዝቢ ሕቶን መልሲ እዚ ተሪእዮ ዝደኣሞ እሱ እንታይ እዩ መስለካ መጀመርያ ሓጋሽ ብጣዕሚ ኣይደኖ መቸም ሰብ ኮንካ ነቲ ህሞት እትምሕላፍ ኣይደኖ ልዕሊ ዕድል እዩ ማንም ሰብ ክረኽቦ ዘይክእል ዓብዪ ዕድል እዩ ብዘይክእል ዓለም ሕጂ በቃ እንታይ እሞ እኒሃው ብሓደ ሸነኽ ኣዝዩ ሓያል ሓጎስ ይቕሬታ ኣብራር ሚእታ ኣለኻ ካልኦት ቁሩብ ድምፅታት ገብሩ ነይሮም ንዖም ክዓፁ ከለኹ ዓፂካ ኣነ ሕጂ ሕጂ ተኸፊታ ሕጂ ተኸፊታ ኣለወ ገርም ሕጂ ሲ በቲ ሓደ ሸነኽ ድማ እንታይ እየ ተሓሳስበን ነይሩ ምስለካ እቶም ዘልዕሎም ዝነበሩ ካርድኡኒ እቶም ኣብቲ እዋን እቲ ኩሉ ኣብቲ ሕሉፍ ድማ እታ ትፅሚደይሲ ናይ ኩሉ ሰብ ትፅሚት ምንባራ ይርድኣኒ ተረዲእኻ ሕጂ ማለሲ ኦፍኮርስ ብሓደ ሸነኽ እቲ እዋን እቲ ብጣዕሚ ዓብዪ ሰርፕራይዝ እዩ ነይሩ በቃ ብሂወት እኒሃው ኣይተፀበኾን ሓቂ ሓሽ ብጣዕሚ ኣይደኖ ገልፆስ ብጣዕሚ ይኸብደኒ ብዝኾነ ግን ዳሕራይ እቲ ኣምር ሓቂ ምስ ኮነ ኩሉ ነገር ሓጎሰይ ምስ ተወድአ ግን ኣደመን እያ ክትሕጎስ ኣደመን ክትጉህያ እየ ዝብል ነይረ ማለት እዩ ክንክእሎ ዲና ንኩሉ ክንድብስ እየ ዝብል ነይረ ከምኡ ከዓ ብዘይከብ ዓለም ክሳብ ሎሚ እውን እሳየ ዝሓስብ ነቲ ኩሉ ገዲፍናዮ ዝመፅኣና ናተይ ኣተሓሳስባ ኣብኡ ከዓ ነይሩ ብጣዕሚ
ጠልጠል ኢለ ነይረ ብዝኾነ ተሓጒሰ ከም ሰበይ ኩሉ ርእዮ በቃ እንታይ ምኾነ ነግረካ መግለፂ የብለዮም ዘይክል ዓለም ውድብ ናፅነት ቀሊል ኣይኮነን ዝኩሉ ደምን ሂወትን ዝተኸፍሎ መሪር ቃልሲ ካብኡ ንላዕሊ ዘሐጉስ ክኾነ ይኹን ተርእዮ ብዓለም የለን ቀሊል ኣይኮነን ማለት እዩ ገና ኣብቲ ሓደ ሸነኽ ድማ የተሓሳስበኒ ነይሩ ከምቲ ኣብ ኣሰና ዝገለፅክዎ ሕጂ በቃ እንተዕሽመይ ነይሩ ቁሩብ ሕልቲ ሕልምታት እዩ ነይሩ ናይ ዲሞክራሲ ፈላሚት ምዃና ኩሉ ነገር ኮታ እቲ ኣቦን ኣደን ዕድመ ከም ብሓድሽ ዕድሜ ቆፅር ከም ዘለዎ ዝሓለፈ ሂወት በቃ ኣብቂዕ እዩ ከም ብሓድሽ ከም ተፈጥረ ክሓስብ ኣለዎ እዩ ዝብል ነይሩ ማለት እዩ ግን ዳሕራይ ድማ ዘየደቅስ እንዲ ማልሲ ነገራት ከዓ ይረአየካ እቶም ቀያሕቲ እቶም ወራዙ ከምዚ ኸማኻትኩም ዝፈትዎም ዝነበርኩ እቶም ማለሲ ብግቡእ ከይተፋነኽዎም ዝሓለፉ ንሳቶም ድማ ይዝከሩን ነይሩ ማለት እዩ ብዛዕባ ስድሮኦም ብዛዕባ ደቆም ኣነ ኣቴስ ንሶም ምትራፎም ማለሲ እቶም ከምዚ ኸማና ማለት እዩ ንሶም ምትራፎም ብጣዕሚ ይሕዝነኒ ነይሩ ብጣዕሚ መቸም ብሓደ ሸነኽ ሓላፍነት ዝሰክም እዩ ነይሩ ብሓደ ሸነኽ ድማ ኣዝዩ ዘሐጉስ ዓብይ ህያብ እዩ ነይሩ ብጣዕሚ በቲ ሓደ ሸነኽ የመስግኖም በቲ ሓደ ድማ ሞሳ ናይቲ ምስጋና እውን ክምልሰሎም ዘይምኽኣለ ክሳብ ሎሚ ካብቲ ዝሕመኒ ነገራት ሓደ እዩ ማለት እዩ ኣበየለኻ ከይትባህሉ ክሳብ ሎሚ ምህላዎም ይርዳእኒ እዩ ብዝኾነ ገሊፅካ ይውዳእን እዩ ወደብ ከቢድ እዩ እወ እዛ እትብላ ዘለኻስ ኣጋጣሚ ኮይኑ ብፍላይ ከዓ እቶም ተጋደልቲ ዝነበርኩም ኣብቲ ሜዳ ወፊርኩም ዝነበርኩም ንመብዛሕትኡ ሰብ ክሓቶ ከለኹ እንታይ ነይሩ ከመይ ጠብላሕታ ኣለካ ናይቲ እዋንቲ ኣበይ ኮንካ እንታይ ተሰሚዕካ ኣበይ ኮንካ ነቲ ጉዳይ ፈሊጥካዮ ገለ ክብሎ ከለኹ መብዛሕትኦም ሰባት እዛ ትብላ ዘለካ እዮም ዝብሉ ሕጂ በቲ ሓደ ወገን ተሓጒስና እቲ መፈፀምታት ኤርትራ ትበሃል ክትህሉ ምኽኣላ ናብ ኤግዚስተንስ ምምላሳ ተሓጒስና በቲ ካልእ ግን ዝቐበርናዮም ከዓ ተዘኪሮምና ሕጂ እሱ ከዓ ድሕዝን ክፋል እዩ ስለዚ ድተሓዋወሰ ስምዒት እዩ ነይሩና ኣብቲ እዋን እቲኦም ዝብሉ ልክዕ ከም ዝፍሎ ፀናሕካ ማለት እዩ ግን ኣሰና ጌርካ ከዓ ስታይ ጌርካ ምንያ ኣይ ቲንክ ስቲል ኣብቲ ኣሰና ዘለና ኮይኑ ዝስማዓኒ ከም ኩነታት እውን ሓደ ምዕራፍ እኳ ተተዓፅወ ግን እቲ ኣሰና እውን ማሲ እቲ ዲሞክራሲ ድዩ እቲ ካልእ ክመፅእ ዘሎ ስቲል ኣብኣ ደው ኢልና ዘለና ኮይኑ ዝስማዓኒ ናብቲ ናይ ሕቶን መልስን መሰጋገሪ ትኾነና ንዓና ከዓኒ ንድሕሪት ክመልሰና መታን ብዛዕባ እቲ ኣሰና ክነስተማቕር ክንሓስብ ኣሰና ትብል ደርፊ ክንጋብዘኩም ኢና ያ ድሕሪኡ ናብ ሕቶን መልስን ክንሰግር ማለት እዩ
الراي يعني لنا حو مختار مباركس كمتي أقدمنا زبرنايو حجي نابتي حتون ملسن ناي تساتفتي أبز جزاز اللخم كنسجرينا كابانا ون حلف حلف في العطوتات كلوي مو مجمريا يدو حافظ بلا لالمبا ودبلاتا حتو تقرب عدل كبكا يغني لي ودب يغني لنا الراميت نزي هو عونا عثمان أبرار مقربكم بتاع حقوساتنا مالتيو أنا انتايتي حجخ قلصة صناسي قبل بسبب زلو كل سلا دزاربو أنا قبل بسلا زفوت وطرعي كمسكونة يتزل مالتي خالق بهال حتى يلاني أبرار عثمان ممهريو نايمن ممهر ناي حدنت ممهريو بحد سيلو خنزارم ده قوينا مغنياتو أبتو زحالفة قالستات بزح تموكرتات زحلفة أمون نفسو ناس أغيرو مسجبو تراي دزارب كويني دسمعنا ناي مالتي أبتو زحالفة قالستات كابز مسرت مقبار كأني زبلو دلسي أب كل اللبنا سلا دلس دي سرحنا يسرح تاريخ الناس اللي دول سرحي دبلنا دول مسلني معناته اتي ملأختاتو ناي بحقي نهزب إريترا بزي فلالاي بزي وغن بزي عاليت بزي هايمانوت ومتقالاساي كاب نويح عامتاتات حيزو زقالس نبري كاب نسنتو تحيزو مالتيو حانتي كم تذكرو نحنا أبناء سراويت حارنت كلنا عدو ديل مزيوم كفل بحل ناي تقادلو حارنت إريترا تواصلات كرينا خلو بتعني تجريمة مالتي شعو أقاطع مخاني تن برخت عديو متين شعو خبصحو مالتيو مش مسا حنتي ناي شقوت تواصل نيرا مالتيو تا شقوت تهارما مسيلوان بتاع سنبيدن أبتغزيتها بتاع ولادي سلدخنا سنبيدن مالتيو حجين تاين من بالي الزارب دلو تي زخرتات بوزح ناي عثمان أبرار اتحنتي دلابا دلوغن انتايا نحنا كم طالستي مسمرنا حيزنا إلناني زي حكيا أنا مسكر له مسمرنا سلا زي حدنا خان نتزخي دلو خناتات بحبار
ክንገጥሞ ይከኣልናን እዚኣ ሓቂያ ነዚ ክንገጥም ድሕሪ ኮይንና ግን እታ ኣብ ልቢ ዕስማን ደላ ኣብ ልቢ ዕስማን ኣብራር ደላ ንሕና ብተግባር ክንትርጉም ኣለና ክብል እየ ጥራይ ደሊ ማለት እዩ ምክንያቱ ንዕስማን ክንሓትቶ የብልናኒ ስለምንታይ ኢና ደይንሓቶ ኣቦ ናይ ሓድነት ኣቦ ናይ ፍቅሪ ኩሉ እቲ ዝኸዶ ዘሎ መስራሓት ከኣኒ ንፍቅሪ ሃገርን ንሓድነት ሃገርን ጥራይ ዝዛረብ ዘሎ ማለት እዩ ካብዚኣ መሰረት ምግባር ከኣኒ ዕድመን ጥዕና ንሃብካ ነዚ ሒዝካዮ ዘለካ ዕላማ ኣብ ግቡእ ከተብፅሖ ንሕና ካባኻ ክንመሃር ዳ እምበር ክንሓተካ ከማን መሰል የብልናን ክብል ኢለ የቐኒየለይ እዚኣ ተኣኽለኒ መስለኒ ዕስማን ኩሉ ግዜ ንራኸብ ኢና በኣጋጣሚ ግን እቲ ዕላማ ኣብ ልበይ ደሎ ኣብ ልብኻ ደሎ ሓደ መዓልቲ ካ ክንዕወተሉ ኢና ጆኻ ክብለካ ጥራይ ደሊ የቐኒየለይ ብጣዕሚ ብጣዕሚ ዝኾነ يقنيلنا نحن ونلالمبا كستاي كبر أو خلاها خازاني عدي بدل تواسوسي كمان يرى صها كونريل كون كاري هاتواسي كهولا كمان لا هذا هجي بعالم يلن يعني هو نفسير راح تقو مسانا قديم بتعمي نويح سنة طباباوي كابتن أزيوم كاب بوليس أوركسترا مالتيو مسانا زنبورو حدقو ينيرو كم شالك عليه خم منقصتو كيدي مالتيو حجي أنا قال إني أول ساعات هتواسو قلت تا شقوت نبايا تقص نيرة حجي عدي ما بس مرة مزيان عبد في دير نيرة مسانا خطرينا شو عم ستتوقع ودي إلى تسيئة مالتي حجز أقاطعمي أنا بعلي يرسع كن تعمد سيلني مستكرا عبد في دل زفتوا أشهد يا أوكا بسمرة بزح جزء بنفاري توقعين هلنا وقت أبتعدي حجز جزا الفلطو تجزاوتي خنقرك يخلني حجزي أسيء بينا حبرة سب فقليل هاي نبرن تزمهرنا لما سندينا هنا أطيع أيقونن فقر استمهرين فقر يسرح مويا خا فقر خوان سجدني فقر انت دعابيخا سلازي أنا سيعد لنيا بتعبي أبزز خير كوبوتا كم عينة صبع قات عميس عن حنمو ممهري يقولن نيرو مالتي بحكي فقرهم يم حلال فلي نيرو برانسكم إلى تفتير أي بلني بزيك العالم رأي زي كونس كله كتابت نص حسن نظرنا مساعد بيت خوف مبالي فطو دس بلني مساعدهم بألالي أتو حتى ما لسه مش الله زي ردأك نظرات أمانة إني ما لسه أقاطع مهينو ولا أقل من الناس نسي سب كم سب I don't know مستعد ما زي زامد حلم ذات ونيرنا مالتي ترجم نها جرسي عزيز أمي آخر دعوة يخيل نيرنا مالتي I don't know مجمع انتهي مخبلك وتصيف نايت خلو نحنا نبرو نايت حبرة سبات ندي كن دحر ناس نسي انتهي عينة معرب كهلو يخيل كما يجيرو عبز عابي براخ بس يخيل انتهي حدا خزامد يخيل انتهي بحدا كمان يخيل كتاب بزح سنة صحف دي بكله نالبات توما بدك تمهارو نالبات زي ناتهم ساينس هيكونن أنا كن بقالي أنا يتعدس لزخونكو خابت زريقو نقراتسي بحدا تمسك خايس انت يكون فترة إزم الليرة تردي خا حجس سلازة استماع قروم دما بزح نقر كاب أمي محار نيرة يخبل زدلي فا أزي وتحولو في سلازة بفقري عبي غني اللي زبلو خصاب حجي وطرو أي بقى أخوان كن تصفى قبر كبقى عكا
زي مقلول مخان تحتنا كنمهر نقرأ من قدنا مالتي وخبر تدخل ونمهر وهاها يعني لنا ناب حونا اسماعيل قتيل كذا لها حتى تقرب عدل كبكة ولا بنعي شوية حلف إني شوية كومنت يا قبل لي اوكي حري دحين تميل سكات تاكم انت بام بس حاضر لي رجعي بس افريكا ناس سلام سلام نزغونة سلام كبر أيانا بحر سنة باباوي أبرار عثمان actually تحتوتاتن رئيتون نعاها زقباء يكونن نتوم سماعتي معليسي نحنا كم يرتراويان أبسفلا لي دنبتات كوينا كم تقاومتي كم دقبتي كوينا اتهاجر تترنفنا ساب زخون ناسي نقولاتنا زترنف حسب انتغوني بزبلي أنا كم نقولاتنا مسخاخر مبر نعاخا حطوي رئيتو تغربي لي كون عاقمي ونا يكون زخوني حجي انت زبلاني نسخاسي كبر أيانا أبرار عثمان كم تقاومين سنة باباوي خاخا كلت انت شو ميزلك مانيت دلاي فتحي ويك دلاي لوتي خا نغانا سنة باباوي خا سلازي أبتي ناتكا مويا كوين كاختريو خلخا نلوتسي بخميك خيدالو تبلو نابنت أنا ذكرى الله أب تسعان شومنتين تسعان تشعاتن ألبوم حاتم كان بإرترا ناب إذن كل إرترا ومزجا سمعني راب إرترا مالتي شعوتهم هارون يرنا تعم خا نفوتوان يرنا سابع جون نفوتو مالتي كله درفتاتك سلازي نخالو سنة باباويانسي كمي تبلوهم مالتي بتناتك تقبرو زنبركان كساك يجي تقبرو زلخان من قدساتك خطلو نحنا كم إرتراويان كم هاجراويانسي نتهاجر نلوت دينا نسرح زلناسي ولاس تقلالا سربة تخاو لوتي إينا خنمس سربة تخاو لوتي كم زي نابنت أب قربيتنا إثيوبياسي حد معالتن فرق معالت زنقاسة نقصالو يحمق يطبقك تنقصناتو ويكاتي حلافناتو سي تمزجيبو له بتاريخ مالتي فرق معالتي نقيس كالك زي نابي إرتران تتمريسنا خا حزب إرتراسي لعل 300 400 عامتي تقاليسو مالتي عجي حزباو نابنت عبد القرب خنا مصنتوينا حزباو جنبر نت زحالف تاريخ ناي قالسي كداخمو يغاتري مالتي كاب سوسان حدن ناب سوسان شعتن ديبو قالسي كم جمره ويكا 73 كم جمره يحسبوا مالتي إذا حجي نلوت إذا قال زولها تقليله كابو أبتس عن حد زمت ناس النسي كم زي ناسنا ناس النت تقليل أخذ تفق خمس اللوا كذكرون كم زي بلو تاريخ زبل أزرار بالو مالتي سلازي سي نسخة 5 سنة بباوس كما يتريو مالتي نتي حزبنا ويكا نتي نلوتي أنا زسرح زلوه ويكا أنا نلوتي أزك على زلوه زبل كله أب كله دبا زلوه بخميك تقول حوت خيل مالت كم أبو كم أي أخوين كاسي كم يجير كاختم أزنو مخال كايبل أنا مالت موجني هل أنت يبل هذه دحري شحن شعت من تسعن حدن مالت ناس نتي إرترامس مسأ زخفل زلو واجا نا إرترايانسي سلم تايو تدليو مالتي كله نابنت أبتس عن شو من تنست وق بلوسان مناسيات تخفيلو حجون يحنحنولنا له تقاومتي إنا زبلو كمانا أنا نحنا نلوتي كل سب نلوتي زدلي نلوت خا أيكون لو وتخس أب إرترا خويناون نديلا زنبرنا هنا جن حجة
انت عينت طفئاتنا نحلم زلنا سلمنتاي كالي ቋንቋ ዲ ዘየለ ኮይኑ ምስ ኣሕዋትና ምስቶም ደገፍቲኹም ተቃወምቲ ይህን ምሂን ተባሂልና ተሓቋቂፍና ለውጢ ክነምፅእ ንለውጢ ክንሰርሕ ስለ ዘይተኸኣለ ድዩ ወይስ ካልእ ሽርሕሎ እዩ ከመይ እዩ ብናትካስ ከመይ ትሪኦ ማለት እዩ ስለዚ ኣነሲ ዕድል ስለ ዝረኸብኩ እየ ንዓኻ ዝሓተካ ዘለኹ ብዝኾነ እምበር እዚ ሕቶ እዚ ንዓኻ ኣይኮነን ንዓኻ ዝግባእ ኣይኮነን ግን ካባኻ ዝምኮር ካባኻ ንላዕሊ ምኩር ተቃላሳይ ምኩር ስነ ጥበባዊ ምኩር ኣቦ ክንረክብ ስለ ዘይከኣልኩ ኣብ ኣጋጣሚታት ነዛ ኣጋጣሚ እዚኣስ ተጠቂመ ክሓትት ስለ ዝደለኹ እየ ሶሪ ኣይተሓዘለይ ዘይምልከተካ ክኸውን ይኽእል እዩ ዘይምልከተካ እንተኮይኑ ክሰግሮ ፀገም የብለይን ማለት እዩ ግዴታ ኣይኮነን ኣነ ግን ዝስማዓኒ ከም ኤርትራዊ ዝስማዓኒ እየ ዝሓትት ዘለኹ ስለዚ ከም ኤርትራውያን እንታይ ኢና ክንገብር ዘለና ኩላትና ተቃላሳይ ምኳን ኣኻልድ ርዲእ ዘይብሉ ተቃላሳይ ምኳንሲ ኣኻልድ እዩ ብፍላይ ከዓ ስነ ጥበባውያን ዝገብርዎ ዘለዉ ኣብ ልዕሊ ስነ ጥበባውያን ከምዚ እንታይ ምንፃል ስፖርታውያን ካልኦት ስነ ጥበባውያን እውን እዚ ኣብ ዝተፈላለዩ ሃገራት ከይደን ደቂ ኣንስትዮ ዮም ደቂ ተባዕትዮ ዝዕወቱን ንሃገር ዘስምዩ ዘለዉ ታሪክ ናይቲ ህዝቢ ታሪክ ናይቲ ሃገር ዶ ይኮነን ናይ ውልቀ ሰባት እታ ናፅነት መጫ ዘላሲ ናይ ውልቀ ሰብ ኣይኮነት ስለዚ ስለምንታይ ከምዚ ዝኸውን ዘሎ እቲ ሰብ ከዓ ኣብ ሓደ ዘየምፅኣና ዘሎ ከምዚ ክትብሎ ዝፀናሕካ ኣብ ሓደ እቲ ቃልሲ ኣብ ሓደ ዘየምፅኦ ዘሎ እዚ ክንዚ እዩ ኣብ ናይ ጎረቤት ትንታግ ጌርካ ንሃገርካ ከተቃፅል ምፍታን እዚ ኣነ ናይ ጥዕና ይብሎኒ ገለ ፀገም ወይ ዝጎደለካ ሓለፋ ወይ ረብሓ ካብ ጎረቤት ሃገር እንተሎ ኮይኑ ገሊፆም ይንገሩና እሞ ንሕና ከዓ እቲ ዝከኣለና ክንብል ክንጉዶም ዲና ክንሓቅፎም ዲና ከነረድኦም ዲና ካልእ ክስታይ ክንገብር ማለት እዩ ስለዚ ቴንኪዩ ዘረባ ኣብዚሕልኩም ይቐኒየለይ يغني ብጣዕሚ ብዝኾነ ናይ ተቃውሞ እንዲኻ ምፅኢኻ ኣነ ብዘይከል ዓለም ክሳብቲ ዝተቃለስ ኩሉን ዝሓልም ኩሉን ህዝቢ እዚ ህይወት እዚ ክነብር ክሳብ ዝርአኹ ካብ ምቅላስ ደው ዝብል ሰብ ኣይኮንኩን ብምንም ተኣምር ዝኾነ ነገር እንተመፀ እውን ንድሕሪት ዝብለሉ ጉዳይ ኣይኮነን ግና ኩሉ ግዜ ፖለቲካ ብስለት እዩ ፖለቲካ ብልሓት እዩ ፖለቲካ ውሕልነት እዩ ከከም ሻንካ ኣይኮነን ሕጂ እዚ ዘሎ ስርዓት ኩሉ ግዜ ናብ ካልኦት እንዳማኸነ ክነብር ዝደሊ እታ ኩዕሶ ግን ኣብታ ሜዳ ናቱላ ክዕርዮ ዝኽእል ነገር ከምፆ ዝኽእል ለውጢ እንተሎ ብዙሕ ነገር ክዕወት ዝኽእል ንሱ እዩ ብሓቂ እዚ ሃገር እዚ ህዝቢ እዚ ዝብፅሖ እንተደኣ ኮይኑ ክገብሮ ዝግባእ ለውጢ ክገብር ኣለዎ 34 ዓመት እዩ እዚ ህዝቢ እዚ እኮ ኣብዚ ህይወት ዝነብር ዘሎ ኣነ ሕጂስ እንታይ እዩ እቲ ምቁዋም ይርዳእኒ እዩ እቲ ምድጋፉን ይርዳእኒ እዩ ኩሉና ብሓደ ኢና ዘለና ድሕሪ ናፅነት መፍትሒ ጠፊኡና ኩሉ ዝኾነ ይኹን ጉጅለ መፍትሒ ንምድላይ ሓሰቡ ይብል ኣሎ ማለት እዩ እከለይ ተጋጊዮ ክትብለሉ ትኽእል ነገር የለን ብርግፅ ከምኡ ዝብለኒ ሰብ ከዓ ኣይህልውን እዩ ርግፀኛ እየ ከምዚ ከማይ ነታ መፍትሕ ይደሊ ከም ዘሎ እዩ ዝርዳእኒ ዘለዓለ እንተለዓለ ዝተዛረበ እንተተዛረበ ከም ውፁእ ዝሕዘሉ ሰብ የለን ህዝቢ ኤርትራ ብዝኸፈሎ ደም ዝመፀ ናፅነት ብዋንነት ዝሓዞ ሓደ ትካል ኣሎ እዚ ድማ ክዕርኽ ክእል ኣለዎ ሓንሳብ ብገለ ኣፃልኡን እዚ ዓይነቱ ፖለቲካ እናነፍሓካ ምንባር ኣይኮነን ዝጥዑም ነገር ኣይኮነን ብመሰረቱ ክቃወም ከለኹ ንሕልና እየ ዝቃወም ኣነ ንበይኑ ዝተበደለ ዓዲ የብለይ ወላ ዓሌት የብለይ ኣነ ኤርትራዊ እየ ምእንታይ እየ ተቃሊሰ ብርሃን ሰላም ፍቕሪ ክትዕንብ እየ ተቃሊሰላ ስለዚ ኣብዚ ዝረኣየኒ ዝኾነ ይኹን ነገር የለን እቲ ኩሉ ግዜ ኣነ ዝዛረቦ ድማ እዋም ክትግበር ኣለዎ ሕጊ ክትግበር ኣለዎ እየ ዝብል እዚ ህዝቢ እዚ ኣይበደለን
يبدل له برقص يزبل قد كم سنة طلبة زي كونس كم ما نمسى أنا قد أبسد زنا برسد انتهي كزارب موي سدس بيني أنا سدتني كويس فوتهم ولدي سفوتهم سدراي سفوتهم كلهم تم عبزفن تقصن صنحنا እቶም ሓቂፎም ዝዕበዩኒ ህዝቢ እኮ የተፈልየ ዝነብር ዘለኹ ኣነ መኣስ ዓዲ ጓና ጥዒሞም ንኮይኑ አንደይ ረፊዐ እየ ዝነብር ኣነ ጎዘር እየ ዝኣቱ ብሓንቲ ፀገም ይብለና ሕጅስ ዝሃድመሉ ነገር ድማ የለን እታ ደስ ዘይተብል ነገር ግን ክሳብ ክንደይ ጭካነ ማለት ሚዛን ሲእነሉ ጭካነ ናቶም ዘይከላዓለም ህዝቦም ድዩ ጓና ድዩ ጓና እኳ ከምዚ ዓይነት ሂወት ዘይሕልፍና ምስቶም ዝገዝኡናስ ከምዚ ዓይነት ሂወት ኣይሕልፍና ኣነ ብግዜ ደርጊ ናብ ኩሎም ቶም ሜዳታት ወፂ ከምዚ ርኢ ይፈልጥኒ ሓቂ ምዝራብ ክፅላዕ የብሉን እንታይ ሲ ኣነ ከም ጓና ይኮንኩን ዝርኢ ሰብ ትቕንዕና እዚ ህዝቢ እዚ እንተዘይቀሲኑ ማንም ካባና ዝቐስም የለን ሕጂ ንሓደ በደለኛ ንሓደ በዳሊ ንሓደ ተበዳሊ ይኩነን ኩሉ እቲ ኣብዛ ጉዳይ እዚኣ መፍትሒ ዝደሊ ሃሰው ዝብል ከምቲ ንሶም ዝገብርዎ ዝገበረ የለን ኣነ ብሕልና ክዛረብ ማንም ሰብ ንሕና ፀሪፍና ድንበዓሉ የለን ነድመዓሉ ነገር እንተልዩ መጀመርያ እቶም ክዕርዩ ዘለዎም እቶም ስልጣን ኣብ ዓዲ ሒዞም ዘለዉ እሶም እዮም ክዕርይዋ ዘለዉ ተዓዲ ካህንፅዋ ክዕብይዋ ኣብቲ ህዝቦም ዝደልዮ ከብፅሕዋ ዝግብኦም ንሶም እዮም እምበር ካልእ ሰብ የለን ኩሉ ከዓ መገድስ ኣነ እዩ ማንም ሰብ ንዓኹም እንተዝሓተኩም ሲ ኣብ መፃፅዕኹም ምነገርኩም ነርኩም ስለምንታይ መፂኹም ተዝብለኩም ትምልስዎ ነገር ኣለኩም ከምቲ ከማይ ስለዚ ሲ ዕድል ዝህብ ከምታ ዓንተ ቦይ ዝበልክዎ ፖለቲካ ዕዳጋ እዩ ሰብ እንድሕር ዘዋፅኦም ኮይኑ ኣብቲ ሃገር ረብሓ ጥቕሚ ማለት ሰላምን ወዲ ሰብ ዝምነዮ ነገር እንተልዩ ማንም ሰብ ካብ ዓዱ ርሒቁ ኣብዚ ምንባሩ እንታይ ፈኢዳ ኣለዎ ግን ዘይከኣል ኮይኑ ዋላቶም ክዛረቡን ዝውዕሉ እውን እኮ ንባዕሎም ዝኸድዎ ነገር ኣይኮነን ስለ ሓቂ ጓና ኣይኮነ ወላ ንሕና ብሓድሕድና ኢና ንዛረብ ዘለና ስለዚ ድማ ቅንዕና እንተልዩና ፈጣሪ ዝፈትዎ ነገር ክንዛረብ ተደኣ ኮይና ድማ ነቲ ሓቂ ክንብሎ ነቲ ጌጋ ክንብሎ ክንክእል ኣለና ነዚ ትብዓት እንተዘይብልና ንሕና ናይ ብሓቂ ሰብ ኣይኮነን ማለት እዩ ኩሉ ብቅንዕና ዘይከይድ ነገር ድማ ትርፉ ጥፋት ጥራይ እዩ ሕጂ እቲ ዝበልካዮ ኣነ ተቃወማ እየ ላኪን ትምቅዋም ድማ ንሓድሕድካ ምትህላኽ ኣይኮነን ንህዝብኻ ምጥፋእ ኣይኮነን ንታሪኽካ ንመንነትካ ምጥፋእ ኣይኮነን ንኩሉ ቅያኻ ኩሉ ኮታ እቲ ዘሎ ነገር ንሕና ኩሉ ዘድማዕናሉ ጌጋ እዩ ማለት ኣይኮነን ስለዚ እንታይ መስለካ ብግልብጥሽ ኮይኑ ኩሉ ነገር ስለዚ እታ ዝፈትዋ ነገር እዚ ህዝቢ እዚ እቲ ወፃኢ ንሪኦ እንተለና ከምቲ ዝበልክዎ ብፖለቲካዊ ውሕልነት ኩሉ ግዜ እቲ ኣብ ልዕሊኻ ዝግበር ዓመፅ እንድሕር ፀልኢ ኮይንካ ኣብ ልዕሊ ካልኦትን ዓመፅ ክትፍፅም ይብልካን ኣብ ልዕሊኻ በደል ትፀሊ እንተኮይንካ ድማ ኣብ ልዕሊ ካልኦት በደል ክፍፅም ከሎ ስክ ክትብል የብልካን ስለዚ ንሕና እንተ ደኣ እዛ ሃገር እዚ ብፅሒት ናይ ኩሉና ኮይኑ ኩሉ ግዜ ንመፃኢ ናይ ዝወለዶ እዚ ክንሰርሕ እዩ ዝግባአና እሱ ሓላፍነትና ስለዚ ንዚ ተጋጊኻ ኣለካ ምባል ፅቡቕ ነገር እዩ ግን ማለት ኣብ ገለገለ ድማ ትሪእየሉ ኢኻ ቁርብ ናይ ስጋ ዝሕዞም ሰባት ይረኣዩ ኩሉ ኣይኮነን ዘይከልዓሉ እቲ ዘሎ ንዓያ ይርሕቕ ወላ ንዓኹም ኣይቐርበኩም ግን እቲ ጌጋ ክበሃል ኣለዎ ብፃዕዳ ጌጋ እንተንብል ብዙሕ ነገር ምትዓረ ንሕና ንባዕልና ኣሻዲድና እዩ ሕማቕ ጌርና እንታይ ሲ ሰብ ንዘይቁኑዕ እንድሕር ቁኑዕ ኢልዎ ደን ኣብኡ እዩ ዝምዕብል እቲ ዘይቁኑዕ እዩ ዝዓቢ ካብ መጀመርያ ትጋየገለካ እንተኢልካዮ ሰብ ድማ ቀልጢፉ እዩ ዝእረም ከምዚ ባ እዩ ከምዚ እዩ ድልየቶም ኢሉ ከዓኒ ኣብ ድልየትካ ይኣቱ
ንሕና ግን እቲ ሓደ ብነበረ እዩ በቃ እንዳተመላለሰ እዩ ካብ ዓመት ናብ ዓመት ሕጂ እናልካ ዳርጋ 34 ዓመት ኮይኑ ኣሎ ማለት እዩ ቀሊል ነገር ኣይኮነን የቕኒየለ ይሆብ መሊሰልካ ኸውን ተስፋ ገብር ሕፅር ብዝበለ እቲ ምቁዋም ማለት ምዕራይ ማለት ዳኣ እምበር ምዕማፅ ማለት ኣይኮነን ብዙሓት በዚ ጌጋ እዚ እዮም ዝርድእዎ ማለት እዩ ምስ ሓዉካ ምርድዳእ ትጋገለካ ማለት ኣይኮነን ሓውካ ይቃወም እንተሎ ሕተቶ ይድግፍ እንተሎ መን ምስ ከልከለካ ኢኻ ነቲ ዝድግፍ ትፀልኦ እቲ ዝድግፍ ከ ንምንታይ ይፀልአካ ኩሉና መፍትሕ ንደሊ ኣለና መፍትሕ ኣብ ኢድና የለን ኩሉ ሰብ ወፊሩ መን ንመን ጌጋ ክብሎ ንሕና ሓቢርና ኢና ጌጋ ክንብሎ ዘለና ነቲ ዘሎ ሂወት እንተዘይኮይኑ ኣብ ዓዱ ንዝነብር ኩሉ ደጋፊ ይልካዮ ሞት ዓዲ ብዘይ ሰብ ትትረፍ ትውፃእ ኩሎም ይውፅኡ ክቃወሙ እዚ እንድሕር ኮይኑ ዘሰስነኩም እቶም ዝቃወሙ ድማ ኣብ ኣሕዋትኩም ክወፁ ደልይዎም ገንዘብ ከፊልኩም ተውፅዎም ኣዴኹም ምርኩስን ማይን ዝቐብላ ክሳብ ትስእን እሞ እዚ ከምቋም ኮይኑ ኣነ ንዓደይ ክምለስ እየ ዝቃለስ ኣብ ደገ ክነብር ኣይኮንኩን ዝቃለስ እቲ ዕድል ተረኺቡ ጥቀምሉ ክእል እዩ ግን ሓቢርና ነታ መፍትሒ ንደልያ ኣለና ብዝኾነ ሕማቅ ቃል ክንዛረብ ኣይግባአናን እዩ ንምንታይ ኩሉ ግዜ ነቲ ወለዶ ዝሓሲ ነቲ መፃኢ ናትና ዝሓሲ ነቲ ሕውነትና ዝሓሲ ስለዚ እታ ኣርእስቲ ናይ ዛሎሚ ሕውነትን ፍቕርን ይሰስን ክንብል ከለና በቢሒዝናዮ ዘለና መፍትሒ ንደሊ ኣለና ወደ ባበይ ኣለታ መፍትሕ ኣነ በርማድዮ ይደልያ ኣለኹ ሓደ ክሽነ ይደልያ ኣሎ ኩሉና እታ ዘለና ሂወት መፍትሒ ዘይብላ ሂወት ኮይናትና ከፊኡና ፀልሚቱና ስደት በዚሑ ኤቭሪቲንግ ኣማሪርና መን ንመን ክሕዘሉ መን ንመን ጌጋ ክብሎ በታት መስሎ ከይድ ኣሎ እንተቀኒዕና ግን እንተቀኒዕና እቲ ኩነታት ተደኣ ሓጊዙና እንተደኣ ብቕዓት ኣጥሪና ተለቢምና እንተደኣ ዋሕሊልና ግን ሓደ ኮይንና ሓበና ዘይንመልሰሉ ምክንያት የለን ንሕና ኤርትራውያን ኢና ካልኦት ዘይከፈሉ ካልኦት ኣብ ታሪኹም ዘይረኸቡ ረኺብና ኢና ቀሊል ኣይኮነን ስለዚ ስኒ ምንካእ ማለሲ ኣብ ኩርምትኻ መሓዝ ኣይኮነን ከምኡ ይኮነን ትጉዳይ ሕተቶ ንሰብ ምስኩምካዮ ክመፀካ እየ ርግፀኛ እየ ማንም ሰብ ንትኾኖ ፀልእ ሰብ የለን ሂወት ዕዳጋ እዩ ከምቲ ዓንተ ወይ ዝብልካ ዘየርባሓካ ኣይትገዝእን ኢኻ ስለዚ እንተዘይረቢሕናዮ ማንም ሰብ ኣይደልየናን እዩ ንሕና እቲ ክንገብሮ ዝግባአና ክብሪ ናይ ሓድሕድና ክንሕሉ ኣለና ንቃወምቲ ኮይንና ኩሉ ኤርትራዊ እሱ እውን ይቃወመና ኣሎ ማለት እዩ እቲ ዝድግፍኩም ስለዚ ኩሉና ኣብ ሓንቲ ጃልባ ኢና ዘለና እሞት ከባቢርና ክንከይድ ኣለና መፃኢና መፃኢ ወለዶና በዚ ኢና ንውሕሶ እሞ ይቕኒየለይ እዚ መልሰይ ማለት እዩ ሕራይ ይቕኒየልና ንሕና እውን ቀፂሉ ኣብ መስርዕ ዘሎ መዓሾ ሰሎሙን እዩ ድሕሪ መዓሾ ሰሎሙን ካብ ብፅሕፈት እውን ሕቶታት ዘቕርቡ ስለ ዘለዉ ናብኦም ክንሰግር ኢና መዓሾ ሰሎሙን ሕቶ ኣቕርብ ሞ ናብኡ ክንቅፅል ንሓሸዋ ቴንኪዩ ወደብ ሓወይ መርሓባ ወዲ ዕስማን ከዓኒ ኣነ ሕጂ ብዛዕባ ፖለቲካ ገለ ብዛዕባ ደርፊ ተኮር እየ ከዘኻኽረካ ንድሕሪት እውን ክመልሰካ እየ ሓቂ ዘረባ ካብ ናይ ባሻይ ደርፊ ኣብ መንቀሊተይ ባሻይሲ ኣጋ ወጋሕታ ድቕድቂ ፀልማት ኢሉ ክገጥም ከሎሲ ኣብ ድፋዕ ሰላዕ ዳዕሮ እዩ ነይሩ ኢንቺ ሳወይ ካብ ኣስመራ ማለት እዩ ኣብራር ህድሞና ሓንቲ ብሰንኪ ሓሳኹ ዝመሽመሸ ኸዛ ከምቲ ንፅበዮ ኣይገበረን ላዛ ዝብላ ደርፍታት ክትደርፍ ከለኻ ክትገጥም ከለኻ ኣበየናይ ህሞት ኮንካ ምክንያቱ ኣብራር ናይቲ ትኽብሮን እተፍቅሮን ህዝቢ ውላድ ኢኻ እቲ ተመሊሱ ኣኽብሮትን ፍቕርን ዝህበካ ህዝቢ ከዓ ብዛዕባ እዚአን ሸር ክትገብሮ ደልየ ምክንያቱ እቲ ትሕዝተአን ይርዳእኒ ብኸፊሉ
ኣብ ልዕሊ እቲ ሓደ ናይ ህዝቢ ውድብ ወዲ ህዝቢ ዝኾነ ሰራዊት ዝወደደ ነገር ስለ ዝነበረ ኮይኑ ይስማዓኒ ግን ምስ ህዝብኻ ከተካፍሎ ደልየ ንኣነ ግን ንእግረ መገደይ ኣብራር ዘያሚ ደራፊ ገጣሚ ኣይኮነን ንዓይ ፉል ፓኬጅ ፖለቲካዊ ካድር እንከላ እዩ የቐኒየለይ يغني معشو መቸም እታ ህድሞና ከምታ ሓንቲ ወይ ዝገለጽክዋ ብጣዕሚ ሕጂ ሎሚ ኮይንካ ክትሪኦ ከለካ ምናልባት ነዚ ሕጂ መፂኡ ዘሎ ወለዶ ኣዝዩ ትስእሊ ክጎድሎ ይኽእል እዩ ንዓና ግን እመነኒ እቲ 78 79 ዝነበረ ሂወት ቀሊል ኣይነበረን እሞ ኩሉ ግዜ እቲ ህዝብና ዝጠልቦ ዝነበረ ነቲ ናይ ሓድሕድ ውግእ ኣብ ምኽልካል ሓደ ኮይና ንክንሰርሕ እመነኒ ሓደ መዓልቲ ከይደቀሰ ኩሉ ነገር ገዲፉ እንዳሃበና ነብሱ ገዲፉ እንዳሃበና ተረዲእካ ኣለካ መቸም ብሓደ ክንሰርሕ እዩ ዝቃለስ ነይሩ ሕጂ እቲ ምግምማዕ እቲ ውድባት በዚሑ በቃ እቲ ውራይሲ ምሽ ሕጂ ሓደ ግዜ ዓብዲ ምስ ኮድኩ ምስ ደየብና ንኸበሳሰ እቲ ናይ ህድሞ ነገራት እቲ ፃዕሪ ኣብታ ህድሞ ዝነበረ ማለት ብወፈራ ከም ዝስራሕ ኣዝዩ ከቢድ ስራሕ እዩ ኣይደኖ ምናልባት እቲ መረባብዕ ክንዱ ይከብድ እዩ እቲ እዋ እቲ ፆር ኮታቲ ስራሕ ኣዝዩ ከቢድ እዩ ግን ከምዚ ከመኻትኩም ኣዝዮም ክቡራት ውሕሉላት ዓበይቲ ክኢላታት እዮም መፂኦም እንተላይ ካብ ጎደጎ ከይተርፈ ማለት እዩ ክኢላታት መፂኦም እዮም ዝነጥቅዎ እሞ እታ ነገር ምስ ርኢኮ እታ ተረዳእትኒ እቲ ንቃልሶ ዘለና ቃልሲ በቃ ሓደ ስእሊ መፂኒ ማለት እዩ ሽዑ ድማ ነተን ኣብኡ ዝነበሩ ዓበይቲ ነተን ፈለስቲ ኣዴታት ነይረን ከምኡ ኣዓራርቦ ዝፅለዋ ሕጂ ምስኣተን ይዕልል እንታይ ዝበሃል ኣነ ይፈልጦን እዩ ዘይቀል ዓለም ቀፀልፀቲ ኩሉ ገለ ኮታ ዝጎደለኒ ብዙሕ ነገራት ነይሩ ብዝኾነ ግን እንታይ እዩ ነቲ ዝነበረ ቃልሲ በቲ ዝግባእ መገዲ ኣርቲስቲክ በቲ ናቶም በቲ ናይቲ ማይ ቤትና ቃላት እንተገበርናሲ ሙምክን ተረድኦ ክርከብ ይኽእል ኢለ ስለ ዝኣምን ንዓ ክደርሳ ጀሚረ ማለት እዩ ኣዝዩ ትምህርቲ ዝቐሰም ኩሉ ነይሩ ብጣዕሚ ሕጂ ዝኾነ ይኹን ፀገም እንተደኣ ተረኺቡ ብታ ህድሞሲ እቲ ወፈራ እቲ ኩሉ ዝተረፈ ነገር ከም ዝበርስ ይርዳእኒ ነይሩ ዳሕራይ ሓቂ ሓይሽ ከዓ ከምኡ እዩ ብዘይከል ዓለም እቲ ዘጋጠመና እውን ንሱ እዩ ነይሩ ሕጂ ኣብ ውሽጢ ሸብሃ ወላ ኣብ ህዝባዊ ግንባር ወላ ኣብ ካልኦት ኣይኮነን ግን ኩሉና ወላ ኣነ ካብቲ ዝምህሩና ዝነበሩ ከማን ይርዳእኒ እንድዩ ናይ ሌኒን ናይ ማርክስ ገለ ኢልካ ኣንብቦ ኣንቶም ኣሕዋተይ ንዓይሲ ወደሞ ኢሉ ወዳሓተኒ ኢሎም ክዝክሮ ከለኹ ዓቢድና ከም ዝነበርና እዩ ዝርዳእኒ ወዮ ግዜኡ ነይሩ ገለ ኢሎምኒ ብዝኾነ ግን ንሕና ንበዓልና ሲ እቲ ሓቀኛ ናፅነትና ተቃሊስና ክብል ብጣዕሚ የፀግመኒ ንምንታይ ሲ ሓደ ሓደ ግዜ ምስ ሓው ማዓሾ ምስ ሽሻይ ይባ ገብረሃንስ ዝገበርኩ ኢንተርቪው ነይራ ብጣዕሚ ደስ ትብለኒ ካብታ ሃገር ገለ ነገር ወሲዶም እንተዝምህሩና ነይሮም ንዓናሲ ክንደይ ነገር ብዛዕባ እቲ ነፍቅሮ ህዝብን ሃገርን ፈለጥና ነርና ሕጂ ሲ ቁርብነት ድዩ ዘይነበረና ዋይ ስለምንታይ ኢና ንሕና ታሪክ ናይ ምዕራብ ታሪክ ናይ ጀርመን ታሪክ ናይ ዓለም ክንምሃር ብመሰረቱ ኣነ ዓለመይቲ ናፅነተይ ብዘይከል ዓለም ኣነ ብዘይ ዝኾነ ይኹን ምትእታው እቲ ኣብቲ ሃገር ዘሎ ልዕሊ እቲ ኩሉ ቴክኖሎጂ ዝዓንብብሉ ሃገራት ንላዕሊ እየ ዝሪኦ እቲ ኤርትራዊ ክውንነተይ ብዘይከል ዓለም ከምኡ እየ ዝሓስብ ሕጂ ሲ እሱ ትጎዲሉኒ ኣነ ግን ከምቲ ዝበልኩ ካብቲ ወፈራ ናይ ህድሞና ከም ዝርአኻያ ናይ ዓዲ ቢደል ተተዋስኦ ክንገብር ከለና ኣብዚ ዝኣተናዮስ ከም ዝኣመሰለ ፍቅሪ ዘስንቀና ዝነበረ ህዝቢ ብጣዕሚ ተማሂረ ዝብል ብጣዕሚ
ዕድል ረኺበ ዕድለኛ እየ ዝብል ማለት እዩ እታ ዓገብ ድማ ኮረኮን ኣቲና ምስቲ ዝነበረ ናይ ወያነ እዚ ሕጂ ዝኸይድ ዘሎ ፍቅሪ ማለት ኩሉ በቃ ተገላቢጥካ ነዚ ህዝቢ ዝሕሰብ ምምፃእ ጥራሕ እዩ ንሕና ህዝብና ዝበለና ገዲፍና ህዝብና ዘይበለና ኢና ክንገብር ፀኒሕና ተልእኮ መን ምዃኑ ይፈለጥናን ክሳብ ሎሚ ዘለና እዩ ዘይወዓልናዮ ክንሓፍስ ዘይዘርአናዮ ክንሓፍስ ኣይዶኖ ሓጢኣት ድዩ መርገም ድዩ ኣይዶኖ ብጣዕሚ ፀግመካ ኢኻ ትፈልጦ ብዝኾነ ግን እቲ ዝረኣየና ኣፍኮርስ ብሓደ ሸነኽ ምስ ኣሕዋትካ ምህላው ሓበን እንድዩ ይሐጉሰካ እዩ ግን ኩሉና ድማ ከከምቲ ዓቕምና ኢና ንሓስብ ሰብ ወዲ ሰብ ከም ዓቕሙ እዩ ዝሓስብ ከም ዓቕሙ ስለ ዝበካ ድማ ኣነስ ወላ ካብ ዝከረነሲ ፍኹስ ብዝበለ ሓሲበ ይፈልጥኒ ክስቲ ሃገራዊ ዕማምሲ ኣዝዩ ቀሊል ዕማም ከም ዘይኮነ ብፍጥረት ይርድኣኒ ነይሩ ማለት እዩ ሕጂ ምስ ከድና ኮረኮን ኣቲና ካብ ዝገርመካስ ኮረኮን ምስ ኣተናይ ጥይት ቅድሚኡ ወላ ሓንቲ ይስማዕኒ ነበረ ሙዚቃ ዓለም ድሕሪኡ ተረዲእኒ ሕጂ እታ ዓገብ ድማ ንሕና ንሓስቦ ዝነበርና ወረ ሕጂ ከም ብሓድሽ ዓርየ ንኣብነት ንሕና ክራማት መፂኡ ክንሓርስ ኣኸዛ ክንሓፍስ ካብታ ዝተቃልስናላ እዩ እቲ ሓሳብ ነይሩ ግና ብሰንኪ ሓሳቡ ዝማሰነ ኸዛ ከምቲ ንፅበዮ ኣይገበረን ላዛ ብሓቂ ኸ ላዛ ዘይገበረ ጉግያ ስለ ዝነበርና ዘይቁኑዓት ስለ ዝነበርና ኣይኮነን ግን ዘይቁኑዕ ግዜ ረኪቡና ብዘይከል ዓለም ሰብ ብግርህነት ኣብ ማሽነሪ ክትመሃር ከለካ እንታይ ይብሉ ሴፍቲ ፕሮሲጀር ዝበሃል ኣሎ ቅድሚ ዝኾነ ይኹን ናውቲ ናይ ዕዮ መሓዝካ ሞቶር ኤሌክትሪክ ግለ ኩሉ ግዜ ክትጥንቀቐሎም ዘለካ ፕሮሲጀርስ ኣለዉ ካብኣ እንተ ደኣ ከይድካ ግን ወይ ኢድካ ትቁረፅ ወይ ርእስኻ ወይ እግርኻ ማለት እዩ ሕጂ ንሕና እቲ ዘጋጠመና ከምዚ እዩ ንሕና ሰብ እቲ ንኸዶ ዝነበርና ብግርህና ናይ ናፅነት ጉዕዞ እዩ ናይ ሕውነት ጉዕዞ እዩ ናይ ፍቅሪ ናይ ሰላም ናይ ሓርነት ጉዕዞ እዩ ብዝኾነ ግን ኣብ ፖለቲካ ዝበሃል የለን ዝጓሲይዎ ናይ ደጋ ሓይልታት እውን ስለ ዘለዉ ምዝ ሕጂ ሎም ንሪኦ ዘለና ሽዑ ዝሓሰብናዮ እውን ቁኑዕ ነይሩ እየ ዝብላ ነብሽነኸይ ማለት ሓድሽ ነገር ኣይኮነን ኮታ ሓወይ ከም ዝክገብረኒ ናነሞ ከመይ ገይሩ በይንኻ እውን እኮ ተሓስብ ኢኻ እንታይ ትርፊ ኣለዎ እሞ እንታይ ክጥቀም እዩ ካብዚ እንታይ ክረብሕ እዩ ካትብል ብዝኾነ ግን ንሕና እቲ ካርታ ብዓለም ዝወፀሲ ግራት መን ምዃንና እታ ኢና ዘይንፈልጥ እምበር ከም ግራት ኣቢሎምናዮ ንሕና ኢና ብዛዕባ ናፅነትና ንዓብድ እምበር ዘለና ናፅነት እናትና ኣይኮነን ፈሊጥናዮ ኣረጋጊፅና ብርግፅ እየ ርግፀኛ ኮይነ ይዛረበሉ ዘሎ ነይሩ እንተዝኸውን ሰብ ንኩሉ ክኸፍኦ ይክእልን እዩ ኣብራሪ ሕሱም እንተኮይኑ ዋግኡ ክርክብ እዩ ዝግባእ እንተዘይኮይኑ እዚ ህያው ህዝቢ እዚ ዓይነት ህይወት ክሕልፍ ኣይምተገብአን እዚ ሃገር እዚ ካብ ኩሉ ሕልምታቱ ክተርፍ ኣይምተገብአን ኩሉ እቲ ዝምንዮ ዝኸውን ኣይምተገብአን ግን ዋናታት ዘለዎ ዓለም እዩ የፀብቐልና ጥራይ ኢና ንብል ብዝኾነ ግን እቲ ህዝቢ ድማ ከምታ ዝበልኩኻ ኢደይ ኢድካ እንተይሉ ናይ ስጋ ገዲፉ ብቕንዕና ኣነ ኩሉ ግዜ ዘይርስዖ እቲ ዝመፅእ ወለዶ እዩ ንሕና ተሓሲና እቲ ዝመፅእ ወለዶ ክህሰ ቁኑዕ ነገር ኣይኮነን ኣብቲ ፖለቲካ ብዙሓት ረብሓታቶም ክረኣዮም ይኽእል እዩ ግን ናይ ኒውተን ምስላላ ፎር ኤቭሪ ኣክሽን ዘር ኢዝ ኢኳል ኦፖዚት ሪኣክሽን ነቲ ዝሓሰብዎ ካልእ ሓሳብ ከም ዝመፅኦ ዘይፈልጡ ፖለቲከኛታት ኣለዉ ምስለቲ ዘለዎም ፀቢባት ተሓሳስባ በዚ መገዲ እዚ እንተሓዙና ዝሕሾም እዩ ዝመስሎም ግና እዚ ዓለም እዚኣ ዋና ኣለዋ ዘውጋሓን ዘምስያን ስለ ዘለዋ ዘብርቃን ዝፀልምታን ዘብርሃን ዝፀልምታን ስለ ዘለዋ ዝኽእልዎ ዕዮ ገዛ ኣይኮነን ደስ ዓው ኢለ ክዛረቡ ደስ ይብለኒ ዝኽእልዎ ዕዮ ገዛ ኣይኮነን ዝሓሰቡ እንተሓሰቡ ንፅባሕ ሰናይ እንተ ደኣ ሓሲቦም እቲ ሰናይነት ትውልድ እዩ ኩሉ እቲ ንሕና ንደልዮ ጌጋ ብጌጋ ይቕረምን እዩ
ኩሉ ግዜ ልቦና ሂቡካ ተኸባቢርካ ንመጻእ ናይ ተወለዶ ክትሰርሕ እዩ ዝግባአካ ዕሙር ፍልሊ ሃሳይ ይኮነን ሰብ ንሕና ንባዕልና ኣካላትና ፍልሊ ኣለዎ እዛ ኢድ እዚኣ ንበይና ደው መበለት ነይራኩ ግን ንበይና ስለዘይትኽእል እዩ ነዚኣ ሂቡና ስለዚ እቲ ኩሉ ናትና ምልኣት ዝመላላእ ኣካል ሒዝና ኢና ንኸይድ ይትረፍዶ ብዓለም ኣብ ሂወትና ካብዛ ንውንና ኣካል ጀሚርና ክንግንዘቦ ንኽእል ሓቅታት ኣሎ ማለት እዩ ስለዚ ከመይ ገይሩ ጠፍአና ነቲ ሓደ ዓሻ ንነብስኻ ለባም ነቲ ሓደ ሕሱር ንነብስኻ ምኽባር ኩሉ እቲ ዘይፍትሓዊ እቲ ፍትሒ ከም መድሃኒት ኣብ ልብና እንተዝፍጠር ነይሩ ፍትሒ ዘለዎ ሰብ ቅድሚ ንነብሱ ናይ ካልኦት እዩ ዝሓስብ መዓሾ ሓወይሲ ከምዝን ከምዝን ኢሉኒ ተባይ ከምዚ ኮይኑ ይኸውን ሕጂ ክንዲ መዓሾ ክሓስብ ተጀሚረ ጥራየ ኣነ ፍትሓዊ ተሓሳስባ ዝህልወኒ ኔጋቲቭ እዚ እኮ ዝሓሰቦ ኣለዎ እዚ እኮ ዘምፅኦ ነገር ኣለዎ እንድሕር ክትብል ውዒልካ ሙሉ መዓልቲ እታ ፍትሒ ንበዓላ ከም ቪታሚን እንተጎዲላትካ ምናምን እዩ ዝኸውን ሂወት ናትካ ምናምን እዩ ብዘይከል ዓለም ናይ ብዙሓት ፖለቲከኛታት ናይ ፖለቲከኛታት ኣተሓሳስባ ምናምን እዩ ካብ ውልቀ ሓሳብ ናቶም ኣይወፁን እዮም ብዝኾነ ግን ግዜ ዘይፈትሖ ፀገም የለን ኩሉ ክፍታሕ እዩ ኣይሆብ ድማ ንሕና ኩሉ ግዜ ንቅድሚት ክንርኢ ይግባአና ንቃወም ንደግፍ ተሃገር ሓንቲ እያ ታመርከብና ሓንቲ እያ ስለዚ እቲ ምርድዳእ ቅድሚ ኩሉ ትሕውነት ክነቐድሞ ኣለና ዝብል ድማ እዚ ስለዝኾነ ስለዚ ዓገብ እንዳበልና ዓገብ ክንብል ከለና ገሊኦም ድማ ገሊኦም ይቕበሉና ገሊኦም ድማ ንምንታይ ዓገብ ትብል ኣነሲ ንህዝቢ ክሳብ ዘይፀረፍካ ዓገብ ክብለካ ይግብኦን እዩ ለኣኑ ኣነሲ ሻራነት እንዴ ፀልእ ኣድልዎ እንዴ ፀልእ ከመይ ገይሩ ኣነሲ ወዲ ሃገር እንዴ ታትስምዓኒ ክዛረብ ከለኹ ንምንታይ ሰብ ዝንፅለኒ ስለምንታይ ወዲ ሰብ ይንፀል ብነብሰይ ኣይኮንኩን ከምኡ ዝብሎ ግን ማንም ሰብ ንስኻ ድላይካ ክትገብር ካልእ ድላይ ክስእል ቅቡል እዩ ንዓኻ ፍትሒ ድሱ ንባዕሉ ንሕና ኣብዛ ዘለና ይህሞት ኩሉና መፍትሒና እንደሊ ዘለና ንመን ኢና ገገኛ ክነውፅኦ እቲ ሓደ ኣብ ኣርማድዮ ደልያ እቲ ሓደ ብሳሎን ይደልያ እቲ ሓደ ብውሻጥ ደልያ እቲ ሓደ ኣብ ኩሉ ንሕና ዘይተመዓራረየ ሂወት እዩ ዘለና እቲ ናፅነትና ኣብቲ ምዕራፍ ምስ በፅሐ እዩ ኣደናጊሮሞ ንምንታይ ሲ ምእንቲ ኣዋጋ ዝኸፈለ ክሳብ ዘይተኻሓሰ እታ ናፅነት መፃንሒት እያ ኢልካ ክትርዳኣ ትኽእል ሓደ ግዜ ክትሓስበሉ ከለካ ንምንታይ ሲ ግቡእ እዩ ሓደ ምዕራፍ ዓፂኻ ክትዛረብ ኣለካ ናይ ወርሒ ገዛ ነሙሽ ኣብ ገዛ ክራይ ትነብሩ ኮታ ኩሉ እዚ ሂወት እዚ ንሕና ንነብሮ ወርሒ ገዛ ክራይ ትኸፍል ምስ ኣኸለ ድማ ናይቲ ሓንቲ ወርሒ ትኸፍል ስለዚ መድረኽ ብመድረኽ ይኸውን ዝግብኦ ህዝብና ድማ ንኩሉ ተዳልዩ ኩሉ ዝኸፈሎ ዋጋ ሲ ድማ ሕልና እንተለዎም ይሰምዑና እንተለዉ ድማ ኣዝዩ ፅቡቕ ነገር እዩ እንታይ ስለ ዝገበሮም እዩ ንሕናስ እንታይ በዲልና ኣነ ሕጂ ዝበደልክዎ ኣይርዳእንን እዩ ካልእ ኩሉ እዚ ኩሉ ትሪኦ መንእሰይ ሎሚ ንዓና ካልእ እንዲ ዝግብአና ካልእ እንዲ ዝግብኦ ሕጂ ኣብ ክንዲ ካልእ ስውን ዋኖ ዘረባን ምምፃእ እታ ኩዕሶ ኣብ ሜዳኹም እያ ዘላ እሞ ኣዕርይዋ ተተዓርያ እቲ መንእሰይ ኣብ ሕማቕ ኣይትሪእዎን ኢኹም ርግፀኛ እየ እምበር ርግፀኛ እየ ኣዲኡ ብሰላም ክረኽባ ንዲኡ ክስዕም ነብኡ ክሳለም ኩሉ ትዝደልዮም ተደኣ ረኺቡ ብርግፅ ክትማርኽዎ ኢኹም ክትከስብዎ ኢኹም እየ ዝብላ ነብሸነኸይ ግን ሰናይ ተበጉሶ ዕሙሩ ተራእዩ ይፈልጥን እዩ ኩሉ ግዜ እቲ ሓደ እንዳፀረፍካ እቲ ሓደ እንዳወደስካ እቲ ሓደ እንዳከምኡ ግዜ ዝሓለወ እዩ ከምኡ ከመይ እቲ ኩነታት ከም ዘለዎ ይቐፅል ዳኣ እምበር ተመሓይሹ ሓድሽ ሂወት ክፍጠርን ሰብ ካብ ስደት ተናጊፉ ኖ እቶም ሜድያ ሕጂስ ኖ ካብ ዩጋንዳ ዓዲ ቀይሩ ኣንተ ሓወይ ማዕረ ንዓዲ ባበሎም
أنا خاخم يزبل بوشتي هيزارو هيك و يبلو من ديوم وانا سبي يبلو من ديوم نعو جزاهم كم أخبرهم زقلي اللندن تورقت تحفرهم ديا ورقة هاوس أبيلهم إذا قبوا حقن قوانن أبوت ومسيو زهز بزي كوكو دسا نعانا يدلينا تصقم يلن جن نتخبدل زي قبوا هزب خبدلو يبلون ساترايا مبر نحنا تاخترفنا بقدم وانا كو اخترف لي اي قال سي وصخم زي العالم نعدل كوين ده سلازي حجي دما نزاربو حق خونا له نفس فتوى ده يكون كلنا زغبانا خنقبر يزغبانا جن اولا بتنا نحت حدنا زلنا قتلنا زلنا ما زيت هيوت نحنا جن نزح حليفنا ورزنا خنمس حونت كنا نقص لنا حونتن فقرني سسن مبال دما بزرع عليه زخون يكون أنفتح الوضع بوليتيكانا أحوات مغانا جن قصة يبلان بحاجة خنبلع بحاجة خنستي إين مهين كنبهال زقبا نقريب إين مهين مبال هذا حسب لك مالتا يكون جن أحواتنا بحاجة جزاء بحاجة عارات بحاجة نقدي نقص بحاجة ما أدي نقرب تايس أجمع له نحنا دمنا ستيت مريت بعليت ما أسكو سيراته كلنا كوينات قبيرنا سلزي دك سبات نزع عزوز تاريخ زي نزع خبور نجار زي سب بدمي زهان صوت هاجر من بخلا يكونن أنا قد ميكو زي أنا إيرفرا وداي كنزع أنقوتن فقرنا أين برنن كن مسكم زخم خاتكم أمير أتراخي بس ريو ببدين أتلا إخنينا مسكينا أو حنت ربع أتراخيبنا ما يستينا نو سخاطنا أنا خحل في دابلنا كله رأيه جزي زز بزي كان كبري يزقبقه كان متقبعنا جن عدلنا خوينا بزخونا جن كم زخم خاتكم أزيو كبورات فيكم لبامات يكم أزن ترى أترخي ودما زي عرنا قريلن كله بعمس أيكون نحنا نسبنا كنكسبو يزقبعنا نمتاي سيتا أداقا مخسابيا أتتقربوا نقر زبلا عند زي كوينو زمت أكاسبيلن سلزي تقاوم دقف بحيلي بعمسن بترنا يتدليو أتقوداي تبقى عوديخا كمسكاي برقص مبري كمسكا زقبو برقص كمسكاي أتا تدليو نقر انت دا أخوينكا أتا نسو زمن تشوف انت دا أخوينكا ما نمسكا بآخر حق أي خلوني أي رخبنان بتي رخبنان زبزي يقول له تراي سلازي كابزي تفلطو سيطانسي كابزي تفلطو ملأخ تفلطو سيطانيو تقولي أبا أدمنا سبدما هاجرو زفتو مريتو رستو زحلو دما كبري يزقبوه لعلى كل خبر يزقبوه بقى سلازي زدت حساس واسن تطري نمبر كله زهادمه مقالستنا كله زصنعي كله زخبره مريتون قراتون رستون زحلوه دما كم دقافي كم صره حرنتن ناصنتن غيركا توستو زقبا ايكونن نغير ايكونن يغني اللي بتاعني اوكي يا اني لنا نحن Thank you ازي so much. قيل زخونه ملستات ندي تقرب زلها يا متي عمق زبل اكل هالص انا مسكنكا እቶም ኣብ ሪጋር ኣለኹም ቀፂልኩም ዘለኹም እውን ምዚ ዝኸይድ ዘሎ ናይ ምባሓል መድረኽ መታን እቲ ግዜ ከይነውሕ ኣብቲ ፖይንት ጥራይ እተን ሕቶታት ከተቕርቦን ተስፋ ገብር ማስ እቲ ሕቶታት ብዙሕ መግለፂ ከይገበርኩን እቶም ሕቶ ጥራይ ክተቕርቦን ድሓር እቲ ርእቶ ወይ መግለፂ ዘድልዩ ነገር ድማ ኣብቲ ናይ ርእቶ እዋን ክቐርብ ይኽእል እዩ ከምኡ ከተቕርቡ ይምሕፀነኩም ስለዚ ብሕቶ ብፅሕፈት መልክዕ ዝቐረበና ሕቶታት ነይሮሞኒ ሙክታር ተሊኻ ከተቕርቦ እቲ ናይ ፅሕፈት መልክዕ ዝቐረበ ሕቶታት يقنلي ودب እዚያ ሕቶ ሓንቲ ቀሪባ ኣላ
እታ ሕቶ ካብ ቅድሚ ሕጂ ኣብ 2021 ኣብ ሮተርዳም ተራኺብኩም ነርኩም ኣብራር ንዓኻ ሎም መዓንቲ ኣብዚ ምሳና ከምሳሕ ሓሲቡ ነይሩ በጋጣሚ ካልእ ክሳይ ስለ ዘጋጠሞ ካብኣትዮን ኢሉ ነይሩ ክሳብ ሕጂ ስለ ዘይኣተወ ግን ክንዱ ከቕርበን ስለ ዝለኣኸለይ ማለት እዩ ብዙሕ የቕሬታ ድማ ይሓትት ዶክተር ጨፈና ሃይለማርያም ይበሃል ኣብ ዓዲ እንግሊዝ ኣብ ከተማ ማንቸስተር ይቕመጥ ኣብ ጃንዋሪ 2011 ኣብ ሮተርዳም ንክንዕልል ዕድል ተፈጢሩ ከም ዝነበረ እዝክር ሕቶይ ስነ ጥበባዊ ስራሕትካ ዝምልከት እዩ ኣብ ባህሊ ትግርኛ ማለት ኣብ ፀኒሕ ህርመት ኪዳን ስብራን ብሕልፊ ወፃእተኛታት ኣሰልካይ ወይ ከዓ ሞኖቶኖስ ኮይኑ ዝረኽብዎ ኩዳን ስብራን ኣብ ምምዕባል ተራኻ ልሉይ ቦታኻ ክሳብ ሕጂ ኣሰሩ ቀጻሊ እዩ ነዚ ዝምልከት ኣብ ዝሓለፉ 30 ዓመታት ዝፈረያ ብሉፃት ስራሕትካ ክሳብ ሕጂ ብውሕዱ 4 ዝኾኑ መንእሰያት ድምፃውያን እናተዳግማ እየን ከምኡ ኣብ ዝተፈላለየ ማሕበራዊ ኣጋጣሚታት እውን መውፅኢ ወኒ ወይ ከዓ ላዝአን ኣይሃሰሰን ቀዳመይቲ ሕቶ ነዚ ኣመዝጊብካዮ ዘለካ ኣስተዋፅኦ ፅሉኡ ካብ ሙዚቃዊ ክልሲ ሓሳብ ድዩ ወላስ ካብ ውልቃዊ ተውህቦ ወይ ከዓ ታለንት ካልአይቲ ሕቶ ፍርያትካ ናይ ብሓቂ ብሉፅን ንኡድ እናሃለዉ ስለምንታይ ኣብ ዓመታት ዳርጋ ኣብ 10 ዓመት ሓንሳብ ስለምንታይ I think እቲ ንምንታይ እቲ ፍልሊ ወይ ከዓ እቲ ጋብ ገፊሑ ዓይነት እያ መስለኒ እታ ሕቶ ሳልሰይቲ ዕድሜኻ ኣብ ግምት ኣትዩ ካብ ሕጂ ንኒአው ኣድነቕትኻ እንታይ ንፅበ ካባኻ እዚአን ሰለስተ ሕቶ ብዶክተር ጨፈና ሃይለማርያም ካብ ዓዲ እንግሊዝ ብጣዕሚ ብልቢ ኣመስግን ብጣዕሚ هو እንታይ እዩ ኣነ ሓቃሕሽ ሓደ ግዜ ከምኡ እንድዩ መቸም ሰብ ኣብ ሂወት ከም ዓቕሙ እዩ ዝሓስብ ኣብ ዝኾነ ይኹን ከከም ዓቕሙ ድማ ጥልቀት ኣለዎ ኣነ ድማ ኣጋጣሚ ምናልባት ኣነ እኳ ብዙሕ ግዜ ኣዝየ ዝተዋሕዶ እዚ ገይረ ኣለኹ ኣይብሎን እየ ብዝኾነ ግን ዝረኣየኒ ነገራት ኣለዉ ኩሉ ግዜ እቲ ባህልና ክልወጥ ክምዕብል ዳሕራይ ሓቃሕሽ ሓድሽ እዩ ንዓለምና ምስቲ ናትና ናይ ነፃ ምውፃእ ኣዝዩ እቲ ሕልምታት ተበራቢሩ ስለምንታይ ሰብ ንፉዕ ዝበሃል ኩሉ ግዜ ንባህሉ ንካልኦት ዘላሊ ናብ ካልኦት ዘብፅሕ እዩ እሞ ካልኦት ከም ዝፈትዎ ዝገብር እዩ ዋላ እኳ እቲ ዓቕምን እቲ ብቕዓትን ከምቲ ዝድለ እንተዘይኮነ ምስቲ ዘለና ኣጋጣሚ ከዓ ከምቲ ኣብ ሃገረይ እንታይ ዝብልሲ ካብ ዓሳ ካብ ባሕሪ እንተወፂኡሲ ሂወት ይብሉን እዩ ዋላ ዝተመነኹ እንተተመነኹሲ ከምቲ ዝምነዮ ክግብር ኣይክእልን እየ ንምንታይ ትዕድል ወስፉን እዩ እቲ ስነ ጥበብ ናይቲ ህዝቢ ይኮነን ኢልናዮ ህዝብኻ እንድሕር ዘይዓሲሉ ካልኦት ኮንሰርት ክገብሩ ከለዉ ብውሕዱ 3-4 ሽሕ እዮም ዝመፁ ናይ ገሊኦም ድማ ኣብቲ ኣነ ዝነብሮ ፍራንክፎርት ዝበሃል ኣብቲ ስታድዮም 60,000 ሰብ ይእከቡ ማለት እዩ ሕጂ ሰብ እዚ ሞዮኦም እዩ ህዝቦም ፈታዊኦም ዓሲልዎ ናይ ዓለም ሙዚቃ ኮይኑ ስለዚ ወዲ ሰብ ነዚ ጉዳይ እዚ እንተሰርሐ ለይትን መዓልትን እንተሰርሓሉ የዋፆ እዩ ንሕና ኣነ ዘለኒ ፍቅሪ እዩ ኣነ ዘለኒ ዝረኸብኩ ደሞዝ ዝኮታ ምስቲ ናይ ሂወተይ ጉዳይ መቃቂለ ኣቑሑተይ በዚ ዲበቲ ኩሉ ኮታቲ ዘመና ዝጠልቦ ነገራት ዋላ እኳ እንተዘይተዓወት ኩሉ ኣለኽዎ ይብል ኣነ ብሸንኸይ ብስ ሕጂ ንሕና ክንከይድ ከለናስ
أبرارسي أنس انترتين يقبر لك سبات أبتأ أكولو بوليتيكا خدر في دسايب لنيني سلام انتهي يكونوا سلسي يكونه ما أدنى يكون خون سلس دليو أتزرد عني بوليتيكا وأمر زلو قداي أبسيدي ديو ولا أب تيوتو أب تشانل ناب سمعيو بصح ግን ብሓደ ክንእከብ ከለና ግን ኩሉ ግዜ እቲ ናይ ሓባር ረቑሒ እቲ ኩሉና ንተኣኻኸበሉ ንኩሉና ዘሰማምዕ ንኩሉና ዘዛኒ ንኩሉና ዘሳኒ ደርፍታት እየ ዝደርፍ ማለት እዩ ኣነ ሕጂ ናይ ውድባት ናይ ፖለቲከኛታት ደርፊ ይኮንኩ ዝደርፍ ዝኾነ ይኹን ውድብ ኣይልእኸኒ ዝኾነ ይኹን ኣካል ሕጂ ኦፍኮርስ እቲ ስነ ጥበባዊ ጉዙእ ዘሎ ክሳብ ገንዘብ ካብቲ ስነ ጥበብ ትደሊ እንተዳ ኮይንካ እቲ ሕቶ ገንዘብ ጥራይ እዩ እንታይ እዩ ትኣትዎ ዘለካ ኣይፍለጥን እዩ ማለት እዩ ስነ ጥበብ ክሳብ ደረጃ ዝሓሲሩ እቶም ዝመፁና ውሑዳት እዮም ስለዚ መን ይመፅእ ኣሎ ኣበይ ዓዱ ተቃውሞ ድዩ ደገፍ ከምኡ እዩ ተዓዱ ኣነስ ካብ ዝኾነ ይኮንኩን ንሕና ኣነስ ማዓድኹም ክሰርሕ እየ ዝደሊ ሳዕታ ትድለ ዘላኖ እታ ተገድሰኒ ድማ ብዘይከል ዓለም ንኩልና ዝሰማምዕ ነገር ወይ ብዘይብኡ ፋሕ እንዳበልናሲ መሊሰ ተልእኮ ናይ ውልቀ ሰባት ከምፅእ ናይ ፖለቲካዊ ጉዳይ ኣነ እኩል ሃብታም እየ ወዲ ዝህዝቢ እየ ኣብ ሓደ ማኣዲ ክቅርቦ እየ ዝደሊ ብዝኾነ ይኹን ምቁዋም ማለት ምፍልላይ ማለት ኣይኮነን ውሕልና እዩ ፖለቲካ ምሕሳብ ማለት ውሕሉል ኣተሓሳስባ ክህልወካ እዩ ኣዚኻ ብስለት ዝሓትት ኩሉ ኮታ ስነ ጥበብ እዩ እቲ ፖለቲካ ምፍልላይ ኣይኮነን ጉራደ ሒዝካ መሳርሒ ሒዝካ በትሪ ነሱ ይኮነን እቲ ጉዳይ ብቕንዕና ብሉፅ ከመይ ጌርካ ንሓውካ ትኸስቦ ኣብቲ ንስኻ ትደልዮ መገዲ ክተምፅኦ ብርግፅ ልቡ ክትርክብ ኣለካ ልበይ ልቡ ስለዘይረኽብኩስ ንዑየ ክቃልሶ ጅምር ማለት እዩ ነቲ ሰብ ሕነይ ክፈድዮ ደሊ ከምኡ ይኮነን ኣቃላልሳ እዚ ፖለቲካ ይኮነን እዚ ካብቶም ዝዓበዩ ክሳብ ዝነኣሰ ክሳብ ሕጂ ወሪዱ ኣሎ ማለት እዩ ክሳብ ኣብቶም ናይ 10 ሰባት ውድብ ወሪዱ ኣሎ ስለዚ ኩሉ ናትና ዓመፅ ንዓመፅ እንዳወሰኸ እዩ እንዳዛየደ እዩ ዛይድ ናይን ሰብ ጋባኻ ተፈልዩ ማለት ሳኻ ተፈልይኻ ማለት እንተይኮነን ሳኻ ካብ ምስኡ ዘለኻ ኢኻ እሱ ጥራይ ድዩ ተፈልዩካ ስኻ እውን ተፈልይኻ ኣለኻ እኮ ምስኡ እንታይ እቲ ጉዳይ ሓደ እንዲ ናይ ሓባር እዩ ስለዚ እቲ ንሕና ክንሓስቦ ዝግብኣና ኣብቲ ዕላማ ዝፍለ ነገር የለን ኩልና ንቃለስ ኣለና ንቃወም ኣለና ፍትሒ ክሳብ ዘይነገሰ ግድን እዩ ክትቃወም ግድን እዩ ግና ኣቃላልሳና ድማ ንሕና ንህዝብና ኢና ንሓትት ኣነስ ኣየናይ ውድብ ኢና ኣይሓቲትኒ ንሕናስ በዚ መገዲ እዚ ክንከይድ ንሓስብ ኣለና ከም ዘለና እሞ እንታይ ርእቶ ኣነ ወዲ ህዝቢ እንዴ ኣነ ብጀርመን ኣብዚ ፍራንክፎርት ከይድ ከለኹ ከምዚ ሕጂ ቀሪብዎ ዘሎ ትባል እቲ ምርጫ ቴንዶኦም ገይሮም ፅላል ገይሮም ሲ እሞ ከምዚ ንሓስብ ኣለና እሞ እዛ ወረቐት እዚኣ ውሰዳ ኢሎም እታ ፅሕፍቲ እታ ፕሮግራም ናቶም ብካ ማለት እዩ ተሓሲቦሞ ዘለዉ ኣነ ግን ማንም ውድብ ተፈጢሩ ጥራይ ይሰምዕ እሞ ንህዝቢ እንተደኣ ትብሉ ኮይንኩም እሞ ንህዝቢ ትፀርፉ ቤን ይመፅእ እዚ ጉዳይ እዚ ልኢኹኩም ድዩ እዚ ኣግበሩ ለይኢልኩም ድዩ ዘይተባረኸ እዩ ዘምፅእ ዘይተባረኹ ምፅኦም ልና ድማ ክንፈቱ ክትፀልእ እዚ እቲ ህይወትና ስለዚ እንታይ ዘይገበርና ስለዚ ኣንፃር ሓውካ ምሕሳብ ፍትሓውነት ኣይኮነን ኣነ ፍትሒ ቆሊኻ ብላዕ እያ እየ ዝብሎ لأنه تفتحي الترعيات إني تفلتني انتهي سي فتحي سب كما خام وخانم حسابي حصر سب كما غاي كي تقدا انت دا تفرح وينك سبون كي قدا يفرح خماخ صاخت بلع تحسب
سخات كبر تحسب كله كم سب تحسبه كما خاي سلازي كيد قفع تحسب تغينك سون قفع يدلين نحبر رقح لكم مرد يقرب كابزي مرد سلازي أتا أبانا زرقية زلو تريو بقى نبور يكون كاب نبور زوصي سلازي سب يقاوم يدقف أيكونن سب أنا منم سب كم فطور أبرار مع الكاز بلني حدر كاز بلني زخبرني بزي قدس أكال حطو يبلين أنا نزخبرني خبر بس دلو بيت انت زي سمعنا خمزي هلو دما رقص أنياي خا انت زي خبيريو زخبرني خمزي هلو رقص أنياي انت زي فتيو خمزي فتواني رقص أنياي انت زي حليلو خمزي حليل لي رقص أنياي كله كمان ساسالي احنا ماتيماتيكي دارجا تايد عمو دي كما ازي ازن يخون زيو سلازي نحنا كابزي نسربع كابزي زرعنايو زي زرعنايو سكن صبي اي قبعناني لذي نهزبنا المسنايو لقنا قوتتنا قبل علة تزقبر ناتنا قتدي كله حجسي رقي الكام حسابيو بچن كم تزولكو قايد دقا قنبر اتا مفتح خبط فانا نويح انديا خوينا كل سب حاسس بلالو بك عمرية تاب السماي اب كل خطة كم عقم سلازي نحاد حدنا كنبدل كنبدادل اين حساب كلنا سقم لنا كم زخم هاتكم كبرات رخيبنا دما كوفي لنا كم جاءنا بمقلول النت كنرادا ይህን ምህን ክንባሃል ጥራይ ይፈውሱ ካብኡ ሓሊፉ ንዓኻ ንበይንኻ ትብፅሓካ ሃገር የላ ንዓይ ንበይና ትብፅሓኒ የላ ኣነ ከዓ እታ ዝብላ ኩሉ ግዜ ዋኒን ናይ ሓባር ምኽሪ ጥራይ ዘድልዮ ምፍልል ኣየድልዮን እዩ ተተፈላለዩኻ ትረኽቦ ነገር የለን ቢኮዝ ዋኒነያ ከምቲ ዋኒንካ ዝኾነት ንሳናትካ እያ ናተያ ድማ ንዓይ ከየኽበርካ ንዓይ ተኽብራኒኻ ክብር ናይ ኩልና ኢናታ ክብሪ ስለዚ ንረዳዳእ ላኖ ታምርድዳእ እያ ኣብ ኩሉ ክትብፅሓና ትኽእል እንተዘይ ኮይኑ ተነዓዕካ ተረጋጊፅካ ዝሕለፍ የለን ፅውፅዋ ኣይኮነን ፖለቲካ ዕላማ ዘለዎ ጉዳይ እዩ ዕላማና ድማ ኣብቲ ወዲ ሰብ ዝደልዮ ሓርነት ምብፃሕ ጥራይ እዩ ደምን ሂወትን ዝኸፈልናዮ ክቡር ዋጋ ዝኸፈልናሉ ሓርነት ምብፃሕ እዩ ካልእ ነገር የለን ንሕና ድማ ንኻልእ ንበቅዕ ህዝቢ ኢና ብዘይከል ዓለም ንኻልእ ምበቃዕና ብዝኾነ ሕጂ እውን ልባሃበና ኣይንረሓቕ ላኑ ተሓውነትን ፍቅርን ነሰሰና ቅንብ ካልእ ምእታውና ሓደ ንብላ ኮፍ ኢልና ንረዳዳእ ዓይንፍ ምንፅፃል እንዴት ምፍንፋን እንተደኣ መፅኡ ኣነ ራሕበካ ስኻ ትረሕቐኒ ተወዲኡ መን ይኸስር እቲ ካባይን ካባኻን ዝፅበ ህዝቢ ይኸስር ናተይ እናትካ ናብ ሓደ ምምፃእ ምርድዳእ ግን ሂወት እዩ ንበዓሉ ስለዚ እቲ ንሰርሖ ቆልዓዊ ፖለቲካ ክኸውን ይብሉን ብስለት ዘለዎ ስነ ጥበብ እዩ ፖለቲካ ውሕልነት እዩ ይቕኒየለይ ይቐኒየልና ኣብራሉ ምናልባት ኣውና ወደ ክሳብ ዝምለስ ውፅእ ኢሉ ኣሎ መስለኒ ኣብ ሕቶ ኢና ዘለና ድንጉ ኢልኩም ዝመፃኹም ኣጋይሽ ኣለኹም እንኳዕ ዳሕን መፃኹም ብጣዕሚ ነመስግነኩም ኩለኹም ወላ ድንጉ ኢልኩም ተመፃኹምና ጋሻና ከምዚ ትሪኦ ዘለኹም ብሩይ ስነ ጥበባዊ ኣብራር ዑስማን እዩ ስለዚ ኣብ መጀመርያ መእተዊ ገይሩልና ሕጂ ድማኒ ኣብ ሕቶን መልስን ኢና ዘለና ድሕሪኡ ዕድል ንርእይቶ ነቢና ስለዚ ኣቐዲሙ ወደብ ከም ዝበሎ ቀጥታ ኣብተን ነቕርበን ሕቶ ጥራሕ ኣሕፅር ኣቢልና ክነቕርብ ስለዚ ወዲ ምላሽ ኢኻ ዘለኻ መስለኒ ተዘይተጋጌ እንድሕር ተጋጌ ኣለኹ ትእርሙኒ ወደብ እዩ ዝከታተል ነይሩ ስለዚ ወዲ ምላሽ ኣለኻ ድሕሪኡ ተስፋይ ድሕሪኡ ፀጋይ ነጋሽ ድሕሪኡ ኣፎምያ
بخمزة نعي زريان زلخو ودي ملاش أفتح حتو قد تفتح حتو طرح يعني اوكي سلامات كفت برهان من لا شيء كهولان حنت فتون حنت رئيتون الله تنمو نتحتو رقحتت مو حتى رئيتو ويس كميا هو كمان تقدر كاد اسم بلدنا منتي كل سبا كما خير تخيل كفتح حتو تقدم دسم بلدنا تاريتو دحرت يبون يكون قنعدل توحيب كايتو لنا راي يغني لي ناي بحكي يعني مش كبور ارتيست دي خبلو سنة بباو دي خبلو اي فلتني كيان انسلو كبور رايي ابرار عثمان كمزي مدب مدناوكم بطعمي كمز خافيت مفيت تزارار مخالي بطعمي كبري سمعني يغني لك انا دالوتي كلاتكم قصيله ምናልባሽ ብዛዕባ ኣድናቆት ገለ መግለፂ ይብለይን ማለት ቃላት ይብለይን ኣነ ሓንቲ ኣብ ሃገረ እስራኤል ኣብ ዝኸደላ ግዜ ክሓቶ እየ ምስ ኪሮስ ኣስፋሃ እንተዘይተጋግየ እንታይ ይብል ነይሩ ልክ ኣብ ልበይ ዘላ ስለ ዝረኸበ እዩ ዝያዳ ከዓ ከብርሃለይ ተስፋ ይገብር ብዛዕባ ሓድነት ዝምልከት እሲ ገለ ከምዚ ቆይቆታት ስለ ዝነበረ أنا يحفر أنا بزعبة خمس دو خمس ديدا بزعبة أنا حزب إخراج ملكات نحد الناس ملكات زربا خزارب سي يحفرني له تايكون أبها له يخون تاي تبها له يخون أجي قالات دي سينو وانا تيكون الناس ناس قلت بحكم على سي قالات دي سينو له زنقسو دي خوينو مالتي زنقس دي خوينو تي مجلس أنا حد الناس اللي نحبه بزعبة كلتاتنا حزب إخراج حق زي قال قصص لزخونه دي زحسرو سለ ዝኾነ ዲ ዘጉድሎ ስለ ዝኾነ ዲ ነቲ ቃላሲ ኢነሉ ኣነ ብዛዕባ ሓድነት ክዛረብ ብጣዕሚ ይሕፍር እዩ ኢሉሲ ክዛረብ ይዝክራ መናልባሽ ትዝክራቱ ኮንካ እንታይ ኣባሃላ እስቲ ብዚኣ እንተ ተብርሃልና ፅቡቅ ነይሩ ይቀኒየለይ هو ሓደ ግዜ እንታይ ግድዩ ኣነ መሰረቱ ወላ ፍራንክፎርት ነበር ዝኾነ ይኹን ኣርቲስት ካብ ኣስመራ ኣብ ዓዲ ክመፅእ ከሎ ዳርጋ ግዜና ብሓንሳብ ኢና ነሕልፎ ማለት እዩ ብዙሓት እዮም ዝግረሙ እቶም ፖለቲካ ዝዛረቡ ብጣዕሚ እዮም ዝገርሙ ኣነ ከምብራር ግን ኩሉ ግዜ ሓወይ ክረከብ ከለኹ ሕጎስ ሓሳብ እንተለዎ ናቱ ሓሳብ እዩ ከምቲ ኣነ ሓሳብ ዘለኒ ንሱ ናቱ ሓሳብ ኣለዎ ኣነ ይቃወም እንተለኹ እሱ ይድግፍ ፀገም ኣይኮነን እሳያት ኣነተይ ግን እንተዘይተረዲእዮ ኣይርድኣንን እዩ أنا أنت زي تقبله هاي قبلني سلازي كم تزول كوا نتحولنا يقدموا نتفقرني يقدموا وحنساب نبلع نسات نحلل كابو بزعابيه دمو سنة طبباوي مويا وقداي سلازلنا صبوتنا نحلل مالتيو ندار تفنا فينكا ترحينكا تخسر مبراي تخسر منيخا بزي بوليتيكا وربحا زمني سبات انتلو عايشو ترحيم ናይ ፖለቲካ ኣንፈት ዘይብሎም ዘይብሱላት እዮም ክብሎም እዩ ዝኽእል ሕጂ ኣብቲ ናይ እስራኤል ከም ዝበልካዮ ብዙሕ ነገራት ነይሩ ንምንታይ ኣብራር ከምዚ ጌርካ ዝስራሕ ገለ ብዙሕ ነገራት مش حاجة خونن ديكم تقول سخاتكم مش حاجة حزب ناس خم يزبل حو خايو حنسا أنا خم يزبل اندحري زخون سب مسيو مساخ صرح اندحريلون you are welcome እቶም ፈተውትኻን ፈተውተይን ብሓንሳብ እዮም ዝመፁ ፅቡቕ ነገር እዩ ማለት እዩ ህዝብና ካብ ምፍልላይ ነርሕቆ ኣለና ማለት እዩ ኣብ ሓደ መኣዲ እንተደኣ መፅኡ ሓደ እንተሰዓሲዑ ሓውና ይምርዓው ሓፍትና ትምርዓው ኣሕዋት ይራኸቡ ይረዳድኡ ይፋቐሩ ይላለዩ ይማኸሩ ይዕንብቡ እንተተፈላለዩና ግን እኹል ሰብ ኣይመፀናን እዩ ፋሕ ዝበለ እዩ ናይ ተቃውሞን ናይ ደገፍትን ኾና ክንዲ ናይቲ ወረጃ ህዝቢ ተምሳል ዝህልወና ብፖለቲካ ነሽርፎ ነቲ ስነ ጥበብ ነቲ ክቡር ባህሊ ናይ ህዝቢ እዚ ሕጂ ምስ ኪሮስ ክንሰርሕ ምስ ተባሃለስ እሞ ትጋገል ለኻ ኢሎም ንገሊኦም ገለ ኣነሲ ማንም ሰብ ኣነ ባዕለይ ክፈልጦ ዝደሊ ሰብ ኣይጋገይኒ ጋገይትልኒ ሓወዩ ብሳይ ክሰርሕ ዝደሊ ድማ ሓወዩ
السوق سرح كاب دلي السوق تقبلني انا اقبله له زي المغنيات يلن عن لسن فنان دزي كوينو مالتي حويش لزخونه انا بوي سريح مالتي حجي حد الناس اللي زي يردوهم يمكن اخينهم نمنتاي خامس اكلت تسرح نمنتاي مسكل زي يسرح يمكن جميرهم انا مسماني يسرحن مسماني يسرحن هذه قداي انا حجي نتم ابتع عد خسروحنا زي موضوع دحاني هالو مسعدمونا مو أنس مسأكل يسرحني يقبلون كل قصي انتهي يسمع أزي سنة بباوي بحر ديخة تبهل قنوع ديخة انتهي سلس قبرني تهزبنا تعدي مكم تسيو أبتو الندماغ عسليو سأقمي بالليناني أحواتنا حدا إعلامنا حدا هاقرنا حدا زبنا ونحن سأقمي بالليناني بزي صالونا خسأل أيضا لني زي صلي انت اللو تخوني يتسأل أني بزيك العالم زي صلي انت اللو دمّا كلير قبرلو دس بلني كنقرو دس بلني أكن تخسألو عقبيتات كم زلني مش كسألو يكون مثلا عبي نقري مثلا عبي نقري جن اتا سمعني نقر كقلت قالو جن أزيو دس بلني السوق أي تزقبا نساس لزقونت كعيا زعبا حد نفسي كزاربو لا أمبر كم تا فتحي زولكوا كزاربو لا أمبر كسرحوا بقعتي يقول من السويزة قد سن سلازي نبعلها خد كبرنا خالو أتنا استوين كافت حويكم كان كم تعنتوا يقدموا زولكم مالتي فتحي كنت خالق محسابي كنت خالق محلاي كنت خالق مناي كل جزء بوزيتيف سخونة نحوخا نفتاويخا ندلايخا نخل بسناي من فسم رأيو تفتحي فتحي نبعلها قد جيف مدلاي نبعلها خبر مدلاي نخالو أطم حسار أيكونن سلازي سخام عرسب كايخ حلفا سب كاي بالكان حاد يتناتنا سب أود أفتاترا سلازي دستنتخون تحتنا هالوخا مقلول كون بوليتيكا دما بمقدو خيطو استبهالي يكون زغيد بهالاي الساعة تحد النزمس أتا أيوب مليس لك أخوان تصفى قبر أني لنا أبرار أتيل زلو تسفاي مليس له دي نسمع على الغريقة سوري مليس له دخون خون هو هو أني اللي هو حنسب ويلو مسلني بلون مسلني أوكي تسفاي حتو اوكي جرم سلام حاو ابرار تعنا بلي سلامات لها نحن سلام دلنا دسكا مرأي دس بلنه كيف انتاي موتي تقلص كل ساعة فقريها هاجريها كل نجريها كلهم مساحة زنورو مالتي زبالكاي هاجر زفريو تحبرت السب سلا زفريو اتفقرن اتلوهاتن تفطر سبع روح قالو خا زي روح كله جن ترر زباله مالتي جن تفقرن يرو اسقا اتي زنبره اتراو فقري اتراو حونت ناي سدرا بيتنا كله ገጠሩን ከተማ በብኸባቢኡ ዝነብሩ ስለ ዝነበረ ንሱ ስለ ዘዕበየኩም እቶም ስነ ጥበባውያን ሕጂ ስነ ጥበብ ኣብ ሕብረተሰብ ንዝብል ሕቶ ስነ ጥበብ መምስቲ እዋኑን መምስቲ ግዜኡን ዝኸይድ ሰሪሑ ኣብቲ ሃገራዊ ቃልሲ ዝነበረሉ ቀደም ምሳሌ ማታኣል በለን ቶም ካልኦት ደርፉ ነበሩ ከም ኦርኬስትራታት ኮይኑ ካልእ ዋላ በብውልቀ ኮይኑ ስነ ጽሑፋት ዘምጽእ እዚ ኩሉ ነይሩ ማለት እዩ እሱ ተሓንጊጡ ከዓ ነዚ ኩሉ ኣጎሳጒሱ ስነ ጥበባውያን ከዓ ኣብ ሃገራዊ ቃልሲ ኣብ ሃገራዊ ዕማም ካብቶም ምሁራት ማለት እቶም ምሁራት ዝገበርዎ ተርጎምዎ ማለት እዩ ኣብራር ካብ ሓሙሽተ ተኮስቲ ኣብራር ይበልፅ ምክንያቱ ኣብራር ክመፅእ ከሎ እንድሕር ኮይኑ ክንደይ ሰብ እዩ ዘምፅእ ስነ ጥበባዊ ማለት እዩ እዚ ትፈልጦ ኢኻ ኩሉ ስለ ዝነበረ ብኡ መሰረት ከዓ እተን ውድባትና ዝሓየላሉን ዝደልደላሉን ሕጂ ኣብቲ ጌጋ ዝነበረ ግን ጠጠው ኢልኩም ትዕድል ስለ ዝተረኽበ ምሳሌ ኣብ ተጋድሎ ሓርነት ኤርትራ ናብ ህዝባዊ ግንባርን ዝነበረ ኣካይዳታት በበይኒ
حاولكا قمتي أب تقال له حرت إثرا أتي خاز جبر كهو أب نايز باقو بار كم ينبرن زين برا ماتي حجي إذا كله بجم كل حليفه هاجراونا تنت مصي كل حتى ده حنا بترسا جمس هاجراونا تمسي كله كنتات إثرا كله كنتات إثرا كاب بعداو مجزأة تزخفن زخفن مجلس زي يقولوا بحلي عنيو بحلو زعنو حبرة سبكة ملاش يقولون عنوت ناي بعداوان جزأتي بقول طباوي تلاقي حالي وسري حالها والبيت كارها كتهان صوت خيلها مثالي أب إثيوبيا أنا بعد تجرين رأيه زنبرة راح زي كونس في زنبروم كمان أب زي 30 شو عتن عمد 30 شو عتن عفد ولا عني الساتم نتي حجر هاني صمو كندي مهرات فتيرم أتوم سنة أبويان كندنا إثراء نورون كندي إثراء نورون كاول على متيم إثراء جنز نبرنا خسرنا أبرار نتايو سبب عدو خلب عودو سنة أبرار أفرانكفورتن أبرار أبسمران نتاي مفرحة كالي نجمران هيوتكا أتسألك نتحبر تسب كتفري تخل حجكو كاب أبرار تاي نتبسي قطمي موسيقى ينبر تفريون قلعوت تتكو أمسامات يولون نخسر نتفقنا زلنا مالتي إرتراها أبسالة سنة 4 عمد أسمرا ريخاس أبتلجين أسمرا خيركا بتلجين ريخات راح تنبع إرتراويان كأني تريم الله سنة أباباويان كأ بيجكا متقع نعم حقي كوجبر أيقولون فتنو سلازي حجي انتايو أتي لو هات تصبوا أمبار تحولنا تقبار دقافن تقامن زي كونه حجي كو ناي دقافن تقامن زلو انتايو ناي منبارن ناي مقتالني مهنياتو نزي زل سرعانا حقا ألويو أتناتيو أم مصناتي زغاي زلو بايتي يلي قوام يلي حقي يلي أمينا زبلن بحقين خير مبالن تزي كوني زتكوسه يلي حانتي برد فتن ودع عليو أي تعاوت اللان الرخصات أقدي عمو أقولن حجي نزل بيطمي جن نزي بخمزي تبلا زل خازن أربعة بمرد أطرح بمزراب أطرح كنت حكى قالوا بعد وجه زعي تجوزو حراين بر أبتي زقاطرون أبتي زم حضرون نبرن دبدبات عين نبرن أبتي قدلي زنبرو عين بليس نبلي دبدي برقص حجيجن أسمرا عد أبيتو راح ما أبرو كوين زلوا نزي بجل نزي بحدرازي بقولت نزبلس هاجرا وحدت أبحوكا تتركس إلكا مو خنانن مقادن يرأي أموزي يواز عنادو ناي بحق خي حنت مع نعي حنت معلتي ناي إساياس بيجي لازم أروح أزله حنت معلتي ناي مسرح ناي 3 ورحي هيوت مصناتي نرينا دلنا مالتي سلازي كمزي تبلو زلها بخمزي عينت قراربا نحنا تي ناي دغ زلو انا قلت خري خبر دلي دين مالت كبريتو تقول سلسله سلدلو خي እዚ ናይ ደንበ ተቃውሞ ብርግጽ ከምቲ ብሎ ዘለኻ ክንላዘብን ክንዛረብን በቢ መገድና ከማን ዋላ ተዘይኮና በቢ መገድና ግን ሓደ ፀላይና ነዚ ሓደ ፀላይና ክንጎጥሞ ይግባና ክንገብሮ ኣለና ክንብል ነዚ ናይ ስርዓት ዝግን እስኻ ናብኦም ክትከይድ ተዘይኮይኑ እሶም ናባኻ መፅኦም ምሳኻ ክሳምዑ ኣይክእሉን እዮም ሓጂ ሙሳ እንታይ ደገረም እዮም ኣብ ቤት ፋእሰርቲ ዝሞቱ وتو قدس أبونا أنتونيوس أنتي لهم مرا حيمانوت يوم أم محضراني توتو بحقي خيط بحقي نجزاء نحاجي وزا بيت مرترح من زنا برا مالتي إذن هزبيو نجي أزبول مالتي مهورات كأني حتى 9 مهورات نايس لمنا أبتوان تزنا برا لهم نايبع مسنا السودان التحيزو شحما دو مسلمين دو أطفيوا جهروها قلت له 15 بحقين خير يبيلو خالد زبول يلا
ስለዚህ ወዳ ጉዲ ጥራሕ ዝሰርሕ ዘሎ ስርዓት ናይ ስርዓት ናይ ፅንተት ስርዓት ነዝስ ብከምዚ ትብሎ ዘለካ ብከምዚ ትገልፆ ዘለካ መፍትሒ ከምፅ ኣላ ክእል ዶ ኣብ ፅንተት ኢና በፂሕና ዘለና ቁፅሪ ንርእዮ ገጠራት ኣነ ኣብ ዝፈልጦ ዓድታት ጥራሕ ኩለን ገጠራት ዳርጋ ረብዒ ገዛውቲ ተዓፅየሎ ኣብ ግዜ መግዛእቲ ከምኡ ይነበረን أنا بتشيت يا ذكرك هذا بتشيت يا ذكرك الله ده يتفوت أخوان كان سحاو كل حد مهاتي أتراوين اللي زبادة باركان زبادة سحلنا يكونن تماتي زبادة باركان تليفون عين برن زبادة سحل كا تليفونات عين برن بوارح هاتي ده هاي تروح بقى قد لي زوج بقول خا تسمعني الكان مبالي حجي إذا قلنا نفوت مالتي نزي حتى حراي حجي أوكي حراي أفتح مساعدة حنا بزي كم حتى حجي كم زي تبلوز اللي كايدات بخمسة عين كايدانا كن فتحون خلده سقع حجي بس إحنا لنا كنا أبقمت اتخاذ خل دليل. مسنا أنا ناتو تسوي. أنا تقولين سوري جا مسمار وصية تقولين جا قرب دمجلي أتي تنام بتوزع كايو. لا أبرار أحلوجن بتعمي زبوت نابها حتى يبلين راح تروي جونا غني لي. Thank you. أنا ناتو تسوي. مسنا كونغو دعاري كان حناسي أحواتنا إلى نزلنا. نقدينا لألينا زحسبون لين وناتاتينا قدينا كنا حسب يقبأيو بزي فلالاي أنت تفلالينا أنت ترحيقنا قدينا أيو زرحقنا وانينا أي زرحقنا سلمات سيوز عمر حجسي نحنا أنا سيت مقوام سلز قوم زلخو كويب سدد زلخو سدد مهلاوي نقر ما يكونن أنا سكولارشيب بوصل يلغون أبزي أنا سي نتعدي أبزغ اللغوية قبيرة يا مالتي كيري تفانيها قال لي النقرة يخون سكي من عزلنا قن لسلم انتاينا هم ونفعل لزلنا أيضا كنتها هذا إذن تدعوهينا برقز كل سب ندمع علون تدعوهينا تنسو خابنا زي صبيا نقر نقبر انتوخينا كغيرو زخبدو نقر إلا نزهز بزي قن نحنا نبعلنا اعتقادنا نكحادي نازلنا ككم قنزب كحوها موسى ككم قنزب كان ستراخا مردا قد هاجر زحسبهم قد هاز بزحسبهم معس مالسي يلو صحة يكون سلازن حنا نايشامنا إن نحسب زلنا سب زعبات تقاوم وخذ كعقل كله تقاومتينا نبهال مالتي قن بتكبار دينا أيكوننا نفسنا خن حتى تيقبع أنا خم يزبلك أقرأ حتى تو لأن نسخاتكم ما قد سألمات يوم تناوحوا سأقاميكم تناوحون تعمقوا نمبر تفتحوا وسأقامي اللان انت زي تزاربنا نفتحوا يعبي كاب تزاربنا كاب تقايقنا كاب تقاينا نحت حدنا سقنت لنا تسرعات عقلي يصبوا نصب حيتو كغير قائل نحنا قل أب أشحات بوتاتينا بقى ناي كفاءن ناي حسمن ناي مكحدن موكو كنا أب كل بوتا في الليات نعمر بوغن بعدي وكل بهيمانوت ولو معلتي أبنا حد حدنا كل جزيت تزقرنا علمنا نقر ولا مسارحتي على بزي مسارحتي حج حدا جزيت سنتاي بلونس وساعتني تتصلوا قاطعميت بوليتيكا هم ندحر كوينو وابطا خازلو ايز نغركا جانا خاسي انا دي كما خابدو لي كما خا رفيع كويس خيد نغزاي انا خيد الكاس انت يتركب اثناءها كم جاز الخبكا ينعيك امسيني انا وانت ليه مساخون هبزي كلنا زمص عنا مخنيات لنا سرعات عالم يمصنا انا حواوسنا له كم دلايو ترديخا حزبنا خا يقسم سدرانا هاي كل تسخيل زلو علمنا فتحوي تكساب زي كونه تفتحي بغربا زركب يكون نحنا قن نتان إشتينا يقول داينا كمان بس حونا شكلنا فتح نقل بقعتي بينا سيسا قبنا حجتي مقوام كنا عالقا ما نمسب زي قوام يلن قن مقوام تقبار يو أب تقبار يخ عزق بقو
قنعነት ድማ أنا تجبر قبل عليها قبل على حوها جيجا تردو أقل وكاي كنا تيصبو نكر انتي دا نحوها كتخبرو اللغة خطبلو خلقها إيش مسأكا أقع خاي خطبلو أب كل زاد لي وقت حاجة جوزو خلقها دا أمبر من نمسب كم سنة أخذ وزدون تدا أخوينكا أب كان لازم بس اللي زهولو نعاق منافق إلو الكاب زل خاي يقتلو إذا حتى زخت من لسان لك كساب ستفنا خاي يغفر لي كايو كساب تفلي كاد ما ساخت في اللي يخا سلازي منا يصبو زلو نفسنا كنحط لنا حجي نحنا كل جزء أتزقات أمي نجر كل جزء بحرتنا عصنات معلبي رخبنا كلنا مفتحنا نادل لنا قلنا أنا حجينا أكل دقاقيها خبلو دسايب لنا زي العالم حدا خيكونا ممرح حساب زي هاللون حدا حساب زي كنا كمتي أنا زدلي هذا اللغة نتعرف مفتحي دلي على سلازي أنت دا أسر كوينو خصلو إيه سبز قتل ترى كوينو خصلو إيه سبز عمست كوينو بزي حقي كله أنا زعابي نجار كلمني أبتني إشتي قلودو طوعتي خزار بايدلني because أنا بدل فتسي موزبنا يلن كابتقى ماي بيت ما أسرت زلو من أسيات كاب عد زصنت انتلن ليو نالبات نقروني كابو حليفو قناني أكل خمس قبران له إلى أنصار كالوت زحط السبع يكون ولا نتزل له كمان جيجو عري تاكو عصو أميد وخمس الله نهزبو خملس زمن سيزن ما خحسو أبكن بخالق مسمس عتيو نتمنى سيفح فحكبلو زحاشيو نعو سرح فتيرنا لكم علنا نعو جزاهم نعونا بديهم نعونا ببهم كبلومي سمح سن الساعة عنعتي نحنا دما سب لنفسهم زي كوين خلق خونه يخليني أتتقاوم من نفسه سلا زي كونه دما أيو نهزبو زتأمن بايتا زي بلو هزبو خادم ما نحر عباها بايتا سيئنو تسفان بحر سيئنو يبلو نكال مقدي بتاسأل ما تكنبر فقاد هنيايو يحقز كاي خاتو بلون بركت صرفو يتوعلين ياها بتاز اللي وهموت السفلتا حلا ورستو حلا ومريتو بمخانو كتمقوشا يقبعك كتخبرو يقبعك ندي كم صلاحيتي نبوي كم صلاحي يزري تقاوم ياهم كنانه because وعيل حديرنا وميز خيس له سلازي إدي إدكا إنا خن بحال زلنا نبر نحنا أنصر حتنا السيتي حجيت زبل كايو حدا إيد أنت وينكا انت بتي كتمهارو له تخيل حبير كان تداقيقة حبير كان خطر حبير كان ترى صبوق يركا دما حبير كان خطعبي سلازي حماق يكونن أبي واتسي لو طوهر الوقات صبوي قلنا إحنا أو إيلنا ببقو جل خوينكا بعاليتن بوغنن صار دليتن بهاجن يحزب خامس راح ترايو سرح لهم مبال كاليو مدلاي كان عنديو مبقع كاليو بتحسها سباي أنا يخلو يزبلو زبق أنت خوين تراي زي بقعو يخلو أي بلني سلزي أي تحزولي أنا خمس زي كلو نقدر قبر هيدا اللي حجي بزحاتنا خمو ندلي إن ندلي ما بسمعيت يخو نعم إن ندلي بقعد كلولو كمين خدو حدا نقدر نحسب لنا كمين بصحو كنحسب تزيك إلنا نزي رود ماب انت زي سرحنا تزقبا أنا كنت زي غيرنا فسيمنا كنعوضو نقدر إلنا حجي نحنا خاب نزرق لعرسالة سنة 4 عامد كويني إذا دنبتا قوموزي أيوفر هيئتو كعري نمتايسي كإرى مارلبو أقرأ حتى دالون هزبو بس هزبو استبعت خيو عايز أسأيون نتمجد السوز خودو كم شام كاي كونن كو عد خاي كونن تا نجر حدا هزبن حدا علمان إذا كله زحلفه استخفل دم نحد هزبيو سلازي ببين خال محساب يلن تخن حاسبو زقب أنا نجر نطلو مجمريا أبوتاتنا أنت يقولون بركوت كين بركوت ما ينبصح يقول أبتق وامس بس إحنا
شعو دليتكم تنقرونا أنا أقدم هنا بتخالي انترفيوكم إلى له مجمريا مو ماي نبصح شعو نسنكت نحنا ماي كي بصحنا إنا زقول نحسب زلنا لومي ناي وغن ناي عدي كله تتقبر زي حقاويو زي قواماويو هزبي إرترا زي بارو خو نقريو بفتشم أمو أنا خمسان ناي زريقو نقر أيكونن جنب مسراتو خفتو خصن أنا إتا قوام كتعوت كابي يبلنان علنا ክትከውን እሞ ብሕጊ ክንግዛእ እዚኣ እንተኽኢልና ፅባሕ ድሕሪ ፅባሕ እቶም ሰባት ዝበልዎ ኣብራር ስለ ዝፀልኦም ስለ ዝፈትዎን ኣይኮነን እንታይ ደኣ በቲ ሕጊ ዘፍቅደሎም ድላዮም ክኾኑ ይኽእሉ እዮም መጀመርያ እሞ እቲ ክንዓውቶ ዘግባአና ነገር ንዓውት ኣብቲ ክዓውተና ዝኽእል እሞ ንሕሰብ ብድሕሪኡ ዝተፈላለዩ ነገር የብልናን ስለዚ ሕጂ نخالق نجر عين حبو دخمتنا كنشوفنا ينبر دخمتنا تناي نحنا كنعقبون تخيلنا نهزبنا فتصم وعد حدر يبلون نصبين الصوت رايو سلازي ولدنا نهاسير لنا كل جزء النجبروز كنت نكقلو يكبا سخون الموزد سكونتي تنقوق خونا له كم شان كيكونن كم سمع كيكونن ازي صلاي تبلوس اوش فتاو خل 100 غميت صلاي هيكونن بزح ነገር زرخبك ነገር አሎ ከይተረኸብካ ነቲ ዘረኸበካ ነገር እውን ክትፈልጦ ይትኽእልን ኢኻ ስለዚ ተሕውነትን ፍቕርን ይሰስን ክብል ከለኹ ኣብዚ ጉዳይ እዚ ዝምርኮስ ማለት ይቐኒየለይ ብጣዕሚ ይቐኒየልና ኣብራር ብጣዕሚ ንስግን እንድሕር ኣብ መንጎ ገለ ዕረፍቲ ደለኻ ነገር ንኸፍቲ ሙዚቃ ሃገር ክብሪካ ክእለ ፀገመና ሓቢብ ኦኬ ቴንክ ዩ ይቐኒየልና ብጣዕሚ ሕጂ ኣቶ ፀጋይ ዘሎ ከም ተቐዲመ ዝበልክዎም በጃኹም ድሕሪ እቲ ዕድል ክንህብ ኢና ነቲ ርእቶን ሓሳብን ኣብ መንጎ ኣነ ነቲ ሰብ ክኸልፎ ቁርብ ከብደኒ እንዳኾነት እያ ስለዚ በጃኹም እታ ክስታይ እሕፅር ኣቢልና ኣፍታ ርእስቲ ጥራሕ ንእቶ ኣሚኖን ኣማንን ዓንተወይድኩም ዓፍ ኣቢልኩም ነርኩም ግን ወሪድኩም ሕጂ ክልተ ኣሕዋትና ኣለዋ ኢደን ሃብ ዘበላ ቅድም ንዐን ክህብ ድሕሪኡ ክህበኩም እየ ኣፎምያ እንኳዕ ደሓን መጻኺ ኢድካ ሓፍ ኣቢል ከለኺ ንቐደም በለ خلاص سجيرك النعاي أتابل أخيرك أوريدك أوكي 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 كتب هو معلومات وين كتوردني خاص لم لا رئيتوي زلني بجن رئيتوي أب موسيقان مش موسيقى أبرارك أب موسيقان قرب مجلس خبي حنت درحات وسدلي قرب سرع سلازلاتن خا في قد فوقكم إيه دحر كل تسريع جن حجب دحريك أبزحت الله ما تفكير كان ليك قصة كبرتي والله thank you مجمريا أبرار مسكنك نايب حكي زي ما كنت مسجن كأجبعك هذا أبكبابي سبعان حمشتن مودات سبعان شدشتن سي بل كمل ثاني حيشو مخذكره نتكعد مي ما نجوسي نقولينا حنساهم يركو نعها خذكر دعي حدا ساعات كل 9 تون زطف أي مثلا بو بلا فريتك تسوي خاصو رخيبة شو ممكن تكست قبل كاي كال موسيقاها هذا بهرموتو اتي لازا نايتي ملختو كمون زي تلقاحي مخانو بتعمي دنو تلقاحي كونه ناي بجزع نفسه زقومي كانوا السبت كدرفونا كل يوم كنت نتكاجرو مو اتي موسيقى تهرمت تلازا زي تلقاحنتو ابا بزي متن كنقد افكدر لي اتخلاي اتي ارت سنت نبلو انتاي برقص بهالسي صفو ويكا زي قساقسا يكونن هياو እንዳተጓዓዘ ይኸይድ እንዳተመሓሸ ይኸይድ
كم حاش نعرفينه حجي هاي موسيقى حايلي بتكبو فلا أو هاجرنا هناك نتهزبي زك أراربو أمام ناي موسيقى نياخا هذا عبيت زياء تقبرو خالخا يغني يلن سلازي إتي موسيقى خا أبتحستو أقراربو مقلل النوتخا مو إتي قراربو كدرف كلها سمعي تابقص كار بقالاتك فقرخا بهاجرنا بهزبن أبتقصكا ينصبر كل جزء بوئي زعزبو كالي زراجيت ماي زلاتنا حسري ماي نسيتي الكا حق قالو زرق قالو إت زي زرقيت في زلو برت زرق سالو نعون معباي كايو تي ساعات إذا السنيتن تاش من الكا نوه عمتها تسرح لها كهنس علوه تزي زرق ماي صوري ماي فتر زخيل فتر علوه نعوخ تفتر يخاتك على السلغة أبوركو تخاخا نسيو كالتي فقر هاجر تلي كفقر هزبخا لك مالتي نحر نهزبخا زي قنالخا فلالخا تفكر كونكا نهاجر كخا يتفكرنيها ولا تانشتو عدي اب إرترا زلا اب متحت هلو اقول وي اتا وردا نحت صلا خونكا ني إرترا هنا يتفتونيخ ምክንያቱ ንሳውን ኤርትራ ጂ ፍቅሪ ሃገር ማለት ፍቅሪ ህዝቢ ማለት እዩ ምስ ኩሉ እንታይነቱን ትሕዝቱን አቋውሙን ሃይማኖቱን እምነቱን ሞ ናበይ ክኸይድ ሕጂ ታ አስተዋጽኦኻ ኣብ ዝሓለፈ ኣነ ካብ መጀመርያ ዝፈልጠካ ዋላ ተዓሽሙ ኣበርኩተኻ ስለዚ እቲ ካብ መጀመርያ ትሒዝካ ተበርክቶ ክብሪ ፀጋታት ባህልና ስነ ልቦና ዝሰርሕ ይጋገ እዩ እንተወት ወይ ከይተጋገኻ ከዓ ኣይትእረምን ኢኻ ማርክስነት ኢልካ ገለገለ እንዳትንከፍኩ የክኸይድ ወይ ኣብ ገለ ሸነኽ ጥቕይሙ ዶ ኣብቲ ቃልሲ ኣብቲ ብረታዊ ቃልሲ ምናልባት ይህልዎ ግን ዝጎድኦ ከዓ ኣዝዩ ብዙሕ ኣሎ ኣነ ካድሬ ነይረ ኣብቲ ጋድሊ ሓንቲ ኤርትራ ብዙሕ ኣሎ ዝመዝኖ ሚዛናት ቆልዑ ኢና ነርና ከዓ ንኣሽቱ ደቂ 10 ዓመት ኢና ነርና ሽሙ ህዝብና ኩሉ ግዜ ኣነ ከም ተጋድሊ ሓንቲ ኤርትራ ምስ ተጋድሊ ሓንቲ ኤርትራ ክውደቡ ፃዕርታት ክገብር ከለኹ ህዝቢ እንታይ ይብል ነይሩ ንስኹም ፀጋማይ ዓይንና ንሶም የማናይ ዓይንና ንሕና ኣብ መንጎ ክልተ ምንቃዕ ዝበቆለ ታኺታ ኮይና ኣለና ሽዑ ብለና ነይሩ ሕጂ ከዓ ብላሉ ስለዚ እዚ እቲ ሃየንታ ዘለዎ ነገራት ክንስተውሃለሉ ዝግባአና እሞ ህድሞና ኣነ እታ ህድሞና ከም ደርፊ ኮንኩን ዝሪኣ ተንበዓኒ እየ ስምዒተይ ናይ ብሓቂ ታሽም ገብር ምክንያቱ ኩሉ ተመክሮታት ኣብኡ ከዓ ስለ ዝነበርኩቲ ኣብ ነፍሲ ወከፍ ምዕራፍ ናዕ ተብሎ ይትንክፈኒ ስለ ዝኾነ የንበዓኒ ከም ሙዚቃ ጥራሕ ኣይኮንኩን ዝሪኣ እሞ እቲ ካልእ እቲ ኣብቲ ሙዚቃ ሲ ንኣብነት ሰገናይ ክደርፍ ከሎ የማነ ብዙሕ ነገር ይዝረአየካ ብዙሕ መስዋዕቲ ይረአየካ ሃገር ይረአየካ ናትካ ኣሰና ከዓ ዘሰይም እያ ትኸይድ ማለት እዩ ስለዚ ንኣዳ ይኮነን ንኡድ ኢኻ እሞ እዚአን እዚ ዝወዲ ግን እዚ ዝስውእ ንዓኻ ብዘይ መጠን ዝፈትወካ ዝነበረ ሰብ ቅድሚ 49 ዓመት እዩ ተሰዊእ ግን ስሙ ረኺበ ክሰደልካ የቐኒየለይ ክብረት ያብለይካ ክብረት ያብለይ ብጣዕሚ ኣይርሳዕንና ድማ እንተዘይ ዝተሰኣኢና እዚ ፀጋ እዚ ኣይህልወናን ተተራኺብና ኩሉ ግዜ ክንስሰን ኢና ብዘይ ቀልዓለን ኣኒልና ኦኬ ኣፎምያ ቀጥታ ብታ ሕቶኺ ሰላም ከመይ ቀኒኹም ከመይ ኣለኹም
دقيمة نبذي كبر ناي حوي أبرار عثمان بأكل كريو عدل مركبين أبلا خمس كنو كتف إلون كبلو زدلي أبرار قدم تا كاسيت أبسمرة تسمع كلا بوبلار كم زنبرت كابشعو جميلة تقاومي مخانكا نعدي آياتوني بالكان دك سوءات موفايكا ናይ ደርፊ ሰማዒት ኣይኮንኩን ግን ሕብብትን ሰብ ብዙሕ ኣብ ኣስመራ ይዛረበና ከም ዝነበረ መን እዩ ዑስማን ኢለ ወንደር ኸውን ነይረ ብኣካል ክሪአካ ብቴክኖሎጂ ተደጊፈ ውቅዒን ኣምላኽ ክብሪ ይህቦ ቀፂለ ክብል ዝደለኹ ክልተ ሰለስተ ሕቶታት ካብታ ናይ መወዳእታ ግዜያት ጀት ዝገበር ክኾን ኣለዋ ሓንቲ ታይልካ መጀመርታ ክኣትዉ ከለዉ ተጋጊኹም ክንብሎም ነይርና ካብቲ መጀመርታ ጌጋ ሰብ ግን ኣሚንዎም ኢልካ ኣብቲ መጀመርታ እግሮም ምስ ኣተው ተጋጊኹም ዝበልዎ ደገፍ ከይረኸቡ እቲ ሰብ ካብ ሽዑ ጀሚሩ ምፍልላይ ከም ዝነበሮ ርኡይ እንዳኮነ እንዲመፅ ዋላ መጀመርታ ክኣትዉ ከለዉ እኮ ነቶም ጀብሃ ገዲፎም እኮም ነቲኦም ሒዞም ጥራሕ ኣትዮም ኣበየለዉ ኣይበሉን ኤርትራውነት ካብ ሽዑ ጀሚሩ እቲ ስርዓት ውሕሉል ከም ዝነበረ ምክፍፋልን ምምቕቓልን ሒዝዎ ከም ዝኣተወ መስርሑ ገይሩ ከም ዝኣተወ ነቦን ንወድን ክልቲኦም ኤጌንስት ገይሩ ይሰርሖም ከም ዝነበረ ድሒሩት ህዝቢ ተረድኦ እዩ ምክንያቱ ብውሕልል ክንከይድ ኣለና ኢልካ እቲ ህዝቢ ብሓምብሊ ዝኸይድ እቲ ስርዓት ግን ብውሕልል እንዳኸደ ነቲ ህዝቢ ሓስዮ ነይሩ ስለዚ ከመይ ዓይነት ውሕልልና እዩ ክጥቀም ነይርዎ ካልእ ዓቕልታት ምግባር ደይኮነን ኣብ ሓደጋ ኣውዲቑ ኩሎም ኣብ ገድሊ እንዳሃለዉ ከለውሲ ወዲ ዓሊ ተሲኡ ሰብኣይ ኮይኑ ከብል ከሎስ ከምኡ ተጋደልቲ ደይኮኑን ነቲ ናቱ ቃልሲ ኣፍሺሎሞ ዘሰይም እዚ ናይ ሕጂ ዘሎ ተቃውሞ ድማ ክእረም ኣለዎ ኢልካ ክእረም ደይኮነ እዚ ናይ ሕጂ ዘሎ ተቃዋማይ ቶታሊ ኣብ ጉጉይ ከም ዘሎ ብዙሕ መሊስካ እዩ ሓቶ ዝደለኹ እቲ ተቃዋማይ ኤጌንስ ናይቲ ተቃዋማይ ይመፅእ ኣሎ ሎንዶ ተቃዋምትን ደገፍትንሲ ተቃዋምቲ ንተቃዋምቲ ኤጌንስት ዝኸድሉ ዘለዉ ስርዓት እዩ ዘሎ ሳልሰይቲ ኣነ ፅር ኣቢለ ክተብርሃለይ ዝደልያ እታ መፍትሕ ንደልያ ኣለና ኢልካ ኣብኣ እኳ ፅሒፈ ኣለኹ ከም ሕቶ ኣየንበብዋን ግዲ ኮይኖም በዓል ሙክታር ኣየቕርቡልካ እታ መፍትሕ ንደልያ ኣለና ኩሉ ህዝቢ ኤርትራ ይደልያ ኣሎ ገሊኡ ንክኸፍታ ገሊኡ ግን ንክዓፅዋ እዩ ዝደሊ ዘሎ ኩልና ናፍታ ማዕፆ ሬስ ንገብር ኣለና ንጎይ ኣለና ክንከፍታ ወይ ንሰላም ኣይኮናን ግን ንክከይድ ዘለና ገሊና ንክንከፍታ ኢና ንኸይድ ዘለና ነቶም ፍትሒ ዘይብሎም ህዝብና ፍትሒ ከነውፅእ ነቶም ኣመሓይር ዘለዉ ፍትሒ ከነውፅአሎም ነቶም ኣብ ፀበባ ዘለዉ ህዝብና ክንረድኦም ገሊኦም ግን ፅቡቅ ኣለና እኳ ደኣ ኢሎም ክዓፅዋ መሊሾም ከጋድድዋ እዮም ነታ መፍትሕ ክሕዝዋ ዝደሊ ዘለዉ ሕጂ ሳብ እዚአን እንታይ መግለፂ ትህበኒ ቴንኪዩ ይቀኒ ኣሎ ብልቢ ኣመስግነኪ ናይ ብሓቂ ላኑ እቲ ንነብሮ ዘለና እንድዩ ብዘይከል ዓለም ንምንታይ የምፅያ መስለክታ መፍትሕ ንሕናሲ ድሕሪ እቲ ናፅነት ኣቦኡ ዘፍለጠ ሰብ ኣብ ሓደ መኣዲ ቀሪቡ ዋዕላ ገይሩ ውራዩ ተሓሳሲቡ ተቆፃፂሩ ሓድሽ ምዕራፍ ክጅምር ክሳብ ዘይተበገሰ ንሕና ህዝቢ ኤርትራ ዘይባርኾ መድረኽ ኢና ንሕልፍ ዘለና ባዕሎም ዝመፁ ብዋጋ ናይ ህዝብናን ደም ህዝብናን ዝሰርሑ ዘለዉ እዮም ማለት እዩ ሕጂ ትማሊ እዞም ሕጂ ሎሚ ብዚ ነቶም ዝቃወሙ ትማሊ ንሶም ይድግፍዎ ነይሩ
እቶም ዝድግፎ ዝነበሩ ድማ ፀሊኦም እቶም ፀልእዎ ፅባሕ ድግፍዎ ከምኡ እዩ እቲ ነገራት ንሱ መጠን ዕድመ ናቱ ዝነውሐ ኩሉ ግዜ ነተን ሜላታት ናቱ እንዳተጠቐመለን እዩ ዝኸይድ ብኩሉ በቲ ዘድልዮ መገዲ ኮታ ከይዓረፈ ኣብ ውሽጥና ኣብ ውሽጢ እቲ ተቃውሞን ኣብ ውሽጢ እቲ ደላይ ሰላምን ፍትሕን እዩ ክሰርሕ ፀኒሑ ማለት እዩ እዚ ህዝቢ እዚ ኣነ መቸም ሓለፋ ናቱ ኣለዎ እዩ ዝብላነ ብሸነኹ ናቱ ጥራይ ገይረ ይሪኦን እየ ንኣም ባዕሉ ኣካልቲ ዓለም እዩ እቲ ዝኸይድ ዘሎ ጉዳይ ናትና ኮርስ ኣብኡ መዓንጣ ዝጎድሎም ነብሰ ምትእማን ዘይብሎም ከለዉ ንክእሉ ግን ክትሪኦ ከለካሲ ሓደ ሓደ ግዜ ብጣዕሚ እዩ ዘተሓሳስበካ ሕጂ እዚ ብምሉኡ ዋላ ሓንቲ ቅንዕና ዘይብሉ ቅንዕና ኣልቦ እዩ በቃ ንዘይበደሎም ህዝቢ ንገዛእ ህዝቦም ከምዚ ዓይነት ኣብ ምፍልላይ የእትዉ ሓንሳብ ነቲ ሓደ የቕርቦ ነቲ ሓደ የርሕቕዎ ኩሉ ግዜ ብምስምስ ናይ ወፃእተኛታት ጥራይ ክነብሩ ደልዩ ሕጂ እቲ ተቃውሞ ድማ ኣይተወራረሰን ብዘይከልዓለም ኩሉ ግዜ ኣብቲ ዝሓለፈ ግርህነት ነይሩ ስለዝኾነ ከዓ ኢና እኮ ገዲፍና ኣነ ንባዕለይ ብዛስዋይ ሓቃይሽ ዓደይ ገዛይ ዘየእትወኒ ዘየተኣማምን ነገር ክስዕቦ ደስ ኣይብለንን እዩ እንታይ ዝስሕበኒ ነገር የለን ሕጂ ዘስዋይ ከዓኒ ፍቕረይ ተሓትትዎ ዳኑ ሰብ ነብሱ ክሓትት ኣለዎ ጌጋ ን34 ዓመት እንተደኣ ከይዱ ብርግፅ ነብሱ ክሓትት ኣለዎ ኣነ ሕጂ ናብቲ ስርዓት ህዝቢ ኤርትራ ዘይባርኮ ኣብኡ ዝብሎ ይብለይን ላኑ እዚ ኦረዲ ወዲ እዩ 34 ዓመት እኮ ዕድመ ናይ ሓደ እኩል ሰብ እዩ ማለት እዩ ቅሊል ነገር ኣይኮነን ብደምን ብዋጋ ናይቲ ህዝቢ ምፅዋት ኣነ ሕጂ ንዕኡ ይሕዘሎኒ እሱ ደኣ ሰብ ዘርብሖ ክገብር ከሎ ኣይፀልኦኒ ኩሉ ግዜ ንፀላእየይ ሓቀኛ ሚዛን ክህቦ እየ ዝደሊ ከም ፀላእየይ ክፀልኦ ይደለኒ ሓደ ሓደ ግዜ ሰብ ነታ ንሱ ዝሓዘ ዕላማ ከም ዕላምኡ ክሰርሓላ ከሎ ይንእዶ ዋላ ንዓይ ዝጎድኣኒ እንተኾነ ከማ ንምንታይ ሲ ኣነ እየ ነብሰይ ዝጎድእ ዘሎ ክንዲ እቲ ብልሓት ናቱ ዘየጥርየ ከም ተቃዋማይ ንዕኡ ክኣልዮ እንተኾነ ክእረም ይግብኦ ነይሩ እዩ ኣነ ሓደ ሓደ ግዜ ሰብ ምክሳር ቀሊል ነገር ኣይኮነን ዝኸሰርና ኣይወሓደን ግን ክንእርሞ እውን ንኽእል ግን ክንእርሞ ብንክእለሉ ግዜ ድማ ተኸሓሒድና ማለት እዩ እሱ እንዴት ምክሓድ ትብሉ ዘለኸ ድሕር ሰብ ተኸሓሒዱ ብእምነት ብኩሉ ብወገን ብዓሌት እዚ ኩሉ ዝግበር ዘሎ እኮ እቲ ተቃውሞ እንዲ ሕጂ ኣነ ድማ ብወገን ዝለኣኽኮ ተቃዋማ የለን ላይሰንስ ዝሃቦ የለን ካብ ህዝቢ ኤርትራ ሕጂ እዞም ሰባት እዚኣቶም ኣብ ልቦም ክምለሱ ኣለዎም ላን ሰብ ወዲ ሰብሲ ኣብ ኩንነት ክሓስብ ክኽእል ኣለዎ እየ ዝብል ድድላየካ ሚዛን ምሃብ ኣይኮነን ሰብ ከምቲ ንስኻ ምርጫኻ ዘለካ ካልኦን ምርጭ ኣለዎ ግን ምርጫና እንታይ ክኸውን ኣለዎ ኢና ንብል ንሕና ሕጂ ነቲ ኣብ ዓዲ ዘሎ ሰብ ይርሕቐና እሱ ጥራይ ኣይኮነን ዝርሕቐና እቶም ኣብ ደገ ዘለና እውን ዘራኽብ ነገር የብልና ኣይንራኸብን ኢና ብዘይከልዓለም ሓደ መገዲ ይከድና ንጎ ንጎ ዝፍልፍል ውድባት ኦረዲ ኣትይዎ እንዲ ዳው ናትና ኣብ ደገ ምህላው ናትና ድኹምነት ንካልኦት ሓይሊ እዩ ሰብ ብዋጋ ድኽመትና ክነብር ዝኽእል ክሳብ ዝሃለወ ግዲኡ ይረኺቡ ዘይከልዓለም ብምድካምና ንሕና ነብስና ነቒፍና መገድና ዓሪና ክንብገሽ ዝግባአና ሕጂ እውን እንተኾነ ንሕና ተኸባቢርና ኢና ንኽእሎ እታ ርእስቲ እንታይ እያ ትብል ክብርቲ ሓፍቲ ሕውነትን ፍቕርን ይሰስን ክንብል ከለና ከም ቀንዲ መርኣያ ክኸውን ዝግብኦ ሰብ ክቃወም መሰሉ እዩ ኣነ ድማ ክድግፍ መሰሉ እየ ከዓ ዝብል ንዓኻ ምቁዋም መስል ዝሃበካ ንዕኡ ናይ ምድጋፍ መስል ዝሃቦ ኣለዎ ስለዚ ከም ጓና ክትሪኦ ይብልካን ንስኻ እንተደኣ ኮይንካዮ ክኾነካ እዩ ክመፀካ እዩ ብዘይከልዓለም ንሱ እንተደኣ ኮይኑልካ ድማ ክትኮደ ኢኻ ብርግፅ ንሱ እንድሕር ፍታሕ ሓምፂኡ ብተዓዱ ቅዋም ተኸይዱ
ንዓኻ ዝኸውን እንተንፅኡ ኣብ ሓደ መኣዲ ኢኹም እስኻ ንዑ ዝኸውን ኣምፂእኻ ድማ ተጸበየኒ ኣለኹኻ እንተልካዮ ተዕጊብካዮ ድማ ንሳያታ መገዲ ስለዚ በበይና ይኮናን ተሃገር ናይ ሓባር እያ ዋኒን እያ ኣብ ዋኒንና ድማ ብቕኑዕ ኣተሓሳስባ ሓሲብና ክንኣትወለና ዝኾነ ነገር ከም ድላይና ይኮናን لأنه تي بوليتيكاو حلنات نسيو نسأل خام سأل مرأي نبور نجاري مدلاي أيكون أنت زي وسانا نجار مبقعيو سلا زي بقى عنا يقعنا زي بقى عنا نزي أزمات الله سكولو عيد الليني حق خايو أي بقى عنا يا تنبقى عمو سنة 4 عامات وكان يكون قال نجار ندينا نري قال نجار ندينا غيرنا قليل ما أسكوين زي هو تزغنا برمعسك بقوين جن دلينا مبراي بقى عنان سلازي إدو ما نعرفنا اللغة فلتايك أنان سأقمنا حمامنا تاي سأقمنا كيف لتنا نخوض ما قدد ما كل جزي سلطنا نقري لنا سأقمنا فلت لنا حمامنا فلت لنا مثلا فوش خنرك حجز خونه يكون تبقشو سلازي الله كنت يتبقشو دي حديثو جن ما سرتو حجزت لينا محن حانا يكونن انتاي دعا بجملة نقولنا أب حدا ما أدز قربنا أمو كم ناي سنة طبيب سبد ما أتسنة طبيب ناي بوليتيكا كخوني كبؤون ما أدز سنيتن فقرن كخونا اللو بدقفتن بتقاوم تنكر إيه بلون لأنه بحالي هزي بدا أمبر بحال بوليتيكا نياتاتن ودباتن منقستنا يكونن إزبل زلنخو مالتي يغني اللي يملسل كخون لأنه توحي المت أتحساس باناي مدلاي يكونن دقيمة قبلا مبقعي تريف النازل له انت بقعينا يو كل نقر يخون انت زي بقعينا يو يكون حجون دلينا نودو نقر يلن يغني اللي يغني لنا أبرار أتسلا دهاب الله قدمين دهاب مهابي قلني اشتي حبريتا كابانا مالتي تا حبريتان تان زمت زلو مدبنا نعلت إسران كلتن ورح كلته قدام معلتي مالتي حدقا شغل ونايو أرستي مزحج زرب زلو تماساسالي دخمتات دليت فتحن أتأرر مؤون يزبل قاشانها أتو إساساس ملاش كونيم سلذي مسانا تمسيو كبحجي نعدم منالبات تي حبريتا همتنا قدم حجي هم كل جزء نقبره نزلقو هينا بنحنا فيسبوك وهون بإيميل ذهبكمنا سبسكرايب زقبركم مسانا إيميل تنسدلكم هنا كمونا بواتساب كالنون كلاخي منالبات قرمان قد تنكفاد ماني إيميل ناتكم أبتنحنا ليست سبسكرايب كنقبره تدليو أفتم كو-هوست زلو نابهم كسدو تقوليهم ببرايفت نحر دليهم إيميلات بزيناتكم فقط عين زرقحنينا بconfidentiality نحزو مالتي أني اللي دهب سلامات كم يمسخاتكم لعلي تحت زلهم كلكم مرحبا أستاذ أبرار أهلا وسهلا سلامات أنقع قطن فوتو ممهرنا بحري أرتستي وكيانوس كولا كادلي حطو يبلين مخنياتو كله قبل زعتو تزاريب كايخا مقر زخونة قالاتكا لسانكا أزي 5 جنا كايدلي حيالي خان ممهر كتكونو لسلزي تخيل ولا حنت خبلا كايدليني قد كان بمرأي جين أزي تحويسة أبرار حوي ممهري نخلكم كأني أبز مدبز دمس أخمون أبراري كأبت عمي مسجانان كبرنا قباكم يغني اللي قبل دلو نزع بالزحكمني يغني اللي بتعمل دهب فاتنقا مخانادي هو اوكي بتعمل هسي بتعمل اسبوع قطعي يغني اللي ذهب
يقني لنا دهب يقني لنا نحن ثانك يو نحن هون بتعمل نمزجن تسفى نقبر حد معرفتون يا شو ان شاء الله يا قاشنا هتكوني ان شاء الله يا مسانا هتمسي يقني لنا نبحكي نمزجنكي دهب مسانا ممسايكي أصلاً thank you بتحمي هابي thank you قني لي بتحمي ثانك يو برا حوي بيزن سر كبك كبر أنتي حوي thank you يا thank اصلي you كبرتي هابي كبرتي هابي بتحمي آمان جمال صالح دحري لالمبا دحريو ناب ريتون كناتينا مالتي أمان سليمان اوكي سلام كما يمسيكم كبرات ጋይሽና ብዓብዩ ከዓ ክቡር ጋሻና ስነ ጥበባዊ ኣነ ሎመዓልቲ ሓንቲ ነገር ክውስኸላይ እንተ ኣፍቂድካለይ እሳ ከዓ ሓያል ፖለቲከኛ ክብለካ እየ ንምንታይ ናይ ብሓቂ ክትዛረቡ ዝፀናሕካ ዘረባሲ እቶም ሃገር ዝመርሑ ወይ ድማ ዓለም ዝመርሑ ዘለዉ እውን ክዛረቡ ከለውስ እንዳወሰኹ እዮም ዝዛረቡ እዛ ክትዛረብ ከለኻ ግን ወላ ሓንቲ ከመና ኣይትወስኽን ኢኻ ምሻሎ ካብቲ ዓደኖብ ገለ ዘንበብክዎሲ ሓደ ሓያል ፖለቲከኛስ ኣይብልን እዩ ክዛረብ ከሎስ እቲ ዘረብኡ ካብ ቃል ናብ ቃል ዝኾነ ትንፋስ ኣይወስኽን እዩ ይብሉ ማለት እዩ ሶ ኣይ ሆፕ እዚኣ ክወስኸላ እታ ዝበለፀት እኳ እታ ስነ ጥበብን እቲያ ሒዝካያ ትኸይድ ፀናሕካን እያ ግን ፖለቲከኛ ክበሃል ከሎ ሓደ ግዜ ፖለቲከኛ ብኔጌቲቭ ዝረአ ኮይኑ እምበር መራሒ ሃገር ህዝቢ ዝመርሕ ንህዝቢ ዝጓስስ ስለ ዝኾነ ኣይ ቲንክ ፅብቕቲ ያብል ከየብዝሕ ዘረባ ጋይሽ ኢዶም ሓፍ ኣቢሎም ስለ ዘለዉ ኣነ ከዓ ዳርጋ ምዝዮም ሕዋትና ዋናዛ ምንቅስቃሴ ሶ ደጊመ ቀንዴልና እንዳበልኩ ንዓኻ ነቲ ዓብዪ ስነ ጥበባዊ ከም ጋሻና ኮይንካ ለው ምርካብና ከም ድሃብ ፋቲንጋ ዝኣመሰላ ኣብዚ ሎም መዓልቲ ብምርካበን እውን ናይ ብሓቂ ምሻሎ ዓብዪ ትዕድልቲ እሞ የቀኒልና ኣይ ሆፕ እዛ ገዛ እዚኣ ክትስስነልና እያ በቶም ዓበይቲ ስነ ጥበባውያን ማለት እዩ ናብ ሕቶይ ንምእታው ግን ከምቲ ሓደ ሓውና ዓንቲ ወይ ዝበሎ ንዓኻ ዝበቅዕ ሕቶ ማለሲ ቀሊል ሰብ ስለ ዘይኮንካሲ ንዓኻ ዝበቅዕ ሕቶ የብልና እንተበልና ምናልባት ኣፍቅደልና ግን መፂኻ ኣብዚ ጠጠው ኢልካ ሕቶና ክትምልስ ንዓና ተመክሮኻ ከተካፍል ስለ ዝመፃኻ ተሕቶይ ኣይ ሆፕ ክሓትት ማለት እዩ ዕድል ተዋሂብኒ ስለ ዘሎ ኣብቴን ናይ ስነ ጥበብ ጥራሕ ክሓትት ካልእ ብዙሕ ስለ ተባሂሉ ዘሎ ቀዳመይቲ ሕቶይ እንታይ እያ ፈኳስ ክትከውን እያ ከም መፍኳስ እኳ ማለት ገጣማይን ደራፋይን ኢኻ ወይ ድማ ዘያማይን ኢኻ መስለኒ ተዘይተጋግየ በቲ ዘለና ፍልጦ ማለት እዩ ሶ ናይ ካልእ ግጥሚ ወይ ዘይማ ተቀበልካዮ ኣሎ ዶ ኣብ ደርፍታትካ ዝወፀ ደርፍታትካ ማለት እዩ ሓደ ክልተ ኣብ ዘይማታትካ ማለት ኣብ ሓንቲ ደርፍስ ሞርዛንቱ ካብ ክልተ ንላዕሊ ሰለስተ ገሊኡ ደርፍታትካ ሰለስተ ዘይማ ኣርባዕተ ዘይማ ዘለዎ ኣሎ እሞ ብኸመይ ኢኻ ተከዋውኖ እዚ ክብለካ ይደሊ የቀኒየለይ ክብረቲ ኣብለይ ብጣዕሚ ኣዝዩ ዝፍቶ ሕቶ እዩ ብዘይ ቃል ዓለም ኣነ ብመሰረቱ ካብቲ ካብ መጀመርያ እቲ ትንሳኤ ድሕሪ ናፅነት ዝመፀ ኦልሬዲ ኣብ ሜዳ ከለና የቁርብ ጀሚሩ ማለት እዩ ኣጋጣሚ ካብቶም ኣዝየ ዘኽብሮም በዓል ንጉሴ በዓል መምህር በረኸት መንግስታት ኩሎም ኮታ ኣዝዮም ዓበይቲ መቸም ኣብ ዝሃለዎ ዳሕኒ ይሃለዎ anyhow ምስኣቶም መማሃራነይ ስለ ዝነበሩ ዳርጋ ሓደ ግዜ ፀልወኒ ነገራት ነይሩ እቲ ስነ ጥበብሲ ነብሱ ዝኽእል ክኸውን ይምነ ነይረ ማለት እዩ እምነ ነይረ ንምንታይ እቲ ግጥሚ ንባዕሉ ነብሱ ዝኽኣለ ዕዮ እዩ እቲ ካልእ ድማ ነንነብሱ ዝኽኣለ እዩ ላኑ ድሕረይ ብሓባር ትራኸበሉ እዩ እቲ መኣዲ ኣብ ሙዚቃ ኩሉ ይኽእል እየ ምባል ዳርጋ ኣዝዩ
زي سنة طباباوي اوف كورس ولا هم تفطروا كو خلو خاليو بقعات زلوم بزحات كلو خلو مالسي عقمود سب كتقمو يتغلني خا بزخونه ግን ብዝበዝሕ ክትሪኦ ከለካ እቲ ሰብ ኣብቲ ንሱ ታለንትድ ዝኾኑሉ ነገራት ብዕምቆት ክሰርሕ እንተ ደኣ ክኢሉ ኣዝዩ ነቲ ሕብረተሰብ ብሱል ስራሕ ክቐርብ ይኽእል ዝብል እምነት ነይሩኒ ሽዑ ኣጋጣሚ ካብ ኣብ ሱዳን ነዊሕ ኣይፀናሕኩን ኣብቲ ናይ ሙዚቃ መኣዲ ዝነበረሉ እዋን ኣብ ስዑድያ ማለት እዩ ብጅዳ ዝኩሉ ናይ ኩሎም ፍትዋት ናይቶም ኩሎም መምሃራን ስነ ጥበብ ዝበርሃሉ ዝነበረ እዋን ማለት እዩ ኣዝዩ ኣብ ሜዳ ከለኹስ ነቲ ካሴት ንኣብነት ዝኩሉ በዓል ዘመን በዓል ፅቡቃት ዝናቢል ናይ በዓል ሃይለ ናይ በዓል መመራርዕኒ ኮታ ኩሉ ሕጂ ካብ ስዑድያ ይሰዱልና እቲ ካሴት ገለመለ ቀልጢፉ መፅና እሞ ሽዑስ ዝከረኒ ኣብቲ ቲኦታ ካብ ቦታ ናብ ቦታ ንጓዓዝ ከለናስ ማይክሮፎን ኣብ ላዕሊ ሰቂልና ነቲ እዋምን ነቲ ቅድሜና ዝፀንሕ ዝኾነ ይኹን ፍጥረት እናስማዕና ኢና ንኸይድ ነርና ማለት እዩ ሕጂ መጀመርያ ምሳይ ስለ ዝነበሩ ብቲ ሜዳ እቲ ምፍላይ ብጣዕሚ ኩሉ ግዜ ሕንቕንቕ የብለኒ ካልኣይ ድማ ኣብታ ንሶም ዘለዋ ከይደስ ሓንቲ ነገር እንተዝገብርሲ ዋይ ከመይ በቃ ካብኡን ላዕሊ ዘብህገኒ ነገር ኣይነበርን ማለት እዩ ሕጂ ምስ ከድና እቲ ነገራት እንዳጠጣዕ ከይዱ ብጣዕሚ ስነ ጥበብ ፀሓፍቲ እንዳበዝሑ ከይዶም እቲ ተጠቂሱ ዝነበረ ቋንቋ ናይቲ ሃገር መሊሱ ዓንቢቡ ደረስቲ በዚሖም ፀሓፍቲ እንዳዓበዩ ምስ ከዱ ኣብ ጅዳ ሽዑ ምስ በዓል ቮልቮ ሰዒድ ምስኡ ተራኺብና ማለት እዩ ኦሬዲ ንመጀመርያ ግዜ ብጣዕሚ እየ ዝሕጎስ ነይረ ሕጂ ኣብ ካልእ ሓስብ ኣይነበርኩም ኣዝዮም ብሱላት ኣለዉ ምሳይ ሕጂ እውን ገና ዘይወፁ ነገራት ኣለዉ ናይ በዓል ኢሳያስ ፀጋይ ኦሬዲ ብዙሕ ግዜ ገሊፀ ናይ ቤና ሃይለ ማርያም ኣዝየ ከይርኢኽዎ ዝፈትዎ ሰብ سعيد فولفو سعيد برضو سمر عرفاينه وتجزاوتي برضو قدم بزحات زسنقون نجارات على بتعمي ولا حد معلتون قدي فيما فلتني of course كل جزء أبتصحوف اللو ساتو تزي ما بعلي زوج أو خالق سباوس إلا فلتني እዚ ዝብለካ ማለት እዩ ሕጂ ድማ ኣይ ሆፕ ኩሉ ግዜ እቲ ዝሕመኒ ነገር ከምቲ ዝሓሰብኮ 97 ይሁን ሕጂ መንግስቲ ሰማይ ዋርሶ ኢሳያስ ፀጋይ ግን ክሳብ ሕጂ ኣይወፀትን ብዝኾነ እንታይ እዩ ካብ ስራሕ ዓሪፍ ደው ኢለ ይኮንኩን ብዘይከል ዓለም ካብኡ ንላዕሊ ዝፈትዎ ነገር የለን ليث معلتنا حسابي نسي بزيك العالم I don't know نمتاع كم وغينكا I don't know أدلي كوين ويشن بزخوني خالق زبرو نقري لأني فتوى إيه فتوى نندا تصفاز قد بدما مفتاويت رايزي كونان سون تفتين نخاي مور زيادة كأمر زبل حجي ناي بينون the same thing كوم ودرجة قلت شي حبيبي قال لي رأيو حجي خندي عمدات كوينو له ناي بزحات له درجة زي تنكفكو مالسي أوصي يوجن عيد زرقحن بزغنة زي مثل تبداي يعني اللي نحطوها مالسي الكافون تسمع قبل وأبزن اللي على دامو ملي سكالون فرعان بصحف حتى لا بصحف حدا يدقم له يدقم حتى بحقوس نحن كنملس هنا أبزي مسج عندي زلوا بتكست مسج أو تذكر يا أوكي يعني لنا ودي ملاش جمال يغني لي مختار وجزانا كمي أمسيكم كلاتكم بتعمي أبرار عثمان زي ما تيخا مسانا تمسيكا أنا بحق حد لنياتاتنا وخبري قباكا خبري كبكا فتو مالتي بمغزالت تو لتصنحكا مقلصتاتون أنا بحقي حيالن عميقين مقلصتاتي نيرو خمسنا كذا اللي بقول كابتي زبالكا يا حنتون
ነቲ ጭካኔ ኣብ ዓድና ዝግበር ነቲ ጭካነ ሚዛን ስኢነሉ ትብል እታ ሓረግ በዓላት እያ ሚዛን ስኢነሉ ከምዚ ደርፊ ኣርእስቲ ኮይና ሰሚዓኒ ንክብል ኢለ ብምቕፃል ናይ ብሓቂ ናይ ኣብራር ደርፍኻ ኣብ ኤርትራ ከለና እውን ኣብ ንእሽተና ግዜ ንሰምዖ ነበርና ኩሉ ብጣዕሚ ህዝቢ ፈትወካ ግን ብጣዕሚ ከዓ ይሓዝን እቲ ህዝብና ውሽጢ ዘሎ ምስ ናፍቆትን ናትካ ከምዚ ዓይነት ንሕና ንረክበካ ዘለና ዕድል ኣይረኸበን ግን ኣብ ሓፂር ግዜ ምስኡ እቲ ንሕና ዝረኸብናይ ዕድል ክረክብካ ተስፋ ገብር ናብ ሕቶይ ክኣቱ ኣብ መብዛሕትኡ መንእሰይ ኩሉ ዝሓለፎ ኣብ ፍቅሪ ዕድሚኡ ወይ ኣብቲ ንእስነት ዕድሚኡ ናይ ፍቅሪ ግዜ ገለ ከሎ ናትካ ናይ ፍቅሪ ደርፊ ድሰምዓሎ ብጣዕሚ ፍቱትን ሓያል እንደኾነት ንፋስ ከይኣትዎ ፍቅርና ትብል እዚኣ ኣብ መዓስ ደሪፍካያ እሞ ኣብ ከመይ ኩነታት ከድሕረ ባይታ ከለዋ ድዩ ወይ ምስ ምንታይ ተሓሒዝካ ደሪፍካያ ምክንያቱ ኩሉ ወለዶስ ንዓኣ ከይሰምዐ ዝሓለፈ የለን ክብል ይኽእል እየ ሓንቲ እዚኣ እያ ካልአይቲ ከዓ ናይ ኣብራር ከምዛ ክንሪኦ ፀናሕና እቲ ትፍለጠሉ ካብቲ ስነ ጥበብ ንላዕሊ መሊስካ ተወሰኺ ማለት እዩ ምቁልልነት ትሕትናን ሃምብል ኮንካ ኢኻ ትዛረብ ተብል ኩሉ ብከምኡ ከዓ ትፍለጥ ኢኻ ሕጂ ዝበሃሪ እዚ መበገሲ እዩ ካበ እዩ ወዲ ህዝቢ ኢኻ ፈልጥ እየ እቲ ህብረተሰብና ግን ኣብ ካልእ ከዓ ብዙሕ ዝረአየ ኣይኮነን ኣብቲ ካልእ ህዝብና ኣብ ካልእ ስነ ጥበብ ድዩ ዋላ እቲ ኣብዚ ደገ ንሪኦ ወለዶ ዝረአየ ኣይኮነን እሞ መበገሲ እዩ ሳበ እዩ ናትካ ክብል ደሊ ይቐኒየለይ ኣብዚ የመስግነካ ቴንክዩ ሓቢቢ በቃ ብዝኾነ እንታይ እዩ መጀመርያ እታ ደርፊ ናይ ከምቲ ዝበልኩኻ ናይ ቮልቮ ናይቲ ኣዝየ ዝፈትዎ ሓወይ ካብቶም ኣዝዮም ከምዚ ከማኻትኩም ዘኽብሩና ሓደ እዩ ኣነ ድማ ንማንም ሰብ ብዘይከል ዓለም ዘስተዋሕዶ ኣስተዋፅኦ የለን ንኩሉ ዝተሓባበረኒ ብልቢ ዘኽብሮ ኣዝየ ድማ ዘኽብሮ ስዒድ ፎልፎ ስዒድ መሓመድ ገጣማዩ ፍሉጥ እዩ እሱ እውን ብዙሓት ቅድሚ ዝሃበ እዩ ዝኾነ ንዓይ ግን ዕርክነት ሕውነት ኣለና ብሓንሳብ ኣብ ጅዳ ነርና ኣዝየ ፅቡቅ ግዜ ምስኡ ኣሕሊፈ ብዙሕ ዜማታት እውን ኣለዎ ብዙሕ ግጥምታት እውን ካብ ወሲደ ኣለኹ ማለት እዩ ኦፍኮርስ ናይ ፍቅሪ እዋን ብዘይገለ ዝሓልፍ ኣይኮነን ኩሉና ከም ደቂ ሰባት ፍቅሪ ኣዝዩ ዕዙዝ ነገር እዩ ብሂወት ፍቅሪ ርህሩህ ይገብረካ ፍቅሪ ለዋህ ይገብረካ ፍቅሪ ብዙሕ ነገር እዩ ብዘይከል ዓለም እታ ሂወትና እውን ብፍቅሪ ስለትቀውም ሲ ኣዝዩ ንመንፈስካ ቅሳነት ዝህብ ዓብይ ህያብ እዩ ማለት እዩ ኣዝዩ ደስ ዝብለኒ ኩሉ እየ ዘፍቅር ከዓ ግና ናተይ ኣመና በዚሑ ብዙሕ የፍቅር ሓቃይሽ ብዙሕ የፍቅር በዚ ዲ በቲ ኮታ ዝኾነ ፅቡቅ ነገር ክርኢ ዝኾነ ፅቡቅ ማለት ነቲ ፍቅርን ነቲ ፍትወትን ኣዝየ ክፈላለዮ እንድየ ዘይክእል ንምንታይ ሲ እቲ ናተይ ዕምቆት ኣለዎ ብዘይከል ዓለም ኩሉ ግዜ ፅቡቅ ናይ ሓወይ ፅቡቅ ናይ ሰብ ሰናይ ነገር ኮታ ኤጋል መን እዩ ብዘየገድስ ኩሉ ሰናይ ኩሉ ፅቡቅ ኩሉ ዕዉት ብጣዕሚ ዘሐጉሰኒ ብጣዕሚ ዘፍቅሮ ሕጂቲ ህያብ እንድዩ እታ ፍቅሪ ናይ ብሓቂ ግን መወዳድርቲ የብላ ብዘይከል ዓለም ግን ኣጋጣሚ እቲ ሂወትና ከምዚ ትርእዮ ንሕና ዝተበከለ ሂወት እዩ ዘለና ብዘይከል ዓለም ኩሉ ዝጭበጥን ዝተሓዝን የብልናን እታ መፍትሓ ይረኸብናያን ኣብ ኮለል ኣለና ግን ነፍቅር ኢና ፍቅሪ ስለ ዘለና ድማ ፀኒዕና ኣለና ብዘይከል ዓለም እታ ልዕሊ ኩሉ ነፍቅራ ድማ ኣላትና ክትህልወና ክንቃለስ ኢና ንምንታይ ሲ ክትህልወና ኢና ፍቅሪ ሂብና እያ ፍቅራ ድማ ንፅበ ኣለና
زي فقر زبل كايو أدماسوي بزي في العالم فقر خابو إيه تماهيري بلقاهم زبل كايو تايس بقى أنا بقربت هذا أمن أب مرحاق أمنني تايس كل جزء انتاي يرأيني دك سبات سي 9 كم يتزرعهم كلهم حنت نقبي حنت نقبون زيت بس يوم زفال علي مالتي أنا سي نقادا ينيرن تزخون إذا قبر سمواز عن إلى إذا حسب حسب بزبله ود سب 9 نقب ندحر كثير كايو نحن تقتبلسي انت يسمعك 5 إلى نورار زحطو مالتي نحوي يكون نفلات إيه يترفضوا بمنم تأمر كخسروا دسايب لنني أزيو زي صبو نغريو أبيوت ودسب ብዙሕ ዝዛምዶ ነገራት ኣለዉ ምሳኻ ስለዚ ክትማቐለለካ ለኣኑ ህይወትና ናይ ደቂ ሰባት ምምልላእ እዩ ካብ ኣካልና ትሒዙ ከም ጣዓንቲ ወይ ዝበልኮ ምምልላእ እዩ የማነይቲ ንፀጋመይቲ ዝምልእ ከም ኣያታ ህይወትና እውን ሕጂዚ ካብቲ ሰብ ወላ ሓንቲ ፐርሰንት ኣወንታ እንተዝህልዎ እውን ንወዲ ሰብ ክትከስሮ ኣይግባእን እዩ እቲ ንሕና ንክኸዶ እኮ ብሻሞት እዩ በቃ ብበትሪ እዩ ንስልእሲ ንሕና ኢና ንዕድሞ እምበር ወዲ ሰብ ሕጂ ኣነ ኸ እንታይ ፍቕሪ ብኩሉ ማዕዝኑ ዝሪኦ ብኩሉ ማዕቀኒታቱ ክሪኦ ደስ ይብለኒ እንታይሲ ኣብ ሂወት ንስኻ ትህበን ትቕበልን ኢኻ መምህር ጥራይ ኮንካ ትመሃር እውን ኢኻ ስለዚ ዝኾነ ሰብ ደስ ዝብለኒ ካብ ኩሉ እታ ዝፈትዋ ነገር እታ ትጠቕመኒ ክመሃር እየ ዝደሊ ከርሕቆ ድማ ደስ ኣይብለንን ብዙሕ ግዜ ደቂ ሰባት ኣብዚ ዘለናዮ ፖለቲካዊ ህሞት ኩሉ ግዜ ንዓኻ ዘይመስል ክትፍንፍኖ እዩ ዝድለ ቅርብ ኢሉ እንታይ ይፀገምካ ክሓትካ እንተዝኽእል ብዙሕ ነገር ምተፈትሐ ግና ኩዱም ብኣበ ስላሴ ከምታ ዘለኻያ ጥራይ ዝገድፈካ ወላ ዘይኮንካዮ እውን ኣጥቢቑ እዩ ካብኻ ዝሃድም ሕጂ በታ ምህዳም ንሱ እውን ከም ዝኸስር ኣይርድኦን እዩ ሕጂ ደቂ ሰባት ንሓድሕዶም ክኸስሩ ከለዉ ዝኸፍአ ሂወትና እዩ ዝኸስር ሕልናና እዩ ዝኸስር ቅሳነትና እውን እዚ ምናልባት በዚ ዘመናዊ ኣምር ዘለናዮ ቅሳነት ናይ ሕልና እውን ባዕሉ መድሃኒት እዩ ማለት እዩ ሎሚ ሜንታል ዝኾነ ሕማማት ዝበዝሓሉ እዩ ዝብላዕ ኣይተሰኣንን ግን እቲ ሕማም ካብ ዓቐን ንላዕሊ እዩ በዚሑ ዘሎ ማለት እዩ ሕጂ ንሕና ግን ብውሑዱ ደቂ ሰባት ኣብ ምክብባር ኣብ ፍቕሪ ሞር ክነዘውትር ይግባአና ሰብ ክንከስር የብልናን ስለዚ ፍቕሪ ዝፈትዋ ቁርብ መሊአ የላ ክኸውን እየ ካብ ዝሓተትካዮ ፍልይ ዝበለ ግን ጠቃሚ እየ ዝብል ሰብ 9 ካብ 100 ክትከስሮ ኣይግባእን እዩ 99 ክትዕቁቦ እዩ ዝግባአካ ነታ ሓንቲ ከምዚ ድርብያ ክትገብሮ ታስኻ ፀላእኸ ንክድርብያ ድማ ነተን 99 ካብ 100 ጉድለታቱ ክትቅበል ባፅቡቁ ክትቅበል ምስ ትኽእል እዩ ነይሩ ግና ኣጋጣሚ ኮይኑ በንፃሩ ስለዝኾነ ኩሉ ግዜ ኢና ንከሳሰር ኣብ ክንዲ ንከሳሰብ ስለዚ የቐኒየለይ ነታ ዘምፃእኻያ ፍቕሪ ሰረትና ፍቕሪ ይኹን ብለካ የቐኒየለይ ብጣዕሚ ልቢ መስግነካ يقنيلنا أبرار كمون جمال قتيلو صالح الله إذا حفظ بله صالح سمعني تلها يا يسمعك الله أوكي السلامات كما يمسكم أول يغني لنا كم زي عدل مركبي ناب حقي زي برنامج سي أنا أتي السوشيال ميديا كخبون ما مرز كونيرة مالتي أنت وحده 100 شح متخطات اللي مال بفي الله من السيارات
أسعب بلك ممهر أبرار زعبا هدمونا كدرف قالو بزح سيلتات قالو ناب حقي لومي يعني كسمع خلخو يرئي لخو مالتيو هجي انتاي يسمعني ممهر أبرارسي شعو قزية زنبورو بلوتشان بعمتات حلفو نيرو تي أقداسي ناي يقري تباهلكا بحنسا مسرح شعو قزية يزيوم اندهر فليتو ما أبزي درجاسي أيمي بس احنان يبل مالتيو تحت اويكا ممهر مسايي ارترا بخمي خاطر ايو يغني يلي يغني اللي بتعمي ما جمع عن طبيعي كتعمي قرب دردشنا نيرنا فعلا زراق ما يكون له صوي ما يستينيو نحنا اتو حجغ نزاربو لو صنحنا كبحات عدنا 9 صبوق سندينا 1% سب نصلق اندينا إذن دحر كوينو نحنا خنا مسؤول نخ لوطي دليت رايو نبر بقعت أي كلون يو رجس أنياء أبز ترطري بالليل زخونة بتمرتو بديجرو بجلا بخلو عدق انتبله زم مسؤول لوطي يلن تكبر ونتي تكباريو زعدم نحنا حجي ما تناتنا انتايو زحجي نزاربو زلنا تهواهو نمغيار نملوات طلب هزبنا خنفلط بهاج هزبنا خنفلط كساب حجي ترسعي بهاجيو عنون كم إلي إذا حتم قلقل بوليتيكيات من لا يسنسي بكم بأنا تزاربو وما أنا بزعباكم كأز فلطنا قريب الليل أنا سي ودت هزبي مو زي تحتون الميل كم زن حسب لنا لكم زم خركم وهزبرو يقولوا قريت هزبديو حجي سي عامي نابنت كابت زقر مكا عامي አጋጣሚ ወደብ ኣሎ ብዚኣ ምሳና ምስለኒ ኤክስፖርት በሃል ሓንቲ ከምዚ እንታሽሙ ገይሮም ነይሮም ከምዚ ሰሚናር ዓይነት ገይሮም ሕጂ ንመጀመርያ ግዜ ቅድሚ ሕጂ ከም ኣለኻ ዶ ምሳይ ወደብ ውፅእ ኢሉ ኣሎ እዋ ሕጂ እንታይ እያ ነይራ አጋጣሚ እታ ነገር ከይድና ኣብኡ ምስኣቶም ኣንስየ ማለት እዩ ሕጂታ ኩሉ ግዜ ሕርክርክ ትብለኒ ስነ ጥበብን ፖለቲካን ፖለቲከኛታትን ፖለቲካ ኦፍኮርስ ዝተርፍ ነገር ኣይኮነን ኣብ ሂወት ኣካል ናይቲ ሂወትና እዩ ግን ኣበይን ከመይ ንጥቀመሉ እቲ ኣገዳስነት ዘለዎ ሕጂ ኣነ ግን ቅድሚ ሕጂ ከም ተቃዋማይ ነብሰይ ስለዝፈልጣ ህዝበይ ከይቀሰን ስለዘይክእል ኩሉ ዝተባሃለ ናተይ ኮይኑ ይስማዓኒ ነይሩ ኩሉ በቃ ማለት ብልቢ ፎቶ ሕጂ እውን ይፀልኦም ማለት ኣይኮንኩን ግን ደጊመ ክሓስብ ገይሮምኒ ማለት እዩ ንጎ ፅባሕ ዝውለዱ ኣተሓሳስባታት ፅባሕ ዝዝረግ ማይ ዝዝረግ ሂወትና ዝዝረግ መፃኢና ዝዝረግ ወለዶ ንእሰይ ኣተሓሳሲቡኒ ስለዚ ኣነሲ ፀገመይ ከይኣኽለኒ ኣብዚ ከዓ መፅአ ፀገም ክስከም እንታይ ኣምፅኦ ዝኽሉ እዚ ምስ ምቅላስ ዛመድ ነገር ኣይኮነን እዚ ባዕልኻ ገሃነም ምፍጣርሲ ናትካ ጉዳይ እዩ ስለዚ ኣነ እዛ ነገር ምስ ረእይኽዋ ድሕሪ ሕጂ ኣብ ዝኾነ ይኹን ትካል ናይ ፖለቲካ ከይደ ኣብ መድረክ ደይበ ክደርፍ ኣይኮንኩን ኢለ ወሲነ ማለት እዩ ንምንታይ እዩ ኣነሲ ህዝበይ ኣብ ሓደ ከምሲ ኣብ ሓደ ክዓስል ኣብ ሓደ ክስዕስዕ ኣብ ሓደ እዩ ዝደሊ ንምንታይ ሲ ዝትርእይዎ ዘለኹም ንኣብነት ኣብዚ እዋን እዚ ካብቶም ቀንዲ ዘተሓሳስቡንን ንመንእሰያት ካብ ዝህቦም ምክርታት ማለት እዩ ምናልባት የጋጠሙኩም ምኾኑ ሕጂስ ማዕልያ ዘይብሉ ስደተኛ መንእሰይ ኣሎ ሕጂ እቲ ካልእ ሲ ትረፍ ሰብ ወዲ ሰብሲ ክወልድን ክዝምድን እዩ ናይ ግድን እዩ ሓፍቱ ክደልዩ ከምኡ ትመስል ካበይ ክፈጥራ ምስ ዘሎ ሂወት ንሕና ሲ
ኣብ ስደት ዘይተሳነና ሰብ ዓዲ ከመይ ጌርና ክንሳነ ኢና ብጣዕሚ ዘተሓሳስብ ነገር እዩ እቲ መንእሰይሲ ካብቲ ኣቐዲሙ ዘሕለፈዎ ፀገም ንላዕሊ ሕጂ እውን እንተኾነ ዘሰም ፀገም ኣለዎ ማለት እዩ ህዝብና ብስነ ጥበብ እንተዝራኸብ ነይሩ ሓፍቱ ምረኸበ ኣዲኡ ምረኸበ ኣሕዋቱ ምረኸበ ረዳኢ ምረኸበ ፈታዊ ምረኸበ ኩሉ ነገር ድሌትና ምሰሰነ ግድና ኣይኮናን ንሕና ክንግምጥል ኣይኮናን ንቃለስ ዘለና እኮ ክንዓሪ ኢና ንቃለስ ዘለና ልዕሊ ኩሉ ክነድምዕ ኢና ንቃለስ ዘለና ግን ኩሉ ግዜ ንሕና በቃ ሞያኹም ስደት እዩ ኢሎምና እዮም ማለት እዩ ሕጂስ እንታይ ክብለካ ዝደሊ እቲ ስነ ጥበብ እንተደኣ ሓቋፊ ናይቲ ህዝቢ ዘይኮይኑ ዳን ኣነሲ ስነ ጥበበኛ ምዃን ከማን ኣይበገንን እዩ ድሕሪ ሕጂ ሰራሕተኛ ናይ ፖለቲካ ክኸውን ኣይደልን ኣነ እቲ ውሽጠይ ዘሎ ምቁዋም ናተይ ጉዳይ ኣብ ገዛይ ላኪን ኣብ ቅድሚ ሰብ ንበዓሉ ኣቐዲሞ እውን ኣይደርፍን እዩ ብዘይክል ዓለም ኩሉ ብዝእከበሉ ናተይ ስምዒት ከንፀባርቕ ኣይደልን እየ ናይ ኩሉና ርቋሕታት ዘለዎ ኣድማሳዊ ደርፍታት እዩ ዝደርፍ ፍቅርን ሰላምን ሕብረተሰብን እቲ ፖለቲካ ግን ነቲ ክሰምዓኒ ዝደሊ ብሰምዓሉ ደረጃ ኣብ ቻነል ኣለዎ ክሰምዕ ክእል እዩ ማለት እዩ ሕጂ ኣነ እንታይ ባህላየ ስነ ጥበብ ናቱ መገዲ እንተደኣ ዘይሒዙ ኩሉ ግዜ መሰሰኒ ናይቶም ዝተፈላለዩ ጥራይ ዝኸውን ብወገንን ብዓድን እዩ ሕጂ ንሕና ኣብ ሜዳ ስለተረኣየ ከምኡ ከም ውርሻ ድሕሪ ናፅነት ከምኡ ቀፂልናዮ ናይ ተቃወምትን ናይ መንግስትን ኢልና ሰሚናዮ ባህሊ ናይ መንግስትን ናይ ተቃወምትን ኣይኮነን ናይ ህዝቢ እዩ እዚ ናይ ህዝቢ ሃብቲ እዩ ናይ ህዝቢ ሓበን እዩ ናይ ህዝቢ ክብረት እዩ ስለዚ በቲ ብባህሉ ክንፈላለዮ ክንቃለሲ ኣይግባእን እዩ ነይሩ እምቢ ክንብል እዩ ዝግባአና ሓደ ኢድ እንተንኸውን ኣድሜኖ እቲ ኣብ ውሽጢ ዘሎ ናቱ ጉዳይ እዩ ስለዚ ሰብ ወዲ ሰብ ኣነ ናይ ባዕለየ መጀመርያ ክፈልጥ ዘለኒ እቶም ኣብ ደገ ዘለዉ እዚ ምግባርና እቲ ዝኸፍአ እሞ ከዓ ናይ ውድባትን ናይ ገለገለ ተሓሳስባ ጉዙኣት ምዃንና ልዕሊ ኩሉ ድማ እቲ ዝኸፍአ ነገር እዩ ስነ ጥበብ ዝውክል ኣይኮነንን እቲ ተሓሳስባት ብምንም ተኣምር ዋላ ነጥመዳ እምበር እዚ መገዲ እዚ ክንከዶ ይግባአናን እዩ ኩሉ ሰብና እዩ ንኩሉ ክንፈቱ ንኩሉ ክንሕብሕብ እዩ ዝግባአና ዕላማና ክንሸይጥ እንተደኣ ኮይና ውሱላት ክንከውን ኣለና ቁንዓት ነጋዴ ክንከውን ኣለና ፖለቲካና ቅንዕና እዩ ምድንጋር ኣይኮነን ስለዚ ንቅንዕና ዝሰርሕ ድማ ቁኑዕ ክሰርሕ ኣለዎ ህዝብና ዝሃርፎ ዝበህጎ ክንሰርሕ ኣለና ሕጂ ዓዊልና ናይ ዝደረፍና ናይ ዘጣቃዑልና ደይከመ ኢና ሓሊፍናዮ ኣብ ሜዳ ንዓይ ደራፋ ይመስለኒ ነይሩ ኣነ ግን ዳሕራይ ምስ መፃኹ ከምኡ ብሎም ነይሩ ነቶም ፆተይ ሓቂ ናይ ምድራፍ ሓቂ ናይ ስነ ጥበብ ድሕሪ ናፅነት እዩ ዝረአ ንሕና ዕላምኦም ነገልግል ስለ ዘለና የጣቅዑልና ነይሮም ንሕና ግን ስነ ጥበባውያን ኣይኮንና ናይ ብሓቂ ተቃለስቲ ኢና ይዝብል ነይሩ ማለት እዩ ሕጂ እውን እንተኾነ እቲ ሽዑ ዝሓዝናዮ ጉዳይ ካልእ እዩ ሎሚ ድሕሪ ናፅነት ድማ ካልእ እዩ ንህዝብና ፈታውን ፀላእና ይንግበሮ ኣብ ሓደ ይዕሰል ኣብ ሓደ መኣዲ ይምፃእ ብሓደ ንራኽብ ካብ ፅልኢ ዝሕፈስ ነገር የለን ዝጠፈሸ ጥራይ እዩ ነዚኣ ዝደልያ ከዓ ስለዚ ዕላማና ድማ በዚ መገዲ ክዕወት ኣይክእልን እዩ ላምኖ ህዝብና ክቡር እዩ ነቲ እሱ ዝኸፈሎ ደምን ሂወትን ዝምጥን ኣይኮነን ቁኑዕ ነገር ኣይኮነን ስነ ጥበብ ኣብዚ ክውዕል ኣይግባእን እዩ ኩሉና ክንከስበሉ ብዝግባእ መኸሰብናሉ ከምኡ ነይሩ እንተዝኸውን ግን ቁኑዕ ነገር ኣይኮነን ስለዚ ተሳሒቱሎ ኦፍኮርስ ኩሉ ሰብ ነናቱ ምክንያት ኣለዎ እንዲ ንዝኾነ ምክንያት ኣለዎ ስለዚ ብጅምላ ከምኡ ክሪኦ ኣይክእልን እየ እንተተኻኢሉ ግን ካብ ልቢ ንልቢ መልእኽቲ ስለ ዘሎ ሲ ኩሉና ኣብቲ ቁኑዕ ንብሎ ናይ ህዝብና ጎደና ናይ ቅንዕና ጎደና ክንሕዝ ይግባአና ኢለ ክላቦ ደስ ይብለኒ ይቐኒለይ ክቡር ሓወይ يقنلنا أبرار يقنلنا صالح دماني اطرح اجر من قد زي صالح كابتن كفاتنا سوشيال ميديا
وبفيسبوك تزرجي حسلو زلو ساب حج ترح لعلي حمش ميتي فيو አለው ከማን ብዙሓት ከዓ ዘርጊሖም ኣለው ሼር ገብሩ ኣለው ፅባሕ ድማ ዩቲዩብ ወሪዱ ሃብቲ ቻነልና ክዝርጋሕ እዩ ስለዚ ኩላህና ከዓ በብመንገድና ከም ንዝርግሖ ኣይጠራጠርን እየ ስለዚ ብዝተኻእለ ናብቲ ህዝቢ ንክበፅሕ እቲ መልእኽቲ ብዙሕ ፃዕሪ ንገብር ኣለና ልዕሊ 2 ሰዓት ተዛሪቡሉ ኣብራር ብዘይ ዕረፍቲ ናብ ሳልሳይ ሰዓቱ ገፂ ይኸይድ ኣሎ ማለት እዩ ሕጂ ስለዚ ምናልባት እቲ ናይ ሕቶ ብናይ ላልምባ ክንውድእ ኢና ድሕር ተኻኢሉ ግዜ ተረኺቡ ምናልባት ሕልፍ ኢለተን ኣብቲ መሴጅ ዘለዋ እሰን ከንብበን እየ ከምኡ ናብ ፌስቡክ እውን ከምኡ ብዙሕ ርእቶታት ኣሎ ግን ምስ ግዜኡ ክንከዶ ኢና ብዝተኻእለ ሕፅር ኣቢልካ ላልምባ ወዲ ብላታ ካልኣይ ግዜ ዕድል ንበካ ስለ ዘለና ሕፅር ኣቢልካ ፍታሕ ሕቶ እንድሕር ከድካ ፅቡቅ ነይሩ ተዋሂበኒ ድዩ هو اوكي انا እንታይ መስለካ እቲ ክዝረብ ዝፀንሐሲ ዓብ ምስጋና ክህቦ ጥራይ ደልየ ማለት እዩ ምክንያቱ ንሓደ መምህር ንሓደ ፍላስፋ ከምዚ ዝኣመሰለ ኣስተምህሮ ክህብ ከሎ ትመሃረሉ ዳ እምበር ክትሓተሉ ኣይግባእኒ ማለት እዩ ንሓደ መምህርካ ከዓኒ ክትሓቶሲ ካብቲ ትምህርቱ ወሲድካ ጥራይካ ክትመሃር ትኽእል ማለት እዩ ሕጂ እንታይ ማለት ኣነ እቲ ሕፅር ዝበለ እቲ ኩሉ ዝተዛረቦሲ ናይ ብሓቂ ኣብ ልቢ ህዝቢ ኤርትራ ከኣቱ ዝግብኦ ነገር እዩ ማለት እዩ ንሕና ትጎዲሉና ዘሎ ኣብ ዝሓለፈ ቃልስና ናይ ብሓቂ ከም ተቃለስቲ ብቕንዕና ንቃለስ ነርና ዲና ብግርህና ዲና ንቃለስ ነርና ብትንኩልና ኣይኮነን ትሕቶ እቲ ዝሓለፍናዮ መድረክ ናይ ብሓቂ ዘሳቂ ቃልሲና ኣካይድና ኣብራር ከኣነ ዝተዛረበ ሓቂያ ውድባትና ንህዝበን ክሓቁፋ ኣይከኣላን መሪሕነት ውድባትና ከኣነ ንህዝቦም ይቕሬታ ክሓቱ ኣይከኣሉ ንሱ ትፀገምና ማለት እዩ እዚ ሓሊፍናዮ ዘለና ናይ 34 ዓመት እዚ ኩሉ ሽግር ክመፅእ እምበይከኣለን ነይሩ እቲ ሓንቲ ክትፈላለየና ዝፀንሐት ነገር ከኣኒ ብሓቂ ክንዛረበላ እንድሕር ኮይና እዛ ኣብራር ድብዳ ደላ ማለት እዩ 99% ተሰማሚዕካ ኣብ ሓደ ነጥቢ ጥራይ ዘይትሰማማዕ ማለት እዩ ከዓኒ ንሓውካ ደይ ምፍቃር ንመቃለስትካ ብሓባር ኮይንካ ዘይምዝታይ እዚ ኩሉ ሓሊፍና ኢና ማለት እዩ ሕጂ እንታይ ማለት እዩ ኣነ ብቕንዕና ክንዛረብ እንድሕር ኮይና ንሕና ተጋጊና ኢና ኣነ ተጋጊየ ይቕሬታ ንህዝቢ ይሓትት ስለምንታይ ኣብቲ ውሽጢ ቃልሲ ስለ ዝፀናሕኩ ዝተጋጊሖ ነገር ከኣኒ ይቕሬታ እንድሕር ሓቲተ ናይ ሕልና ሓቶ እዩ ማለት እዩ ቅንዕና ከዓ ክህልዎ ኣለዎ ማለት እዩ ነቲ ሕጂ ንኸዶ ዘለና ነቲ ሕጂ ኣብ ዕላማ ከነብፅሖ እንደሊ ዘለና ኣብ መንጎ ደገፍትን ተቃወምትን ኣይኮነን ዘሎ እቲ ሽግር ኣብ ውሽጥና እዩ ዘሎ እቲ ሽግር ማለት እዩ እቶም ደገፍቲ ተወፂዖም ኣለው ተቃወምቲ ከዓ ተወፂአና ኣለና እቶም ደገፍቲ ብሓባር ኮይንና ምስ ተቃወምቲ እንድሕር ተሰማሚዕና ነቲ ዘለና ሽግር ኣብ ውሽጢ ሃገርና ንክንፈትሕ ናይ ሰዓታት ሕቶ ጥራይ ማለት እዩ ካብዚ መሰረት ምግባር ከኣኒ ኩሉ ዝቃለስ ዘሎ ይኹን ዝድግፍ ዘሎ ይኹንሲ ንነፍሶ ይቕሬታ ተሓተታ ጥራያታ ፍታሕ ክትመፅእ ትኽእል ማለት እዩ ካብዚኣ መሰረት ምግባር ከኣኒ እዚ ሎሚ ክዝረብ ዝፀንሐሲ ናይ ብሓቂ ዓብ ፍላስፋ እዩ ኣብራር ሓወይ ምክንያቱ ኣብ ብዙሕ ኣጋጣሚታት ምስኡ ስለ ንራኸብ እቲ ቅልሚ ሕጂ ክዝርግሖ ዝፀንሐ ትንቢታት ናይ ህዝቢ ኤርትራ ንህዝቢ ኤርትራ ንሃገር ኤርትራ እንዳእምበር ንፖለቲካ ከም ዘይኮነ ኩሉ ከብርሆ ፀኒሑ ማለት እዩ ካብዚኣ መሰረት ምግባር ከኣኒ እንታይ ክብል ደስ ብለኒ ኩላህና ኣብቲ ደንበ ተቃውሞ ንቃለስ ኣለና ግን መቃላሲና ዕላማ ኣይጨበጥናን ኣበይ ገፅና ንኸይድ ከም ዘለና እውን ኣይፈለጥናን ኣለና ሕጂ ኤርትራ ብሙሉኣ ኣብ ገምገም ፀጥፍያ ተንጠልጢላ ዘላ ናይቲ ስርዓት ሕቶ ኣይኮነን ናይቲ ዝቃወም ዘሎስ እንታይ ሰሪሑ እንታይ ከፍርዩ እቲ ሕቶ ዝመፀና ዘሎ ካብዚኣ መሰረት ምግባር ኣብራር ብፍላይ ከኣኒ ድሃብ ፋቲንጋ ብቕንዕና ዝተበገስኩም ድሃብ ፋቲንጋ ናይ ብሓቂ እቲ ኣብ ሃገርና ዘሎ ቁስሊ ምስ ረአየት እቲ መርገፅ ዝወሰደቶ ልክዕ ከምዚ ሒዝካ ዘለካ ቅንዕና ካብኡ ዝተበገሰ ስለ ዝኾነ ዓብ ምስጋና ኣለኒ ኣብ ርእሲኣ ማለት እዩ ትብዓት ከኣኒ ወሲድኩም
ነዚ ግልጽነት ዝኾነ ዘረባ ስለ ዝተዛረብኩም ከመስግነካ ደስ ይብለኒ እሞ ይቐኒለይ ዘረባ ከይንውሕ ምክንያቱ ተግበርቲ ደኣ እምበር ተዛረብቲ ክንከውን የብልናን ካብ ሕጂ እኒኦ እታ ተሪፋና ደላ ከዓኒ ከምዛ ኣብራር ክብላ ዝፀንሐ ነብስና ነቒፍና ኣነ ምስ ኣብራር ሓወይ ተሰማሚዐ ምስ ካልኦት ብፆተይ ተሰማሚዐ ኮፍ ኢልና ስንታይ ንግበር ማይ ክንሰቲ ማኣዲ ክንበልዕ ዝሸገረና ነገር የለን እታ መፍትሕ ከዓኒ ኣነ ፅባሕ ኣብ ፍራንክፎርት መፅአ ክኸፍተልካ እሞ ንጆኻ ብዙሕ ኣይትሰከፍ ክልቴና ክንከፍታ እንድሕር ጀሚርና ብሓቂ እታ መፍትሕ ከዓኒ ኩሎም ክሕዝዋ እዮም እንዳበልኩ በብዚኣ ዘረባ ይዓፁ የቐኒለ ኣብራር ሓወይ ዕድመን ጥዕና ናሃብካ ደስ ይብለኒ ሓንሳ ከዓኒ ብግልፅነት ክንዛረብ ከዓኒ ካሜራ ከፊትና እንተተዛረብና ፅቡቅ እዩ ንዝኾነ ይኹን ነገራት ምእንቲ ግልፅነት ክንዛረብ ማለት እቲ ካሜራ ምክፋት ዶኩሜንት ይኾነና መን ዝዛረብ ከም ዘሎ ከዓኒ ንፈልጥ እዚኣ ተሓቢእካ ምዝራብ ስለ ዘይፈትዋሲ ኣብ ምዝራብ ከዓኒ ካሜራ ከፊትና ከም ዶኩሜንት ክተሓዘልና ዝሓሸ ኮይኑ ስለተሰማዕኒ የቐኒለይ ኣብራር يغني نعخاونا أنا حجيتا زبلا بس خزبل كاينتايا أمنا نحت حدنا مبدود على اللي حجي أنا خبخ أنفع يوتي قداي أنا خبخ حيش أنا خبخ لب أسبوع أدلا يكونن إحنا كم تازبل كوخا ما هنا نستوفقون دي كما يا 3-4 عامات سبب سلمات نطلو حساس يزبل زريئة يقولنا بسلمات سبا يريني أصلا فحساس يزبل يدوري أخا حساسبل شعو بيدو تشبت عياتا نحنا دما حق عيش نسلم هلاوي نامبر بقلع بزيك العالم 3-4 عامات كم دناتنا هيوت زحلف هزبي أب عالم ترى يفلتني نيري يفلتني بدح حجون كنا بتاعي كونن كان عينا خنزارب تخينا أنا سي سلاز قد لني يخونن كن نمنتهينا مو عب زيقم قم هيوت خمي كران حسو إنه انتهي نمو نركب تنربح خمسة طلعتنا مع أسوقنا ونعاتهم سب كنا يلوز قد أكاغنسي كنت قد أيكم كان عقب يقبر له عقب مبال نوري كون بزحات سبات حجسي نتزق قوم كم قدائي نتز مرح كم فتاوي ولا زرعي اللقنة له كن زي شارع نتيب زيك العالم حدا زقاون سبسي بيت ما أسرتي يقولون زقود أسبي يقولون زتمي أسبي يقولون سدد أسبي يقولون كورس الله تجي جاز تجبر حويه الدم حماق الزارب زي اللي يقع زي نقرات الزارب زي وحلول زي نايت قومي زي بوليتيكاي الزارب صح نقرات كي جاي يكبر أبوتاتنا أنت يقولون تمليس كاترود أسي قديف كاي تفيديو قديف كاي تقطو حجسي وعيلو حاديروتن ناتنا مويا ناتنا عمام ناتنا وانين حرنات نهزبنا مبسار سلازو خونة كم تزقبع نتقودنا بقنعنا هنا هنقودو زلنا بتبعة حقا كاني سب كونيل كان خالق تقود كاب تخد قودوز حسب كاسنا أخايو زيادة سقود سلاز طعون نقرأ يكونن قل نقود دانينا موزلنا أنا سي أدي أنا بزي اللي هو كذي كبيرة سلسي قال يوم كصحفوا لي خلوا أبتنا تي channel سي كابز قرموكم دي أبسدت كتب لي عربة كايو جينا حدا انتهي لي من اللي صلوا سي هيوتكم انديو نحدا عربو نحدا يوقع حلو لو مز وقع حلو صباح حق عربو ايو صباح لو مز عربو دما صباح حق وقع حلين سلسي هيوت سي ميزاناويتيا صقم يلن يغني اللي إلى زفانو أنا قال يوم كونه يلوم ريخا مش هلكا جانا قد يومكم زيك العالم كابين لعلى زت كم يرون تدخون أنا مبارك كله دسم بلني هدي ربيحة تحضر ما ميقع تحضر صدروا ما بيقوم زحضرون يرون تدخونوا أزيد دسم بلني زيك العالم بزيك العالم كالب مخانو حما قيم تسمعني بفتصم سب عدو خيدو يحقوا ساني أدين زي تحقوس تاديو بمحقوس حقوسي من دايسي أديو أديا تراي تبعتي هلو سكما يكون تخالد أنا ناتكن داس ألا كان برأي لي أي تابعني سب نزوصدو الساني نسوسي زوصدو
ناتي وساني يكون زوسد نسو خوني تفكيرو نعي خوني يكون تفكيرو نسو مخان تدعمينا دمنا زوزدو وساني خبرو اللي يكبا السيد قنعنا السيد فتح كلنا عخا زي مسلا مالت نفتح يقول قرعة مدفع مالتيو فتسيمو زي يكون نقريو فتسيمو إيساب آوي تقباري سلازي نحنا خنا عريز قبا عنا نقر نحنا نبعلنا صلاة نفسنا هنا صلاة إعلامنا هنا مالتيو المسب قد عنا نحنا نفسنا نقد علينا منبر هزبنا ولا حنت معلتون بس قال دو قبلات سب أبزنا برؤيز نبر قراتو مريتو ماي بيتو تاريخو هيوتو ما منتو زحلو دما أبقى معيني كبوري بزيك العالم بدلايو سب كريو يخيليو أنا قن بعيني يزري بعين خالوت كري يخيلني بحنقول يز حسب بحنقول كالوت يحسبني بإقري يزخيد بإقرنا كالوت يكيدني بإيدي يسرح بإيد كالوت يمسرح بلبي يزفتو بلب خالوت يكونن بلبي يتصل بلب خالوت يكونن سلازي سب نسو خون انتدى أخبرنا يو كخبرنا مخانو فتون نقريو ردو نقريو رتعاو نقريو سلازي نحنا نتامر رحاق سي نعانم بدبلان تلينا ناتنا تلقو فلوت أيكونا مالتي بزيك العالم كما يجروا التأتاتو كاتي عالمنان تحت عالمنان زنبر كله تعداقا خموتها تنديو زبادة صح نقراتي سلازي سي وانا نفلطي كنا نتي وشتنا زخيد نقرات عزينا كنفلطي نخليني نابزو خنقن نحنا أنا مجم كاب كل ما هزاب زبالتنا ينبالكون يرى مالتي ولا قوازي أمقنان تمثلا كم كال أحزاب دما I think نحنا هون لباماتنا أخولاتنا نبقعينا نوانينا إزبل كابزيان لعلى كتحداز قلقن تزوردنا خبون لعليكن تزوردنا حمق تأفاف نقر تمرزي اتخفع قبل علينا قن كالا نقري سلازم ما نمسبلا برقة بفقر نتا مدحانيت كدليا يقبع نتا مفتح يكوننا نحج تا مفتح طبيعتنا لنا قن برضو مسؤول تزامد تا مدحانيت حمامنا خوينا زلا خندليا لنا نعالم ما كنكبابر لنا كلنا ندل سلازلنا انت تسالينا كلنا كمتا بتان دليا خنطفينا قن أرخيب كادو أنت خميلا بين أبزيادات هلو تخون قال كل سب أبتعمد لا أنت أتيو كومي سلازي نحنا نخالق قبنا ينهاب نحنا هنا نقاقة زلنا بعلامنا نقاقة زلنا حزب بمنم تأمر كتنا أسوز كأل حزبي يكونن عزيو زقبع نقر زخفله عزيو عقوس تبع بكل نقر قل توري الناس اللي علينا احنا سلازي حمقنا كهسة كله أنا يبكي ينبعني دخمتنا يو كم غير ومبر لعل تبعاتي لعل لباماتي ولعل فترتي وها أي مثلكم سب نبؤون الدين زنا اسفترتي لنا وريدون عنا بمفتارو نحنا سلازقنا دقو زيا حزة زيا أنت حيس كاين خاصب تخون نعوغ تسكم نخالق تسكم أي حسب لانو فتحي كونن فتح بنبس خالد ليا أو اشتخاد ليا بحق لي خاف تحاول ديا زي اسمع رقي ديا يخيل دي يبقى عادي بل أبكن تحبنا لأنه بوزحات فتحي فلطوانيا بزيك العالم كبرنا يكالوت زي بلهم بفتح غزار وبقى حفروا مالو يغني اللي بتاعني يعني لنا أبرار حجي حنت لا تو ساهمان تناي مجرشا قستايك أرويل كاي دحريو جن رئيتو سلازخوني ናይ ግድን ነፍሲ ወከፍ ርእቶ ክትበሉ ዘይኮነ ቁርብ እስኻ እንድሕሪ ዕሪፍካ ቁርብ ማይ እንድሕሪ ሰቲኻ ኣብታ ናይ መጨረሻ ሽዑ መዛዘሚ እንድሕሪ ጌርካልና ወላፍቲ ፌስቡክ ገርመካ ንኣብነት ሓንቲ ሳምሪ መድሃኔት ትበሃል ሓንሳብ ባይ ዕርፎ ኢላ ትነቕፈና ኣላ ስለዚ
يا تي حنتي حتى سا تيغستاي تصحيفها زلا نسا كأربل كاي دحري نتهم إدم حفا بيلوم زلو رئيتهم كو بحصيرا بيلوم دحريون دحر جيزي ترقيب حلف لنا زن ملأختتات زلوها كنرين كرفتنينا دحري مزازمي خد قبرلنا مخنيات 3 ساعات قريب كان لها زربا زي عرفت خد تجمر مالتي سلازي تا أفتحتو كأتو زي هابتاب حبوس مجمريا أدناؤتون مسغانون كله لك كم كل سبب يقرب مالتي أيانا نبونان بحر يا دكتور أبرار عثمان نقوع بدهن مصحة زيت حلل فالفالي ممهر أبو سنة طباب إرترا علمان تعناني هابكا فتاري نتعدمه سنة كاب بكل شنخ تقاليس كان زي مكالان حرنت كترئي يمنى يلكا يبلكا دحريو اتي ناتكا بيرسونال ملالي بعلخا تقرباز دلها سلازا قربكا نالبات حانت حتو لا قرب زلل كبلايقين انتا يبل 4 مليون زخون قلعو كم زلوها كتري خم زلكا زبل زلو وكم زلنا نفس وصيهم عليتي كذا حقرا كافوتو كاليتي حتوي اب شاما درفها مستدرفت كبر سنة طباباوي بحر منقست اب مسكيرولكا اذا كاب منتاي ايو تحايلي قلبلنا يبلكالو مالتي منالبات اتياني مجرشا تحتو نابا غرب كتملس اندحر كيلكا دحريو ابتي ريتون قلنكناتو مالتي مچم كبرت هابلي لعل كله اتي حيلكم يو كال ناتي فترة يقولون كل جزء تخابهم زرخبو فقر ترايو ولا خمي لي صحف كمان ابتخالق نمنتاي سي لعلي و تسقبنا نغير يلن اب هيوتي بنجرات صقب سبا يكونكم سب سለ بمخاني دا امبر I don't know مقب زهرف سبا يكونكم ولا خابتي هيوتي زمن يوسي كجيش كلكم خابز امريكا كجيش كلكم እቶም ዝፈትዎም ከም ዝኸማኻትኩም ሲ እንጀራ ቀሪቦም ሬስቶራንት ገለገለ ኣነ ዑምሪ ኣብ ዝወረድ ኩላ ዝበልዕ ሰብ ኣይኮንኩን ዝፈትዎም ሰባት ረኺበ ኣብኡ ከለኹ ከም ፀገብኩ እየ ዝፈልጣኒ ህይወተይ ማለት እዩ በቃ ዋላ ዝጠመኹን ተጠመኹ ተመሊሰ ይበልዐኒ ብፍፁም ስለዚ ሕጂ እዚ ኣነ እታ ተፅግበኒ ነገር እንታይ እያ ኩሉ ግዜ ሰብ ናይ ሰብ እዩ ሰብ ይሃብተይ እሱ እዩ መፋጥርተይ መናብርተይ ዋላ ኣብዛ ሓለፈ ግዜ እውን ከምቲ ኩሉ ግዜ ዝዛረቦ ኣብዛ ዓዲ ከም ስደተኛ ምስ መፃኹ እሞ ካብታ መጀመርያ ዝኸድክዋ ስራሕ ሲኢነሲ ንፍራንክፎርት ምስ ቀየርኩስ ኣጋጣሚ ሓደ ገዛ ኣሎ ኩሉ ግዜ ዝኣትዎ መረብ ትበሃል ሬስቶራንት ወይ ፍራንክፎርት ትመጡ ትፈልጥዋ ትኾኑ ኣብኣ እየ ከይደ ማለት እዩ ሕጂስ ካብቲ ደስ ዝበለኒ ነገር እንተሎ ክሳብ ክንደይ ምስቲ ከምቲ ዝበሎም 4 ሚልዮን ኣሕዋት ከም ዘለውን እየ ፈሊጠ ኣነ ቀደምሲ ኣደይ ሓደ ሓውያ ወሊዳትለይ ጓል የብለይን ምሳና ሕጂስ ካብቲ ዝገርመካ እቲ ሓደ ንቐደም በል ኣነሲ 5 ሚልዮናት ምዃነ እየ ፈሊጠ ንመጀመርያ ግዜ ብሂወተይ ኣብ ሂወተይ ሲ ሰብ ምዃነይ ለካ እቲ ንዓይ ዝተዋሃበ ዕድል ስን ማንም ሰብ ዝተዓደሉ ከም ዘይኮነ ኣረጋጊፀ ማለት እዩ ቢኮዝ ኣብ ባሕሪ እየ ኣትየ ዓሳ ኣብ ባሕሩ ጥራይ እዩ ዝነብር ስለዚ እቲ ዝነብረሉ ኣብ ኣምሳ ኣተኹ ሰሕዋተይ ተላለየ ስለዚ እንታይ እዩ ልዕሊ ፍቅሪ ዓብይ ህያብ የለን እሱ ድማ እዩ ሓይሊ ንሱ ድማ እዩ ፈጠራ ማለት እዩ ስለዚ ሓይልኩም ዳ እምበር ሓይሊ ኣይኮነን ኣይሆብ ዓቕሚ ሃልዩኒ ካልእ ክገብር ደስ ይብለኒ ግን ኩሉ ከም ደልዮ ይኮነን እንተበቂዐዮ ክኸውን እዩ እንተደልዮ ብምድላይ ዝኸውን ነገር የለን ኣይሆብ የብቃዓኒ ጥራይ ዝብል ይኽእሎ ምባል ኣሎ እቲ ተስፋ ተሓርኮትኮት ኣሎ የብቃዓኒ ምባል ድማ ኣብ ልብኹም ዝኣቱ እንተኮይኑ ጥራይ እዩ በቂዑ ክብሎ ዝኽእል እሞ
I hope وترو بالبيهم ما أتي سرحي دما كبقعكم تسفى يقبر كل جزء من نيوتي نسي غني اللي كورتي عبلي اوكي يقنلنا ود ملاش مرحبا سلامات اوكي دقيمة سلام كبر اياي ابرار عثمان انتي كم زبل دقيمة اي فلتكون مخنيات ارتيست دي قبل زلني قال دي زلني قن سنة بابا دي قبل اوكي نزهل قدلت عرم الليخة انا ابزي كوتا كم لمد نحنا من البشاتي كم زي نايم مسقان قالات قال حصرت كابايات حسك حصرت علني بزحاتون زلنا خوين سمعني بزقبا نتي سب زغلص نتي كونت زغلص لاي ادناقوت ممسقان حصرت علنا الى اذا منمو كم ردو صدد لي خازيا قصيله قال نغرات تذكروا في اللاي مسدرف خاص تاساسره كم زي نفاس كي اتكو فقرنا زبل مسؤ تاساسيره بتدرف قابلتي اليوم بهوت زلو اليوم زي لو بزحات مصاتي حواتي سلا ذكرنا نفاس كي اتو فقرنا زدرفو زنبر ولا مصادر فقاون زلالينو مالتي كيكون عنا قال زبل نخال ايتنجري مستقر كلتينا تقول في اللاي تي ابو زلوها تحسو جي نتادر في ذكرن كلهم يوم بفلايتهم بهوت زلو ذكرني قال ابو اسربيت سلا زحالفكم بإرترا بو بيلناتي هرمونات بل اي تدرفن تزي تقاقي ابي إرترا كم زي تدرفي انا سلت تتقاقي رملاي قلنا فقدوتي منتي موجو تحلف في اللي تبدا ما انت موجو تحلف يا جوات انا نايزي ما سمع يكون توقع تحس تمسمبر معلتها اللوه تبل تاريخ تتدبي زي اللي مسلم لبام زقحاي اجي بفلاي كا صنح لها انبا ارتسسن بفقرن سنيت واقع كبر يصبح كينسنسن تبل كينسنتن تبل تعمقتها وتحس قصاب كندي مهاري بالحز اللو طبب زلو بتعم مورال يقولنا نيرو ولا تأسر بيت مالي كم زحادة مسأنا نعقلنا ندرفز نبر ندز تدرفت أبجزي صدق باب عيسى عامل غير اللو خمس ده أفتي معلو كنجو تقوسي زلهم تعاطدوا تزرقوا أهدي انت اللي رأي لي أبو عنجها مسكادة قسقيسا يتملست النبي قساد لاقي ساتبل لا يحكي مش عارف ديخا تذكر أجل حرب أبرهر سي أديو إذا خدر فهم كل شيء ولا عن توقع حتى دي جزء خيساوي ده إمبر كسب كندي قال لي سي بحل ناس ندي خاسي سئل أبرسي ولا ديت كمان سئل مسديات أساسي رخاء قل ساي فتن إتي كنك على سينا جينا نحكينا لو تنقون عقولنا كنك على سينا زبل ولا لا معارش تاس إجرينا زبل أبو زلة تحسه إذا أنا بقام قاسه تدرفون لا لو تبل زي كحانو قالت روماناي أبزورات جزء أبفلي تذكر مالتي شمابل أدلوا حزبي بدمنا تعبي أفريقيا وتهاجر أدلوا حزبي كده تبل تسبيرها غريتها أي ورد زبل ناي فقرت حسه زلوا وزته يقني لك قوتر بتعمي أب ملئسيات كساب حجون ندرفو قبل بناون بزح نقرات تذكرات عسلو كبور أبرار عثمان فتو سنة بباون دمسي حزبنا لومي أتهالو الوانا بزي قدس بعبي كبرنا النقطن زغربت كازلو عبي مسكانا كبرنا سنة بباو ترايزي كونكا عندي تاريخنا حلاو سمعتاتنا عدك زي ما خاب عودة جنبار طبب أبجزي سجمن شجرن أبلبي إرتراويان زسرت كلنا حدنا صناعات سني تسبان لبنان ويحكم حسابي بقال سن ناتنت بجزي كونات للاونت لومي نفتحي بجزي سببا ما أسرتن سدتن كان متكل كان حزباو منت كان تزاناميد كازي تفلت درفتات كان موزيك عن لاعل قوينا
ምጽንናዕና ጻውዒት ሓድነት ምንጭ ሓይሊ ኮይኖምና ምስ ፈተውትና ተፈላሊና ብናፍቆት ኣብ ንሳቀሉ ዝነበርና ተስፋ ኣብ ስቃይና ቃንዛና ዝተደርበና ኮይኑ ኣብ ዝተሰማዓና ፍቅሪ ጸልማት ኮይኑ ኣብ ዝተሰማዓና እዋን ድማ ተስፋን ጥበብን ንፍትሕ ዘሚርካልና ሕጂ እውን እንተኾነ ኣብዛ ብዙሕ ግዜ ንሓቀኛታት ተቃለሲ ትረስዕ ዓለም ኣብዚ ኣብ ቅድሚኻ ደው ኢለ ክነግረካ ዝደለኹ ኣይንርስዓካን ኣብ ልብና ኣብ ድምፅና ኣብ ዝኽርና ከምኡውን ነቲ ኩሉ እስኻ ትድግፎ እትቃለሰሉ ክብረታት ማለት ሓድነት ጽንዓትን ፍቅርን ህዝብና ዓደራኻ ንሕና ዓደራኻ ተሰኪምና ንቅድሚት ንምስጓም ብቆራጽነት ድልዋት ምዃንና ከረጋግጸልካ ኢለ ዕድርኻ ዝደረፍካዮም ደርፍታት ጥራይ ዘይኮነስ ኣብቶም ዝስራሕካዮም ዝተንከፍካዮም ስራሓት ተግባራትን ሓሳባትን ነፍሳትን ኤርትራ ክሳብ ዘላ ድማ ንሓርነት ዝሃርን ትርግታ ልቢ ክሳብ ዘሎ ብሓድነት ዝለዓሉ ድምፅታት ክሳብ ዘለው ስምካ ስራሕካን መስዋዕትካን ፈፂሙ ይሃስስን በይንኻ ይኮንካ ኣዚኻ እትፍቶ ኣዚኻ እትኽበርን ኣዚኻ እትድለን ኢኻ ልቢ ኤርትራውያን ከም ናትካ ልቢ ብማዕረ ክሳብ ዝሃርን ወይ ከም ዝሃርን ብምፍላጥ ሓይሊ መንፈስካ ድማ ከምቲ ዝሃብካና ተስፋ ዘይቋርጽ ምዃኑ ፍለጥ ክቡር ኣብራር ዑስማን ይቐኒየልና ኣብ ልብና ዘለካ ቦታ ዓብዩ ዘለዓለማዊ እዩ ይቐኒየለይ ክፈተ ብርሃን ምላሼ ካብ ሆላንድ እሰይ ክብረት ያበለይ ብጣዕሚ መቸም ንዓኻስ በቃዕ መልሲ የብለይ ሙዚቃ ዓለም ኣዝዩ መቸም ብዝኾነ ኣይሳእነና ልዕሊ ኩሉ እታ ደስ ትብለኒ ነገር እንተላ ኣይሳእነና እየ ዝብል ንምንታይ ተተሰኣዒንካ ኩሉ ነገር ስለ ዝሰኣን ሕጂሲ ዋላ ብዝኾነ ይኹን መገድስ ኣየሳእነና ምስኣንካ ምስኣን ህይወት እዩ ምስኣን ሰላም ምስኣን ፍቅሪ ምስኣን ሰብኣውነተይ እዩ ማለት እዩ ስለዚ ኣየሳእነና ወትሩ እንተሃሊና ኩሉ እንደልዮ ክህሉ እዩ ኩሉ ዋኒና ክቅፅል እዩ ክዕንብብ እዩ ክስውት እዩ ኣጆና ኣጆኹም ይቐኒለይ ብጣዕሚ ኣነ ብዘይከል ዓለም እንታይ ይመስለካ ኣይደኖ መቸም ብዙሕ ዝገበርክዎ ነገር የለም ዝኾነ ግን ክቡር ይኽብረካ ከም ነብሱ እዩ ይቐኒለይ ብጣዕሚ ኣይሳእነና ወትሩ ኣብ ልበይኹም ይቐኒለይ ብጣዕሚ ተኽለዝጊ እሺ ይቐኒለይ ብጣዕሚ ሰላም ስማዕ ኣለኹ ድየ ፅቡቅ ኣነ ከም ሕቶ ብዙሕ የብለይን ግን ንእሽተይ ነገር ከምዚ መጀመርያ ከመስግኖ ይደሊ ምክንያቱ ብባህሪኡ እኮ ኣብራር ምስጉን እዩ ማለት ብተግባሩ ብስርሑ ብነፍሱ ግን ከም ሰብ ዋላ ልዕሊ ዝግብኦ ሰሪሑ እውን ከም ባህሪ ምስጋና ዝግባእ እዩ ከመስግኖ ይደሊ ብጣዕሚ ብዘይ ቃል ዓለም እንታይ ዝበሃል ኣባህላ ወይ ምስላ ኣሎ ብትግርኛ ቆፅላ ዝጥዕምቲ ሱራፍ ሒርካ ድገማ ይብሉ ምክንያቱ ኣብራር ካብ መጀመርያ ኩሉ ናቱ ውፅኢት ናይ ስራሕ ሲ ብጣዕሚ ጥዑም ብጣዕሚ ሃገራዊ ብጣዕሚ መሃሪ ዋላ ብፍቅሪ ብዝኾነ መንገዲ ጣሉ ይብልካን ካብቶም ኣለውና ዝበሃሉ ስነ ጥበባውያን ናይ ሃገርና ምዃኑ ማንም ሰብ ፀላኢ እውን ዝምስክሮ እዩ ስለዚ ብኡ ብጣዕሚ ቀንዲ ነገር ከዓ እቲ ዘለዎ መርገፂ እቲ ዘለዎ መትከል ኣሎ በቲ ናቱ መትከል ናቱ ኣቅዋም ከዓ ብጣዕሚ የድንቆ ማለት እዩ ምናልባት ካብኡ ንላዕሊ ክንዛረብ ዝከኣል ኣይኮነን ግን እንታይ ዝበሃል ክንዛረብ ከዓ ስለ ዘለኒ ክዛረብ ደልየ እምበር ከመስግን እቲ ምስጋና ዝምልከት መወዳእታ ይብሉ ብዛዕባ ስራሓቱ
ብጣዕሚ يقنلنا تقلزي ብጣዕሚ ብልቤ የመስግነካ ቴንኪዩ ኣየሳእንና ካብኡን ላዕሊ ዝበሃል ነገር የለን የቀኒለ ብጣዕሚ ሕጂ ቁርባን ምንታይ ኣነ ኣብቲ ናይ ህዝቢ ምዃን ኩሉ ሻዕ ናይ ህዝቢ እዩ ናይ ሃገር እዩ ናይ ኩሉ ንኩሉ ነታ ሃገር ሲ ዋላ ብባዕሉ ዝተወፈየ ሰብ እዩ ዝብርግፅ እዩ ከምቲ ዝበልክዎ ፀላኢ እውን ዝምስክሮ እዩ ሕጂ እንታይ የደልየ ኣብዚ ልክዕ ከምኡ ግን ኣብቲ ስራሓት ኣብዚ ሕጂ ግዜ ብዙሕ እንተዝሰርሕ ዋላ ነቶም ምስኡ ክሰርሑ ዝኽእሉ ስነ ጥበባውያን እውን ምሳሎ እንተዘወሃህድ እንተዘሰማምዕ ደስ ምበለኒ ምክንያቱ እንታይ እዩ ከምዚ ገለ ዘይገበርካሉ ሰራዊት ሲ ይሰርሓልካን እዩ ይበሃል ኣባህላ ዋላ ኩሉና ምናልባት ብውትድርና ብገድሊ ብገለ ስለ ዝመፃና ሰራዊት ተዘይሰሪሕካሉ ሳይስራሕ ነቲ ህዝቢ እውን ከምኡ ዓይነት ኣብዚ ሕጂ ግዜ ንኡ ከንቀሳቅሶ ዝኽእል እንታይ እዩ እዚ ሕጂ እቲ መደብ ስኸምኡ እንተዝኸውን ኣብ ሓደ ሕብረተሰብ ወይ ዘላቂ ፅልዋ ክተምፅእ ነቲ ዘሎ ፅልዋ ናቱ ጥራሕ ኣይኮንኩን ደልየ ግን ነቲ ዘሎ ለውጥን ነቲ ክነምፅኦ ንኽእል ፍትሕን ምታን ከግዘና ከቃላጥፈና ግን እቲ ሕብረተሰብና ኩሉ ግዜ ካብ ፅግዕተኛ ናይ ፖለቲካ እዩ ፅግዕተኛ ናይ ውድብ ንበሎ ናይ ውልቀ ሰባት ንበሎ ወይ ናይ ዝተወሰኑ ጉጅለታት ስለ ዝኸውን ከምቲ ክብሎ ዝፀንሐ ካብኡ ላዕሊ ክገልፆ ይክእልኒ ኣነስቱ ገሊፅዎ ኣሎ ካብኡ ወፃእስ ናይ ነብሱ ሓራ ኮይኑ ናይ ነብሱ ዘሰላስል ብህንካን ሃባን ነቲ ህዝቢ ብሓፈሻ ብኣብዝሓ ዝጠቅም መንገዲ ናብ ለውጢ ብዝግስግስ መንገዲ እንተዝሰርሕ ወይ ነቶም ከምኡ ዝኣመሰሉ ክሰርሑ ዝኽእሉ ንሱ እውን ካባይ ንላዕሊ ስለ ዝፈልጦም ኣብ ከምኡ ዝያዳ ነቲ ሕብረተሰብ እንተዘእንፍቶ ኩርናዕ እንተዘትሕዞ ወይ ንከምኡ ዝያዳ እንተዝሰርሕ ይሓስበሉ እንተልዩ እውን ወይ ይሰርሓሉ ንህሉ ኸውን ኣብኡ ቁሩብ ገለ እንተዝብለና ምደለኹ ብዝተረፈ ግን ይኣኽለኒ ደኺሙሎ ኣነ እውን ይኣኽለኒ ካብዚ ኒነው ከይባላሺ ተንኪዩ የቀኒየለይ ኣብራር ሓንቲ ግዜ እውን ብኣካል ተራኺብና ነርና መፂኻ ከለካ ጋጣሚ ስእሊ ትሪፈ ነይረ ሸዓ ሕጂ እኳ ተንኪዩ ባጋ ኣበይ ከተቀመጥ ኣብ ሲያትል እየ ዝቕመጥ ኣሰይ ሲያትል ሽኮር ባኽብና ዝኾነ ይሳና ተንኪዩ እንታይ እዩ እቲ ኣብቲ ምፅኢኻዮ ዘለካ ጉዳይ ኩሉ ግዜ ዘራግማይ ኩሎ ፅሩይ ማይ ስተይን እዩ ኢለ ብእዋኑ ጀሚረ እያ ሕጂ እንታይ እዩ እቲ ፅልዋና መስለካ ሰብ ናይ ባዕሉ ናፅነት ዘይብሉ ናይ ካልኦት ናፅነት ከምፅእ ኣይክእልን እዩ ናይ ባዕሉ ሓርነት ዘይብሉ ናይ ካልኦት ሓርነት ከምፅእ ኣይክእልን እዩ ፀገምና ንሱ እዩ ፀገምና ናይ ብሓቂ ንሱ እዩ ንሕና ብዛዕባ ናፅነትና እንተፈሊጥና ናፅነት ናይ ካልኦት ንኣምን ብዛዕባ ሓርነትና እንተደኣ ፈሊጥና ድማ ሓርነት ናይ ካልኦት እውን ንኣመን ኢና ማለት እዩ እዚ ስለዘይኮነ ድማ ኩሉ ፀጋዕተኛ እያ ከምቲ ዝበልካዮ ሕጂ እንታይ እዩ ቆራፅነት ወዲ ሰብ ገንዘብ የድልዮ ካርየር የድልዮ ብዙሕ ነገራት ኣሎ ዘድልዮ ግን እዚ ወገን ዝሓትት ኣይኮነን ዓሌት ዝሓትት ኣይኮነን ስነ ጥበብሲ በዓል ጄምስ ብራውን በዓል ማይክል ጃክሰን ኩሎም ኮታቶም ናይ ዓለም ማለት ኣብዚ ስርዓት ዓለምና ንፈልጦ ኩሉ ንሕና ተዛኒና ኣሎ እንዲና ግን በቂዖሞ ንህዝቦም ካብ ህዝቦም ሓሊፎም ስንዓና እውን ፀልዮምና ማለት እዩ ሕጂ እንታይ እዩ እዚ ምስ ዝኾነ ይኹን ትሕትና ዘተሓሕዝ ነገር የብሉ ንሱ ስነ ጥበብ ናይ ባዕሉ ብቕዓት እንተለዎ ንምንታይ ዘይተሰምዐ ክብል ኣይክእልን እየ ኣነ ዝኾነ ነገር ኣነ ብኣነ ዝገብሮ ኣነ ደስ ስለ ዝብለኒ መዋዕልተይ ስለ ዝኾነ ማለት ስለ ዝፈትዎ እየ ዝሰርሖ ሰብ ክፈትወለይ ኣይኮንኩን ዝሰርሖ ሰብ እንተሰሚዕዎ ክፈትዎን ክፀልኦን ናቱ ጉዳይ እዩ ማለት እዩ ሕጂ እንታይ እዩ እቲ ሰብ ናትና ኩሉ ግዜ ናይ መሸጣ ነገር እዩ ከም ዝትሪኦ ድማ በዓል ዩቱብ ናይ ባዕሎም ሓራግፅ እዮም ናይ ዓለም ስነ ጥበብ ዝጠሓሱ ዝረግፁን ኣዝዮም ምዕቡላት ሸፋብቲ እዮም ከም ዝትሪኦ ዘለካ እዚ ኩሉ ሰሪሕና ወላ ሓንቲ ዋጋ የብሉን ብዝኾነ ግን እዚ ትሪኦ ዘለካ ምፅዳፍ ንሱ እንድዩ ንባዕሉ ሓደ ካብ ጠንቅታት ናትና ማሕበራዊ ምዝንባዕ ዝፈጥር ኣነ እኳ ይመሃር ክብሎ ደስ ኣይብለኒ ንምንታይ
ወዲ ሰብ ካብቲ ክመሃሮ ዝግባእን ላዕሊ እንድሕር ዝመሃር ኮይኑ እውን ይድንቁር እዩ ማለት እዩ እንታይ ክመሃር ዝደሊ ክትፈልጦ ኣለካ ሰብ ክመሃር እንተደኣ ኮይኑሲ ክመሃሮ ዘለዎ ክፈልጥ ኣለዎ እዩ ዝብል ሕጂ ዝኾነ ነገር ምፍላጥ ንሕና ገዛና እዩ ዝብከል ዘሎ ኩሉ ግዜ ንስኻቶም ንክረኽቡ ኢና ንሕና ኣብ ሕማቕ ኣቲና ዘለና ሕጂስ ክንተኣኻኸብ ከማን ትዕድል የለን ለኣኑ ኣዋሲኑና እዩ ነናሓድሕድና ወላ እኳ ኣፍኮርስ ከምቲ ዝበልኩኻ ካብ ዝኾነ ይኹን ኣርቲስት ይምፃእ ንራኸብ ብሓንሳብ ንበልዕ ብሓንሳብ ዝሰቲ ኣብ ሓደ መድረክ ክንደርፍ ግን ኣይንኽእልን ኢና ትብዓት የብልና ቆራፃት ኣይኮናን ንህዝብና ሓቀኛታት ኣይኮናን ቁኑዓት ኣይኮናን ተገዛእቲ ኢና ኣነ ብሓንሳብ ክንሰርሕ እዩ ዝኣምን ብዘየገድስ እቲ መድረክ ነፃ ዝኾነ ህዝብና ክራኸበሉ ክላለየሉ ዝኽእል ዝኾነ ይኹን ናይ ፖለቲካ ስራሕ ኣይኮነን ኣነ ናይ ስነ ጥበብ ሰብ ግን እዚ ሰብዚ ክቋደስ ኣለዎ ጓሉ ከመርዑ ዝደሊ ወዱ ከመርዑ ዝደሊ ክራኸብ ዝደሊ ኮታ ኩሉ ቀባሪየይ ናይ ሓጎሰይ ናይ ሓዘነይ ህዝበይ እንድዩ እዚ እንድሕር ሓደ ኣብ ሓደ ዘይመፅኡ ኣነ ኩሉ ግዜ ወላ ክንራኸብ ከለና እስጢፋኖስ ዝብልዕ ፀዋባ ሚት ክበራ ሕጂ ስቲ ክንራኸብ ከለና ኩሉ ግዜ ህዝብና እንተተኣኪቡ ጥራይ እዩ ኩሉ ሰናይ ዝፍጠር ሕጂ ንምንታይ ኢና ፖለቲካ ነፀግዖ ምርኻብ ናይ ህዝብናስ ምስ ፖለቲካ ዝፀግዕ እንታይ ኣለዎ ክሕጎስ እንዲ ክስዕስዕ ዘለዎ መስለኒ ፍጡር ናይ ፀብሖ ክሓስብ ኣለዎ ክሕጎስ ከ ኣለዎ ብርግፅ ክሰምዕ ከ ኣለዎ ባህሉ እዩ እዚ ምልኪ ናይቶም ፖለቲከኛታትን ናይ ውድባትን ኣይኮነን ባህሊ ምልኪ ህዝቢ እዩ ብባህሉ ክዛነ ዘይክእለሉ ምክንያት ንምንታይ ትፀልኦ እንተኮይንካ ንሓደ ኣርቲስት ናይ ተቃዋማይ ዶ ናይ ደጋፋይ ከምኡ ዝበሃል የለን ዝኾነ ኩሉ ንዓይ ዝምልከት እዩ ናተይ ጉዳይ እንተኾነ ፅያፍ እዩ ኣብ ኩሉ ዝተኣከበሉ ናይ ባዕልኻ ጥንጣሽ ንምግባር ላኑ ናይ መደረ ቦታ ኣይኮነን እቲ መድረክ ናይ ሳዕስዒትን ናይ ምዝናይን እዩ ሞስትሊ እንተደኣ ፖለቲካዊ ዋኒን ኣለዎ ላኪን ኣፍኮርስ እንተተኻኢሉ ከም ድላ እዩ ሓደ ኣርቲስት ከም ዝመስሎ እንተኸደ ንሱ እዩ ስለዚ ከማይ ክኸውን ኣይፅበየን እዩ ብዘይክል ዓለም ርእይቱ የኽብረሉ እየ ግን እቲ ብሓቢርካ ዘይምስራሕን ንህዝብኻ ሰናይ ዘይምሕሳብን ግን ብመሰረቱ ሓደ ሕማቕ ባህልን ናይ ዝኣቲናዮ ዘለና መድረክ ምኳኑ እዩ ዝኣምን ንምንታይ ንሱ ዳሓና ብድላይ ይኺድ ግን ኩሉ ግዜ ነፃ መድረክ ክፍጠር ኣለዎ ህዝብና ክላለ ክረዳእ ክፋቐር ክራኸብ ተረዲኻ ሕጂ ኩሉ ግዜ ትምርኻብና መታን ሓደ እንተደኣ ኮይንና ክንፈትሖ ንኽእል ነገር ኣለና ሓደ ምኽሪ ኢና ማለት እዩ ሕጂ ኣንፃር ሓጎስናን ኣንፃር ሰላምናን ኣንፃር ርክብናን ዝኾነ ማዕልያ ዘይብሉ ሓይልታት ኣሎ ማለት እዩ ኩሉ ተጠቃሚ እዩ ተቃዋማይ ናይ ባዕሉ ማዕዲ ኣለዎ እቲ መንግስቲ ናይ ባዕሉ ማዕዲ ኣለዎ ስለዚ ህዝቢ ኤርትራ ይብደል ኣሎ እዚ ግን ከይጣሓስካዮ ረዲኻ ከይጣሓስካዮ መገዲ ቅንዕና እንተዘይሒዝካ ድማ ኣብ ሂወትካ ሰላምን ቅሳነትን ክነግስ ኣይክእልን እዩ እዚ ድማ ነዚ ስንፍናን ድኽመትን ድሑር ባህልን ኢና መጀመርያ ክንቃወም ዘለና ቅድሚ ካልእ ምኻድና እንታይ በቲ ሒዝናዮ ዘለና ይንበቆን ኢና ነቲ ክንከዶ ንደሊ ዘለና መጀመርያ ክንኣልዩ ኣለና ትጓሓፍ ንሕና ሒዝናዮ ዘለና ኣብ ውሽጥና ዘሎ ሕጂ እዚ እዩ ናተይ ኣተሓሳስባ ስለዚ ደስ ዝብለኒ ንራኸብ ኢና ምርኻብ ንረዳእ ኢና ግን ኣብቲ ስራሕ ብሓንሳብ የለና ብዘይከል ዓለም ፅልኢ የብልናን ንራኸብ ብሓንሳብ ንበልዕ ብሓንሳብ ንሰቲ ብሓንሳብ ንዕልል ኣለና ብዙሕ ዕላል ኣይዶኖ ከምዚ ከማን ዝፋቐር የለና ኣብታ ስነ ጥበብ ካልእ ነገር እዩ ግን ኣብቲ ተግባር የለናን ዝሕዝን ንሱ ኢኻ ብዘይከል ዓለም እቲ ኣብ ሓድሕና ዘለና ፍትወት መግለፂ የብሉን ብዘይከል ዓለም ግን ብተግባር እንተዘይውዒልናዮ ትርጉም ኣለዎ ኢለ ኣይኣምንን እየ ብዝኾነ ግን ተስፋ ይቁርፅን እየ ድልውን ኣለና ሰብ እንዳሓደረ ዝልብን
ስለዚ ኩነታት እንዳተምሃርና እንተደኣኺና ካብቲ ኩነታት ኣብ ሓደ ምምፃእና ዘይተርፍ እዩ እሞ እንተዘይኮይኑ ክሳብ ሕጂ ዝተዓወትናሉ ነገር የለን ማሕበር ንፈጥር ይፈርስ ኣብዚ ዝኸድናዮ ከምኡ ከም ሻሙ እዩ ዝበካ ስለዚ ቁሩብ ክብድ ዝበለ እዩ ምስቲ ዘለና ዘራግማይ ከቢድ እዩ ፅሩይ ማይ ክሳብ ስተ ድማ ናቱ ፕሮሰስ ኣለዎ ስለዚ ኣብ ምፅራይ ኣለና እሞ ኣይሆብ ድማ ክሰልጠና ትላቦር ኒው ቴክኖሎጂ ኣተኣታቲና ክንመፅእ ተስፋ ገብር ይቐኒየለይ ብጣዕሚ ቴንክ ኣብራር ኣብ መወዳእ ገፅና ኢና ኩሉ ክንብቦ ኣይክእልን ግዜ ስለዘየለ ሓንቲ ካብዚ ኣብዚ ውሽጢ ዙም ሓንቲ ድማኒ ካብ ናይ ፌስቡክ ከምዚ ርእቶ ምስጋና ዝቐረባ ኣለዋ ነዚአን ክልተ ጥራሕ ከቕርበልካ እየ ሓንቲ ድማኒ ከም ሕቶ ዝቐረበት ድማ ዳሕሪ ኣብቲ መዛዘሚ ባዕልካ ትምልሳ ከዲጃ ካብ ለንደን ማዓሲ ናብከይ ንሪኤካ ትብለካ ኣላ ዳሕሪ ኣብቲ መዛዘሚ ክትምልሰላ ትኽእል ኢኻ ሰላም ትብለካ ኣላ ካሜራ ከፊታ ሰላምታ ጣዕሚ ሰላም ኣብራር ከመይ ሰላም lovely to see you you look good يا سلام ثانك يو احنا فقناك لنا بليز متى لا اكثر والله كمان لهم طعنا سلام دي الحمد كله لله ناي دكتور سنايت تولده بانجليزي نشتي صحفت الله نقولو بحساب درجة تزازو ما يبوي نع استابيلة مالتي سا تبلالا golden key philosophy of Abrar Osman's golden key philosophy emphasizes the importance of accepting and tolerating diverse opinions as the foundation for prosperous and united Eritrea. This principle is essential for fostering dialogue, mutual respect, and national progress. Ilalla, Kale أبيك أعطي أبزناي فيسبوك أعطي بزح سلة صحافة ناتامريتيو سامري مدهاني تبال سامري انتهي تبلالا مسارحتها موزيكانيا أبو بكر محمد سراج أورغانيست قال محتتا كايدنيرة بزعبها بزح تنكيفنا نيرنا أباديها فولي فوري خمز نبركا فلي بزبالة سمعيتي عليلون نيرو درفها انكسمع علال أبو بكر ذكيرة بالعلي أدها زعللكم وقجلي بلاني حجي أبعلالك أدها بهوات كم استفليا مسمعكو بهير لهم صنعات يهبكا يهبنا أيانا آيات إلى تكالا أبزيا كنودئنا مجرشا زبلونتايو هذا قدمي نعها عدل مهابين زازملنا تي أقدم ذهبكو حبريتا نيرو ناي علت إسران كلتن كلهم مسانا تركوبو تسفا قبر اندحرناتكم إيميل أدراشا هيبكم نادماني يو سابسكرايب تجيركم تصبو تزيلو يوتيوبن فيسبوك بيجال لنا كومون بواتساب كنزرقو هينا سو يبسحكم خوني لأمن كبرتي درافيت دهب فايتينغ ابز مسانا ممساكي ازينا حبساتينا ناي بحكي نمزغنكي كلهم لومي بزحات حد استرينا بفيسبوك هون ابزناي زوم سلازي بسمين بسم كلهم بصوتين ازي مسغنكم يعني لنا لعلو كله مزغانا زغبو ግን بزي عرفتي مجمرات عدمينا مقبالو كالاي دماني بزي عرفتي لعلى 3 ساعات مزراغو لعلو كل دماني كابت تصبنا ينلعلي اتي نتر استي زحلف زمت انت راح زي كنا سنعو زحلف مدب حزنا صغربه باهر سنه طببኛ أبرار عثمان ناي بحكي كمسجنا كادلي بسمين بسم بصوتين كابز درفتات كان هاني نيشتي حنت نجر كتنكف هذا سمرة كل جزء درفاز نبرنا بمخنيات مالتي كم زيل كان نبراي كونن ناشتغل لنا زي من إساءات مالت دحرنا تنت مالتي لك دحرنا تنت
እዚ ተኣኪብካ ምኻድ ይፈቶ ይነበረን ብክስታይ ማለት እቶም ፖሊስ ናይ ህዝባዊ ግንባር ይፈትዎ ይነበሩ መንእሰያት ተኣኪቦም ክኸዱ ስለዚ ብበትሪ ጌርካ ምህራን ብዙሕ ነይሩ ኣይተምፅኡ ኣይትዕልሉ ናበይኹም ከምዚ ነይሩ ሕጂ እቲ መንእሰይ ስመረሮ ከምዚ ኢልካ ናብራ ኣይኮነን ኢሉ ይደርፍ ነይሩ ማለት ካልአይቲ ዝክራ ሓንቲ ድማ እግረ መንገደይ ብዛዕባ ዜማኻ ብዙሕ እንዲ ተዘሪቡ ናብዚ ዓበይቲ ደረፍቲ ከድንቕዋ ሰማዕኩ ደርፊ ወይ ከዓ ዜማናትካ ሽኮር ትብል እያ ይብሉ ነይሮም እታ ሽኮር ሽኮር ትብል ደርፋኻ እታ ዜማ ፍፁም ዘይድገም ነይሩ ሓደ እዚ ሙሳ እስማዒል ስዊድን ዘሎ ሙዚቀኛ ንሱ ዝነበሮ ከምኡውን ካልኦት ከም በዓል ስቲል ሕጂ ውሽጢ ሃገር ኣለዉ ዓበይቲ ደረፍቲ ናይ ባሓቂ ዓበይቲ ደረፍቲ ከም በዓል ጎረት ፋጥና እብራሂም ካልኦትን ዝነበርዎ ኣጋጣሚ ስመራ ዕድል ረኺበ እሳቶም ተኣከብዎ ቦታ ነፍሲ የሬማነ ባርያ يعلو نيرهم أفتكزيتي إبراهيم قرط حانتي درفي وتصنيرو صنعا زي ما سرح نيرو شعو كابوز تبقسة بعلال علال بزعبا زي ما درفتات ندزاربو بزعبا زانات كشكورت بلامتيهم مالتي زي ما نم درافاي كده ما زي كيل قرار باي قريبوا إلهم كنودو خاسمية مالتي سو نمجمرا شعابي نعدا بعبيت درفت من سماعكو بتاعمي استايقيرا مالتي الساحبة سو زين ذكر أنا خفتي كم تخلو زبلو تصنحو سو بتاعم مسكنك أنا اللي مدرخنا عخاك بكا مزازم مالتي تنجي حبيبي بتعمي بلبي مسكنك بزغوني عراميتي مو مجمريا زقرم تلن مو وسبلوني بدحريقو مثلا تقريبا قصل بسالها اللهم سهان دي عراميت سلازغونكم سي مجمريا زقرم تلني ويل بصوتي كالوت سمع له زبلو تزي هاليوم انا بوغنيس ولا حنتي كالوت ايوه هاجي خاف حريفو يعني هاو سم داي مرح طوافي بر ديوبيو برقص تاع عراميت كوينات قصل هراي إذا دما أتلهم مشيت زمسنا يا بحر دما نتا مركب خم معبل زت حنايو بزيك العالم بر سلام زبصحايو ف عزيز حقوسيو I hope دما خمو تتبعات قصل زخون نجر انتايو يترفضوا أنا انتاي بالمسلك على جزء أنا سي بطعمي ناي سراقي تبعت زت نقو تردي خلق زيناتون وخوست سي نحنا دما ود سب حق زلو دما نتا تبعت كحبا يفتن سب مدنقار يتبع نحصوت نقدفت نخفع اتا عاقم زلو بلي حكم زخماخاتكم دما اتا حق نخوصا ترديخا اتا وشتو تسمعو نجر نخوصا بطعمي يساقي احنا بحكي كنقرم كنبكع معد كل خون من نيوتنا نسو ترايو كالا حلمي يبلنا نمنتاي سي كابتا ጭቃይና ተፈጢርና ፀወታ የለና ብኡ ደምን ህይወትን ዝኸፈለ ድማ ንሕና ብምንም ዋጋ ዝኾነ ይኹን ዋጋ ዘይትመኒ ካልእ ከምኡ እንተበለ እያ ኣነ ግን ከም ኣብራር ኢኻ እተን ሕሉፈይ በዚ ስለ ዝሓለፋ ብምንም ተኣምር ነቲ ክብርቲ ረጊፀ ክሓልፎ ደስ ኣይብለንን እዩ فحجي سلا زخفلنا الله واغانان واغاتهم زغزؤنا حاده سلا زخونه احواتنا يم كمانا سلا تبصحهم جن ادلو بلعلينا سلا زغبرو يوتي زرب سلو اتا مريت اتا هاجر تناصنت كلنا بدمنا هيوتنا نامصينايو عقب نمبال كل غزي الراميت صبغتي مفتاح كتكون تسفايو بزيك العالم كل سبك عسلا السيد زغوت لنا زلو ثانك يو نزغبركم لي عدمي بلبي مسغنكم وترو بلبيكم لعل كل جمع ايساننا وترو انت تراخيبنا
ዝዕንብብ ብዙሕ እዩ ዝስም ብዙሕ እዩ እሞ ኣይሰኣነና ልዕሊ ኩሉ ንሱ እዩ ምእንቲ ፍቅርን እምበር ፍቅሪ ምእንታና መታን ክነብር ድማ ይቐኒለይ ብጣዕሚ ብልቢ የመስግነኩም ተንኪዩ ነቶም ምሳና ዝምሰኹም ንክብርቲ ድሃብ ንኩልኩም ኮታ ብዘይ ኣፈላላይ ይቐኒለይ ብጣዕሚ ንዝሃብኩምና ኣኽብሮት ብልቢ የመስግነኩም ኤኒሃው ነዚ እኳ ክገልፆ ኤክስፕሬስ ክብሮ ኣይክእልን እየ ግን ብዝኾነ ካብ ልበይ እንተወስዶም ሓይሽ ካብ ልበይ እንተተቐበልኩሞ ሓይሽ ቢኮዝ ንዓይ ይከብደኒ እዩ ክምልሰልኩም ብዝኾነ ተንኪ ይቐኒየለይ ብጣዕሚ ይቐኒየልና ሰሱኑልና ድማ ክትሰሰኑ ኢና ንፅበ ይቐኒየልና ብጣዕሚ ተንኪዩ ፅቡቅ ዕድል